መርከብ ኣስገዶም ናምበር 1፣ ዕምባባ ሃገረይ ናምበር 3፣ ኣማን ተኽለ ናምበር 5፣ ዓንዳይ ኣስራት ናምበር 3፣ ዓወት መሓመድ ናምበር 6፣ ፍስሓጼን በላይ ናምበር 7፣ ዳኒ ኣሕመድ ናምበር 8። ሶሪ፣ ሕራይ፣ ማማ ማና ሳሙኤል፣ ሮቤል ዮሴፍ፣ ዕርዲ ጀጋኑ፣ ተመስገን ኣምላኽ ኣቦይ፣ ኣውፃና በርሀ፣ ወዲ ቀሺ፣ ባድመ፣ ባድመ ኤንዲ፣ ብድሆ ፍልፍል ሰሎሙና፣ መቕሰን፣ መቕሰን፣ የማነ ርእሶም፣ ዳንኤል ካሕሳይ፣ ጎይትኦም መስፍን፣ መስፍን ተኽላይ። ሰላም፣ ሰላም፣ ሰላም ኩልኹም። ግርማ ያዕቆብ፣ ደብሽ ወዲ ምረት፣ ኣለም ተኪኤ፣ ምልእቲ ሃብተጽዮን፣ ሙሴ ተመልሶ፣ ሸር ኤንድ ኢንቫይት በልዎም፣ ግዜ ክንቁጥብ። ሳህለ መሓሪ፣ ጸዋርየ ጽገ፣ ተወልደ ጸጋ፣ ዳዊት ዘርኣይ፣ ወዲ ይስሓቅ፣ ደብሽ ወዲ መረብ፣ ነጋሲ ተኽለ፣ ጽገ ስዩም፣ ጸዋርየ። ውራይ ጨሚረ፣ ሳሬት ሓሪቐቶ ንሕጊ ጋሲረ፣ ንህቢ ኸልኪልዎ። ኩላኹም እቶም ሕጂ ትኣትዉ ዘለኹም ሰላም ሰላም። ኣቶ ብርሃን ጸላቲ፣ ሳሙኤል ኣልኣዛር፣ ሊንያ ላቭ፣ ቴድሮስ ክፍላይ፣ ኣሕመድ መሓመድ ሓጅ፣ በራኺ ቲቲ። ሩት ፍስሓጽዮን፣ ዮሴፍ መብራህቱ፣ ክሊ ዕቑባይ። ምድሪ እንተቀጥቀጠ፣ እንተተናወጸ፣ ካብ ሓርማዝ ዝገዝፍ ዳይናዞር ተመጸ፣ ኣሎ ጅግና ህዝቢ ጾማዕ ዝረገጸ፣ ዋልታ ሓድነትና ዘይስበር ዘይቅጸ፣ ኣሎ ካለ ዋርሳይ እምባ ዝፈለጸ፣ እሳተ ጎመራ ካብ ኣኽራን ዝወጸ። ጎመራ። ኮብራ። ጎመራ። ሕራይ መጀመርያ ሰላም ሰላም፣ ከምቲ ልሙድ መደብና መደብ ደቂ ሓደ ልቢ። ከመይ ውዒልኩም? ገሌኹም ከማን ከመይ ኣምሲኹም፣ ገሌኹም ከመይ ቀኒኹም? ኣጋጣሚ ታረኛ እውን ስለ ዘይቀነኹ ከመይ ከመይ ኣለኹም? ደሓን ዶ ኣለኹም? ደሓን ዶ ኣለኹም? ደሓን ዶ ኣለኹም ኢሉ ኣለኹ። ሰላም ከም ትብሉኒ ከምቲ ወትሩ ተጠራጢረም ኣይፈልጥን፣ ዋላ ሓንቲ ደቂቕ እንኳ እንተኾን። ምኽንያቱ ሰላም ዝዘርእ ህዝቢ ኣብ ዓለም እንተሎ ህዝቢ ኤርትራ ስለ ዝኾነ፣ ንሰላም ክትዓጽዋ ከኣ ስኽፍ ኣይብለንን። እምበኣር ሎሚ ኣርእስትና ከምታ ትርእይዋ ዘለኹም ካብ ሓደ ገዲም ተጋዳላይ ስዩም ወልደማርያም ግሪፒ ቦክ ደበልክዋ እያ። ኩላህና ኣብዚ ቅድመይ ዘለኹም ኤርትራውያን ኢና ንብል። ከምኡ ኢና ሓቀይ ንብል ኩሉ ሻዕ። ንኤርትራዊ ግን ኤርትራዊ ኣለዎ መስለኒ። እስኪ እንታይ ድብለና ዘሎ? ኤርትራዊ ንኽትከውንሲ ሰለስተ ነገራት የድልየካ ብለና ኣሎ። ካብኡ ወጻኢ ኸ ካብተን ሰለስተ ነገር ኣይናትናን እዩ። ስለዚ እተን ሰለስተ ነገርሲ እንታይ እንታይ ኮን ይኾና? ነተግብረን ዘለና ንሕና ኸ? ምኽንያቱ ሕጽር ኣቢለ እየ ጽሒፈያ። እንታይ እንታይ ኮን ይኾና እተን ሰለስተ? ነተግብረን ዶ ግን ኣለና? እያ ናይ ሎሚ ምሸት መደብና። እሳ እያ እታ ኣርእስትና ዘላ። እቲ ሓያል ተመክሮ ዘለዎ ኣብዚ ቅድመይ ኮፍ ኢሉ ስለ ዘሎ ቻርጅ ስጋዕ ንገብር ከኣ እቲ ዕድል ቀዳምነት ቀዳምነት ንመን እዩ? ንዓኹም እዩ። ስለዚ ናብታ ኣርእስቲ ኩሉ ግዜ ከምቲ ልሙድ ናትና ሃይ በሉኒ፣ ተመክሮኹም ለግሱ። ተመክሮኹም ክትልግሱልና ከኣ ብኽብሪ ንዕድመኩም ኣለና። እቶም ኩላኹም ኣብዚ ቅድሜና ዘለኹም ሓያል ተመክሮ ድውንን ህዝቢ ከኣ ሓያል ንቕሓት ስለ ዘለዎ፣ ሓያል ንቕሓት ድውንን ከኣ ሓያል ሓድነት ስለ ዘለዎ፣ ስለዚ እቲ ትጽቢት ናባኹም ስጋዓ ከምኡ ከምቲ ትፈልጥዎ ግን ንግዚኡ መዘናግዒ ድኾነኩም ሃሰስ ክብል እየ ማለት እዩ። ስለዚ እንታይ ኮን ሃሰስ ዝብል ኸውን ንሪኦ ኢና ማለት እዩ። ተሎ ዝኾነ ነገር ንዓኹም ድኸውን ኣይሰኣን እዩ እዚ። ስለዚ ናብቲ ሃሰስ ዝበሃል ከሕልፈኩም ማለት እዩ። ገለ ሪኤ ነይረ ንእግሪ መገደይ፣ ኣብዚ ንእግሪ መገደይ ማለት እዩ። ኦኬ። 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 ሃይ በሉኒ ደሓን፣ ደልየልኩም እየ። እታ ደለኽዋ እንድየ ስኢነያ። ዝደለኽዋ ነይራ ኣጋጣሚ፣ እንተ ወይ ዝረኣኽዋ ሲ። ኦኬ። Very common. Okay. Вот поэтому так получается, что за нами постоянно кто-то ходит. ራይ ኣለና ዶ? ላክ ገሬ ተስፋይ ዘርኦም ብሓፈሻ ምልኦም ተሓገሳ ማለት ገወይነ ገብረ ንጉስ ስብሃቱ ሃይለ ገነት ወልዳይ መሓሪ። I think I'm using the freedom I have from the availability of the digital. ኣብ ገለ ኣትየ እዞም ርጉማት። መቸም እዚኦም ዲኣትዎ ነገር የለን። እዚኦም ዲኣትዎስ በየን ክርከብ በየን። ኣነ ግርም እዩ ድብለኒ። ኦኬ። ሕራይ ንግዚኡ። ሃይ በሉኒ። ጽበየኩም ኣለኹም መድረኽ። ማመት ተኽለ፣ ዌልካም፣ ዌልካም፣ ዌልካም። ብምልእኹም እቶም ሕጂ ትኣትዉ ዘለኹም። መሓሪ ወልደ ሚካኤል፣ ብርሃነ በየነ፣ ወይነ ኣስራት፣ ዘሊና ኤፍሬም፣ ሓጺሩ ብምልእኹም እቶም ሕጂ ትኣትዉ ዘለኹም። ዌልካም፣ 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 ዌልካም። እንኳዕ ደሓን መጻኹም። ኣርእስትና እታ ትሪእዋ ዘለኹም እያ። እቶም ሓደሽቲ ትኣትዉ ዘለኹም፣ ካብ ገዲም ተጋዳላይ ስዩም ወልደማርያም ግሪፒ ሓንቲ ቃል ኣምጺእና ኣለና ሎም ምሸት፣ ንሎም ምሸት መማሰይት ትኾነና። ኤርትራዊ ንኽትከውንሲ ሰለስተ ነገር የድልየካ። እተን ሰለስተ ነገር እንታይ ኮን ይኾና? ነተግብረን ዶ ከለና ኤርትራውያን ክንከውን? ካብአን ወጻኢ እንድሕር ኮይኑ ኣይናትናን ስለ ዝኾነ፣ እቲ ኣብዚ መንነት ዘሎ ገለመለ ብዙሕ ኣኻልነት እውን ስለ ዘይብሉ፣ ናይ ሎም ምሸት ኣርእስትና እዚኣ እያ። ስለዚ ኩላና ኤርትራውያን ኣብ ተኣኪብና ዘለና ኤርትራውያን ንኽንከውን ሰለስተ ነገር ኣድልየና፣ ሰለስቲኡ ኸ ንውንኖ ኣለና ዲና? ደበሳይ ስዩም ኣማኑኤል ዲያስፖራ፣ ዌልካም፣ ዌልካም። ሃይለ ተኽለ ጊዮርጊስ፣ ሸዊት ተስፋይ፣ ኣወል ሳህለ፣ እሙን ዓብደልቃድር፣ ዮናስ ዮርዳኖስ፣ ሶሪ፣ ዮርዳኖስ ኣስገደሽ፣ ኣሰገሀይ፣ ሶሪ። ኣፍሮ ኤፍሬም፣ ኤፍሬም፣ ዳንኤል ሃብቱ፣ ሼር ኤንድ ኢንቫይት ብሎ እቲ ግዜ መታን ክንቁጥብ። እታ ኣርእስትና ኸኣ እዛ ትሪእዋ ዘለኹም እያ። ሓንቲ ሕጽር ዝበለ ግን ባዕለይ ክምልኣልኩም። ንሰለስቲኤን ነተግብረን ኣለና ዲና? ወነንቲ ናተን ኮይንና ዲና ንዝብል እዩ። ጸጋይ፣ ለምለም ሓድጎ፣ ኣቶ ብርሃነ ኣርኣያ፣ ድንግለይ ንስኺ፣ ከምኡ ድየ ዓለም፣ ዛህራ ዓሊ፣ ኣቡጃ ህግደፋዊ፣ ሳሙኤል ገብረሂወት፣ ሰይ ስሌማን፣ መሌተ በላይ፣ ዮሃና ተኽሉ፣ ሶፊያ ኣሕመድ፣ ዮርዳኖስ YPF DJ፣ መትከል ኣስገዶም፣ መርከብ፣ መትከል፣ ሶሪ። ሰዒድ ጴጥሮ ሃይለ፣ ገነት ወልዳይ፣ ሃይ በሉኒ። ዓብደልቃድር በሽር፣ ወዲ ሓሊማ፣ ደላይ ብሰላማ። ልኡል ባሕሪ፣ ኣረይ ወለላ። ኣቶ ብርሃነ ኣርኣያ፣ መሓሪ። ኣልጋ ፍስሓጽዮን፣ ፀሓይነሽ ወልዳይ፣ ትዕግስቲ ብረዘነ፣ ምሕረተኣብ ወልዱ፣ ብሓፈሻ ብምልእኹም መደብና መደብ ደቂ ሓደ ልቢ እንኳዕ ብደሓን መጻኹም። ሰሰናይ ብሩኽ ምሸት ግበረልና። እታ ኣርእስትና እዛ ኣብቲ ላዕሊ እያ ዘላ። ተወሳኺ ግን እተን ሰለስተ ኤርትራውያን ንኾንከውን ዘድልያና ነገር እንድሕር ረኺብናየንሲ ንዐአን ከ ነተግብረን ኣለና ድያ ትብል ኣርእስትና። ሕራይ ሃይ በሉኒ፣ እንታይ ደኣ ከቢዳትኩም ድያ? ኤርትራዊ ንኽትከውንሲ ሰለስተ ነገር የድልየካ እዩ ትብለና ዘሎ ገዲም ተጋዳላይ ግሪፒ። እንታይ እንታይ እየን? ንዐን ከ ነተግብረን ኣለና ድያ? እዚኣ ከቢዳትኩም ድያ? ዋላሲ ኣይተበራበርኩምን ገለ መለ ሳዕስዒት ኢኹም ደሊኹም? ስለዚ እታ መድረኽ ንዓኹም መታን ግዜ ክንቁጥብ፣ እቶም ሓያላት ቀለስቲ ዘለኹም ኣብዛ ሃይ በሉና። ስለዚ ዘይ ኤርትራዊ ባህሪ እንተለዎ እንታይ እንታይ ድውንን፣ ኤርትራዊ ባህሪ ዘለዎ ከ እንታይ ድውንን፣ እጂ እቲ ናይ ሎሚ ምሸት ኣርእስትና ኣብኡ እቲ ዘተና ማለት እዩ። ሕፅር ሕፅር ኣቢልኩም ኣብቲ ትቡና ሓበሬታ ወይ እውን ምቅር ዝበለ ጠፊእኩም ዶ ኮይኑ ሕፅር ሕፅር ተበልኩሞ ተመራፂ ኸውን። እቲ መድረኽ ግን ንዓኹም ሃይ ኢልኩም እንዲኹም ኣይበልኩምን ግን ደሎ ግን ኣይመስለንን ምረእክዎ ነይረ የለን። ስለዚ ግን ሓንቲ ኻን ካብዚ ሕጂ ደሎ ብዙሕ ዘይተነበበ ስለ ዘለኒ ካብዛ ሕጂ ደላ ሃይ በሉኒ። ምክንያቱ ብዙሕ ኣሎ ሓደ ንቀያየም ማለት እዩ። ደንጎላ ኣይተልዕሉ፣ ናይ ፌስቡክ ደንጎላ ከዓ ኣላ እንድያ። ስለዚ እቲ መድረኽ ናባኹም። ስጋዓት መድረኽ ደኣክል ግን እቲ ካብ እኳ ኣጣሚርካ እቲ ምባል የለን። ጠፊእኩም ዶ ኮይኑ ስጋብ ሃይ ትብሉኒ ኣነ ንዓኹም ዝኸውን ምግባዝ ኣይሓምቕን እየን። ኦኬ። ካብ ሕጂ ተኣትዉ ዘለኹም ኩልኹም ሰላም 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 ብምልኹም። ሃይ በሉኒ፣ ጽበየኩም እየ ዘለኹ። ሓደ ተጀሚሩ ግን ጠጠው ድብል የለን። ሓደ ተሳኢኑ ወይ ሓንቲ ተሳኢና ኣላ። ኣራይ ሃይ ይብሉና ኣለዉ። ናብ መደብና ክንኣቱ ኢና። ሙዚቃ ክነቋርጾ ኢና፣ ምክንያቱ ቀዳማይ መድረኽና እሱ ስለ ዝኾነ ማለት እዩ። ኦኬ ኦኬ። ኣራይ ተስፋለም ይዕብዮ፣ ኤደን እንድርያስ፣ ብሃማድየ ክንጅምር እስኪ። ኤደን እንድርያስ። ኤደን እንድርያስ። መርሓባ፣ መርሓባ፣ ከመይ ኣምሲኺ ኤደን? ሰላምታ ክጥዓም እዮም ዝብሉ ዘለዉ መቸም። ኦኬ፣ ሕጂ ዲኻ ኣቲኺ? ኣርእስቲ ምድጋም ስርሐይ እዩ። እንታይ ትብል መስለኪ ናይ ሎሚ ምሸት ኣርእስትና? እንታይ እያ ኣርእስቲ? ገዲም ተጋዳላይ ስዩም ግሪፒ ማለት እዩ፣ ወይ ከዓ ስዩም ወልደማርያም። ኤርትራዊ ንኽትከውን ሲ ሰለስተ ነገር እየን ዘድልየኻ ኢሉ። እዘን ሰለስተ ሲ መን እየን? እንድሕር ፈሊጥናየን ከነተግብረን ኣለና ዶ ኤርትራውያን ክንከውን? ሃማድየ ክትጅምር ኣለካ ድብል እቲ ሕጊ፣ ምኽንያቱ ከምኡ እዩ እቲ ግሪፒ እሞ ጸኒሕካ ዝስማዕ ድመጽእ እኮ ክስታይ። እወ፣ ግን ጸኒሕና ከቢድ እዩ ቃላቱ ከማን ገርማካ። ደሓን ካብቲ ፍኹስ ዝበለ ምኽንያቱ ኣይተዳለኹን። ሓራይ። እዛ ሰብ ኩላ ኣስቂጣ በቃ ክሳዕ ሓደ ሰብ ዝጅምረላ። እወ ኢለኪ እንዴ፣ ተስፋ ኣለም ከማን ሪኢኺ ቅድም ኣቢልክየ እምበር፣ ቁሩብ ጸኒሕኪ ተትኾኒ ዝተማእተዋ ነይሩ። ኢለ እንዴ ንኻ ከደፋፍሮም ኢና በቃ መራይ ክኾን። ግርም ጌርኪ ሕጂ ቀጽ በል ሕራይ። ክፍትን እየ፣ እዚ ሹራ ይኾንኩኒ። ጆኾ ጆኾ፣ ኖ፣ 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 ኖ። ኤርትራዊ እስካ ድግም ኣብላ ሕራይ ትሓስብ። ተጋዳላይ ግሪፒ እንታይ ኢሉ ነይሩ መስለኪ? ኤርትራዊ ንኽትከውን ሰለስተ ነገር ጥራይ ደድልየካ እዩ። እተን ሰለስተስ እንታይ እየን? ንገብረን ኣለና ዲና ከ ሰለስቲኤን ንሕና? ምኽንያቱ ኤርትራውያን ኢና ንብል ዘለና፣ ተኣኪብና ኣለና፣ ሓቀይ? ሕጂ ኤርትራውያን እንድሕር ክንከውን ኮይናስ ንገብረን ኣለና ዶ እተን ሰለስተ ከ? እንድሕር ዘይትገብርወን ኢሉ የለን፣ ብላሽ ኣይናትናን እዩ ንበሎ እዩ ድብል ዘሎ። I think ሓንቲ ጽንዓት እያ። ተወፋይነት፣ ሃገር ዝጠልቦ ምግባር። ኦኬ። ሕራይ ኣዝየ የመስግነኪ። ብጣዕሚ እየ ደብሎ ኣማን ደድንቆ ንዑ ናይ ብሓቂ። ኦኬ። ሕራይ ኣዝየ የመስግነኪ፣ ብጸይቲ ኤደን እንድርያስ። እንታይ ከም ዝብሉና ድሕሪኺ ድሎ ከዓ ክንሰምዕ። የቐንየልና። የቐንየለይ ጀማሪት ስለ ዝኾንኪ። እቶም ትድውሉ ዘለኹም ምድዋል ኣይፍቀድን እዩን። ፕሊስ ኣይትደውሉ። ሕራይ፣ የቐንየለይ ኤዱ። ታንክ ዩ። እቶም ትድውሉ ዘለኹም ምድዋል ኣይፍቀድን እዩ። ጻይ ተስፋ ኣለም። መርሓባ፣ መርሓባ ተስፊት፣ ከመይ ኣምሲኻ? ሰላም እዩ፣ ኣምላኽ ይመስገን። ይስማዕ ኣሎ ድምፂ? እወ፣ ነጎድጓድ፣ ነጎድጓድ። እቲ ርእስቲ እኮ ከቢድ ኢኻ ኢልካዮ፣ ብጣዕሚ ጽቡቕ እዩ። ብዝዓቕምና ግን ክንፍትን፣ ካብ ባሕሪ ብጭልፋ እምበር ክንዲ ግሪፒ እኮ ክንከውን ኣይንኽእልን ኢና። እወ። ኤርትራዊ ክትከውን ዘለካ ኣርእስቲ ከተልዕሎ ተኾንካ፣ እቲ ቀዳምነት ልዕሊ ነብስኻ ንሃገርካ ክትውፈ ኣለካ። ኣብቲ ግዜ ተጻብኦ ሃገርካ ዋልታ ኮንካ ክሳብ ትቃለስ ኣለካ። ሄኖክ፣ ከቢድ እዩ እቲ ናይ ግሪፒ ክንመልሶ ኣይንኽእል ኢና። ግን ልዕሊ ኩሉ ፈታዊ ሃገሩን ንሃገርካን ድሉው ክትከውን ኣለካ ጥራይ እየ ክድግሞ ዝኽእል። እዛ ኣርእስቲ ብጣዕሚ እያ ከቢዳትኒ። ግን ሕራይ። ና፣ ና፣ ኣዝየ የመስግነካ ተስፊተይ፣ የቐንየለይ። ድሕሪኻ ዘለዉ ክንሰምዖ ኢና። ኩሉ ግዜ ግን ከምቲ ዝበልካዮ ዜርና ዜርና ክንረኽቦ ኢና። ክልተ ካባኻ፣ ሓንቲ ካባኻ እናገበርና ክንረኽበን ኢና። ኣዝየ የመስግነካ ድዕብዮ። ታንክ ዩ። ኦኬ፣ ደቂ ሓላል። መርሓባ። ሕራይ። ብጸይቲ ዘውዲ። ብጸይቲ ዘውዲ ገብረ ማርያም። ገብረ ሚካኤል። ብጸይቲ ዘውዲ። መርሓባ፣ መርሓባ፣ ብጸይቲ ዘውዲ፣ ከመይ ኣምሲኺ? መርሓባ። ደሓን ጽቡቕ፣ ጽቡቕ፣ ጽቡቕ። ደሓን ዲኺ? ከመይ ኣምሲኺ? ዛዕባ ኣምላኽ ይመስገን። ደሓን፣ ግርም ኣምስየ። ግርም። ከመይ ኣምሲኹም ኩልኹም ደቂ ኤረይ? እቲ ድምፅኽስ ነጎድጓድ እዩ ደሎ። እንታይ ሕጂ ዲኺ ዳ ቆሪስኪ ኮንኪ ዳ? ሕይል ኢልኪ። ሕራይ ብፀይቲ ዘውዲ፣ ናይ ሎሚ ምሸት ኣርእስትና ሰሚዐ ኣለኺ ዲኺ? ደግመልኪ። እወ፣ ሰሚዐያ ኣለኹ። ናይ ግሪፒ ሰለስተ ነጥብታት ዝበለን ኤርትራዊ። ኤርትራዊ ንክትከውን ሲ ሰለስተ ነገር ጥራይ ደድልየካ እዩ። ሕራይ፣ በለ ሕፅር ኣቢለ ሎሚ ንዓነ ሓንቲ ክልተ ሰለስተ ኢለ ጥራሕ ክገልፅ እየ። እታ ቀዳመይቲ ሰሪኻ ህዝቢ ኤርትራ ክህልወካ ኣለዎ፣ ኤርትራዊ ክትከውን። እታ ካልኣይቲ ኣኽብሮት ህዝቢ ኤርትራ ክህልወካ ኣለዎ። እታ ሳልሰይቲ ከዓ ፍቕሪ ህዝቢ ኤርትራ ክህልወካ ኣለዎ። ከምቲ ኦኬ። እዚአን እየን ሕራይ፣ እዚአን እንድሕር ኢልክየን፣ ሕራይ እዚአን እንድሕር ኮይነን ነተግብረን ኣለና ዶ ኸ ነዚአን ንሕና ሕጂ? ኣለና ድዩ? ፋሪሃ ህዝቢ ኤርትራ ኣለና ድዩ? ኣኽብሮት ህዝቢ ኤርትራ ኣለና ድዩ? ፍቕሪ ህዝቢ ኤርትራ ኣለና ድዩ? ብርግጽ እዚአን እንድሕር ንመንነትና ክዕቅባ ወይ ከዓ ሓድነትና ክስጥማ እንድሕር ኮይነን ንሕና ክንገብረን ኣለና ዶ? እሱ እንዲ ደኣ እቲ ቀንዲ ዘዛርበና ኩሉ ግዜ እዚ ትገብርዎ ዘለኹም መደባትን ፕሮግራማትን እኮ ኩሉ ግዜ ዘዛርበና ዘሎ እኳ እዚ እዩ። ምክንያቱ እንታይ እየ ዝብል ኣነ፣ እቲ ዝኸበረ ክቡር ህዝቢ ኣሎ እንተተባህለ ሲ ህዝቢ ኤርትራ እዩ። ስለምንታይ እዩ ክቡር ተባሂሉ ህዝቢ ኤርትራ እንድሕር ኢልካ፣ ነታ ሓንቲ ካልኣይ ግዜ ዘይትድገም ህይወቱ መስዋእቲ ዝኸፈለ፣ ብማዒት ኣሽሓት መስዋእቲ ዝኸፈለ ህዝቢ ነዛ ከም መንነትና ኮይና ሕጂ ኤርትራ ንብለላ ዘለና ሃገር ዘምፀአ ህዝቢ ስለ ዝኾነ፣ እዚ ህዝቢ እዚ ክቡር ህዝቢ። እዚ ህዝቢ እዚ ኣነ ኩሉ ግዜ እንታይ እየ ዝብል? ክቡር፣ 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 ክቡር ህዝቢ እዩ። ነቲ ኣብ ዓለም ክከኣል ዘይተኻእለ ነገር ክውን ዝገበረ ህዝቢ፣ ህዝቢ ኤርትራ እዩ። ንህዝቢ ኤርትራ ዘይትፈርህ እንድሕር ኮይንካ፣ ነዛ ሓንቲ ህይወቱ ዝኸፈለ፣ ደጊሙ ዘይምለሰላ ህይወቱ ዝኸፈለ ህዝቢ ዘይትፈርህ እንድሕር ኮይንካ፣ ኤርትራዊ ኮንካ ነተግብሮ ኣለና ዶ? መብዛሕትና ነተግብሮ ኣለና ብል፣ ግን ከዳዓትካ ኣይተኣመን እዮም፣ ከምቲ ኩሉ ግዜ ንዛረበሉ። ነንሕድሕድና ክንከባበር ኣለና ኢልና ኩሉ ግዜ ንዛረበሉ። ሄኖክ ሓወይ እውን እዚ እዩ። ምክብባር፣ ነንሕድሕድካ ምክብባር። እዚኣ እያ። ኣኽብሮት ህዝቢ ኤርትራ ብመሰረቱ ነተን ትሽዓተ ብሄራት ኣብ ኤርትራ ዘለዋ ማለት እዩ። ኩሉ ግዜ ትብል። ንኹለን ንብምልአን ብሓንቲ ዓይኒ ርኢኻ፣ ብዘይ ኣፈላላይ ብሄር፣ ሃይማኖት፣ ዓሌት፣ ወገን፣ ንብምልኡ ንህዝቢ ኤርትራ ብሓንቲ ዓይኒ ትሪኦ ዶ? ኩልኻ ኤርትራዊ ዜጋ። ኣብዚ መብዛሕትና ነተግብሮ ኢና፣ ግን ገለገለ ከዓ ኣይተኣምናን እዩ። ኩሉ ግዜ እቲ ከምታ ትብላ ኩሉ ግዜ ተስዕደት ጉራጉራ ኣብ ሓደ ገለ ከማን ዝተወልዱ ሲ ዝተፈላለየ ዓይነት ኣተሓሳስባታት ኣለዎም። ግን መብዛሕትና ነተግብሮ ኢና። እታ ሳልሰይቲ ከዓ እሞ ፍቕሪ ህዝቢ ኤርትራ። ፍቕሪ ህዝቢ ኤርትራ ኣለና እየ ዝብል ኣነ ኩሉና ኤርትራውያን። ምክንያቱ ንምንታይ ኢና ሃገርና ነፍቅር? ከም ኤርትራዊ ሃገሩ ዘፍቅር ኣብ ዓለም የለን እንተበልና ሓቂ እዩ። ምክንያቱ ህዝብና ስለ ነፍቅር ኢና ዓድና ነፍቅር። እቲ ዘሎ ህዝቢ ስለ ነፍቅር፣ ምክንያቱ ንሕና ህዝቢ ኤርትራ ኢና፣ ኤርትራ ንበሃል እምበር እቲ ዘሎ ጎቦ ይኹን ኣኽራናት ይኹን ካልእ ኣይኮነን። ንሕና ተማኡ ንነብር ህዝቢ ስለ ዝኾንና ኣብ ፍቕሪ ህዝቢ ኤርትራ ምስቲ ሃገራዊ ፍቕሪ ዝተኣሳሰር ስለ ዝኾነ ኣብዛ ፍቕሪ ህዝቢ ኤርትራ እኮ ኣነ ብዙሕ ጥርጥር የብለይን፣ ዳርጋ መብዛሕትና ንገብራ ኢና። ግን ኩሉ ግዜ እቶም ንጠቕሶም፣ እቶም ተበለፅቲ፣ እቶም ከዳዓት፣ እቶም ፍቕርን ስኒትን ናይ ህዝቢ ኤርትራ ዘይደልዩ እዚ ኩሉ ግዜ እንታይ እዩ? ባህርያዊ እዩ። ባህርያዊ እዩ። ኣብ ዝተፈላለየ ዓይነት ባህርያትን ጠባያትን ሒዝካ ክትከይድ ባህርያዊ። ገለ ካብ ስሱዕ ትኸውን፣ ገለ ካብ እንታይ እሞ፣ እሱ በቃ ባህርያት ናይ ደቂ ሰባት ፍሉይ ስለ ዝኾነ እዩ። ብሓፈሻ ክንሪኦ ከለና ግን ካብ 90 ሚእታዊ ኤርትራዊ ዜጋ ነዘን ሰለስተ እዚአን ኣነ የተግብረን ዝብል ርእይቶ ኣለኒ። ሄኖክ ሓወይ። ባይ። እሞ ኣዝየ የመስግነኪ ብፀይቲ ዘውዲ። በዚ ኣጋጣሚ እውን ልዑል ምስጋና ኣብጻሕኺ ብስመይን ብስም መደብ ደቂ ሓደ ልብን። እቐኒለይ። ደሓን። Thank you. Thank you. You're welcome. Thank you. Welcome. ብሩኽ ምሸት። ብሩኽ ምሸት። ብሩኽ ምሸት። ባይ። ብሩኽ ምሸት። ሕራይ ኣለኹም ሃይ ትብሉኒ ክድውለልኩም እየ። ስቲል ሃይ እውን በሉኒ እቶም ካልኦት ኣለኹም እውን። ምኽንያቱ መርሓባ ብርሂን፣ ከመይ ምሲኻ? ደሓን ዶ ምሲኻ? ወዲ በየነ ከመይ ምሲኻ? ቱቶ ቤነ? ኦኬ፣ ቤነ ቤነ ቤነ። ሕራይ። Allora, mi li dai per piacere, come si dice? ሕራይ ሕራይ ሕራይ፣ ti spiego io, va bene, va bene, tranquillo. ኣርእስቲ ናይ ሎሚ ናትና ካብ ሓደ ገዲም ተጋዳላይ ክቡር ቃል ኢና ቦግ ኣቢልና ወሲድና ዘለና። እሱ ከዓ ስዩም ወልደማርያም ግሪፒ እንታይ ኢሉ ኣብ ሓደ ኣጋጣሚ ኢንተርቪው ሲ፣ ኤርትራዊ ንክትከውን ሰለስተ ነገር የድልየካ፣ ካብዚ ወፃኢ እንድሕር ዘይትገብር ኮንካ ኣይናትናን ኢኻ ተበልናዮ ክሕፍረና የብሉን። እተን ሰለስተ ኣየነት እየን? እንድሕር እተን ሰለስተ ፈሊጥናየን ከ ነተግብረን ኣለና ዶ? ምክንያቱ ኤርትራዊ ንክንከውን እዩ ዝደሊ ዘሎ። ነተግብረን ኣለና ዶ እያ ትብል። እንታይ ይመስለካ፣ እቲ ኣርእስቲ መሪፅካ ዘለካ ናይ ብሓቂ ክቡር ወዲ ክቡራት ዝኾነ ጅግና ናይ ብሓቂ ሰሚዕካ ዘይፅገብ እዩ። ኩሉ ግዜ ኣነ ደጋጊመ ከም ሓደ ኣለካ ምሽ ከምዚ መከላኸሊ ዓሶ ትወስዶ ፋንሲዳር ኮይኑ ይስምዓኒ። ኣብ ፖለቲካዊ ሳይንስ ወይ እውን ከመይ እቲ ታሪክ ክትፈልጥ ተኮይኑ ከም በዓል ተጋዳላይ ገዲም ከም በዓል ግሪፕን ካልኦት ጀጋኑን ክትሰምዖ ከለካ ኣብዩ ዘሎ ታሪክ ማለት እዩ። ሕጂ ካብተን ቁሩብ ስመ ዘበልኮን ዘውዲ ሓፍትና ሕጂ ክትንክፈን ፀኒሓ ንሰን በታ ናታ ክኸይድ። ምክንያቱ ቀዳምነት ፍቅሪ ሃገር እዩ ዝብል። ብዛዕባ ኤርትራ ሲ ኣመፃፅኣ ስለ ዝትንትኖ ፍቅሪ ሃገር ኣሎ። ግን ብሰለስተ እንታይ እዩ ዝብላ፣ ብህዝቢ ኤርትራ ምውርዛይ ወይ እውን ብህዝቢ ፍርሓት ህዝቢ ኤርትራ ክትሕድር ኣለካ። ምክንያቱ ኣመፃፅኣ ታሪክን ኣመፃፅኣ ናይታ ሃገር ኣግፊሑ ስለ ዝገልፆ እቲ ዝተፈላለየ ክፋላት። ከም ካልኣይቲ ነጥቢ ከዓ ንህዝቢ ኤርትራ ኣፍቅሮ። ምክንያቱ ብናተይ ኦፒንየን ከምቲ ናቱ ዘብሎ ዝነበረ ክሪኦ ከለኹ ተቃሊስኩ ዝኽፈል ከፊሉ ኣብዛ ዓለም እንካ ናፅነትካ ኢሉ ዘረክቦ ዘይብሉ ጠጠው ኢሉ ባንዴር በልበል ኣቢሉ ንነብር ስለ ዘለና ፍርሓት ህዝቢ ኤርትራ ኣይሕደር ይብል። ፍቅሪ ህዝቢ ኤርትራ ይሃልወካ ይብል። ፍቅሪ ሃገርካ እውን ክህልወካ ኣሎ። ኤርትራዊ ክትኸውን። ኣብታ ካልኣይቲ ሕቶ ነተግብረን ኣለና ዶ? ካብ ነብስና እሞ ክንብገስ ነተግብሮ ኣለና። ዘየተግብርዎ ከዓን ኣለዉ። ነቶም ዘየተግብርዎ ዘለዉ ከዓን ዓገብ ንብል ኣለና። ኣርባዕተ ነጥቢ። ስለዚ እንታይ ክብል ደልየ፣ ነቶም ዘየተግብሩ ዘለዉ ሰባት በዚ ኣጋጣሚ እቲ ታሪክ ካብ ግዜ እንግሊዝ ኣትሒዞም ተመሊሶም ይረኣይዎ። ምክንያቱ ኣድመና ዋላ ኣየርክብ ኣብቲ ግዜ እቲ እንታይ እያ ኤርትራ፣ ብኸመይ እያ መፅያ፣ እንታይ ተኸፊልዋ፣ ብዙሕ ኣርእስቲ ኢኻ ትመሃር ኣብቶም ገዳይም ተጋደልቲ እንታይ ዝገብሮ። ስለዚ እንታይ ንባለ ኣምፅእ ኣቢልካ ባህልን ክብርን ሕብረተሰብ ኣምፅእ ኣቢልካ ክትውን በየናይ መለክዒ እንታይ ናይ መን ኣፍቂድሎም ነዞም ሰባት እዮም። ስለዚ ንግዝኡ መድረክ ክሓቶም እዩ፣ ህዝቢ ክሓቶም እዩ። ንሕና ህዝቢ ኢና ካብ ነፍሲ ጀሚርካ ኩልና እዞም ኣብዚ መስመር ዘለና ኩሉ ኣብ ነፍሲ ወከፍ ኩርናዕ ዘሎ ማለት እዩ። ስለዚ ዓቢ ናይ ውልቀ ፀገም ዘለዎ ሰብ ኣትዩ ብኤርትራ ድዩ ወይ ኣብዞም ወከልቲ ኤምባሲታት ዘሎ ድዩ ይፍትሓዮ። እዚ ታቤላ ሒዝካ ዳውን ዳውን ብክንደይ ከርተትን ብክንደይ መስዋእትን ዝመፀት ሃገር ግን መዋራዘይታ ኣይኮነትን። ዓገብ ክብሎም ኣፍቅደለይ፣ የቐንየለይ። ኣዝየ የመስግነካ ብርሂን ስለቲ ሃብታም ተመክሮኻ፣ ኣዝዩ ገላፂ ዝኾነ ቃላትካ እውን የቐንየለይ። ብስመይ ምስ መደብ ደቂ ሓደ ልብን ልዑል ምስጋና ኣብፅሕኻ። የቐንየለይ ኣነ እውን። ታንክ ዩ። መርሓባ መርሓባ። ኦልራይት። ቴድሮስ፣ ቴድሮስ ክፍላይ፣ ቴድሮስ ክፍላይ፣ ቴድሮስ ክፍላይ። ቴድሮስ፣ መርሓባ ቴዲ፣ ከመይ ምሲኻ? ከመይ ተምሲ? ሰላም እዩ፣ ሰላም ሰላም። ደሓን ዶ ምሲኻ? ጽቡቕ ጽቡቕ። ግርም ግርም። ትከታተለና ኣለኻ ዲኻ ኣርእስትና? እወ፣ ጆጊ ኢለ ኣቲ። ኦኬ፣ ደግመልካ ዋላ ተረዲእኻየን ኣለኻ ኢኻ? እወ፣ እተን ናይ ግሪፒ ዝበለን ኢኻ ኢልካ። እወ፣ ናይ ግሪፒ ኤርትራዊ ንክትከውን ሰለስተ ነገር የድልየካ። እንታይ እንታይ እየን? ነተግብረን ኣለና ዶኸ? እወ፣ ሕጂ ንሳተን ክብልወን ዝጸንሑ እንድዮም፣ ግን ግሪፒ ከዓ ብዙሕ ሰለስተታት ተዛሪቡ። ማለት እታ ንዓይ ናይ ግሪፒ ደስ ትብለኒ ሲ፣ እተን ዝበልወን ንሳተን፣ እተን ናይ ፍቕሪ ሃገር፣ ፍቕሪ ናይ ህዝቢ ኤርትራ፣ እታ ሳልሰይቲ ኣይሓዝክዋን፣ እዚአን ዝበሃላ ጸኒሐን ኣብአን እውን እኣምን እየ። ግን ካብኡ ንላዕሊ እተን ካልኦት ሰለስተ ዝብለን ግሪፒ እንታይ ኣለዋ? ጥምረት ናይ ህዝቢ፣ ስልቲ ዘለዎ ውድብ፣ ብቕዓት ዘለዎ መንግስቲ ከዓ ይብል እዩ። እዚአን እውን ሓደ ኤርትራዊ ዝውክላ እየን በሃሊ እየ ኣነ። ሕጂ ኣብታ ጥምረት እንድሕር መጺና፣ ኣብተን ንሱ ዝገልጸን ዝነበረ፣ ወላ ዝቕድመይ ሽሙ ይሓዝክዎን፣ ዝሓውና ቅድመይ ክገልጸን ዝጸንሐ፣ እተን እየን እቲ ኣብ መንጎና ዘሎ ጥምረት። ሕጂ እቲ ጥምረት ከዓ እንታይ እዩ? ኣብ ዝተፈላለየ ባህልታትን ብሄራትን ኣብ ዝተፈላለየ ሃይማኖት ዘለዎ ሃገር ከመይ ጌርና ጠሚርና፣ ሕጂ ናይ ሰውራ ደይዎ ዘይኮነ፣ ወላ ቅድሚ ሰውራ ከማን እቲ ከመይ እዩ ነይሩ እቲ ህዝቢ? ወላ ከማን ዝተፈላለዩ ገዛእቲ መጺኦም ንዓና ክፈላልዩና ብብዙሕ ነገራት እንተፈተኑ፣ ከምቲ ዝሓሰብዎ ኣይኮነሎምን። ወላ ካብ ቀደም ነይሩ እዩ፣ ብናይ ምስልምና ተጠቂሞም ክፈላልዩና ደልዩ፣ ብናይ ኣውራጃ ገይሮም ክፈላልዩና ደልዮም፣ ስጋብ ናይ ኩዕሶ ጋንታታት ኣምጺኻ ነቲ ህዝቢ ኣብ መንጎ ባእስን ካልእን ከእትውዎ ብዙሕ ነገር ተፈቲኑ እዩ። ግን ነቲ ጥምረት ናይቲ ህዝቢ ኤርትራ ዘሎ ወላ ሓደ መጺኡ ዝፈላልዩ የለን። ምኽንያቱ እሱ ሰረት ናይ ህዝቢ ኤርትራ ስለ ዝኾነ፣ ካብ ቀደም ዝነበረ ስለ ዝኾነ። እወ። ኣነ ዝከረን ብቆልዓይ ከለኹ፣ ኣብቲ ገረባብቲ ገዛውትና ክስታን ነይርና፣ ኣስላም እውን ነይሮም። ንሕና ከይድና መዓየዲ ንብሎም፣ ንሶም ኣውደ ዓመት ክኸውን ከሎ መጺኦም ቡኖ ፌስታ ብሉ። እዚ መርዓ ክግበር ከሎ ናይ ክስታን ድሕር ገይሮም፣ ናይ ኣስላም ተባሂሉ ሓደ እስላማይ ብሽምላ ኢሉ ዝሓረዳ በጊዕ ድያ ወላ ጤል ትቕረብ። ናይቶም ኣስላም ጎረባብትና እንድሕር ኮይኑ ከዓኒ ከምኡ ንናይ ክስታን ተባሂሉ ከዓ ይግበር። እዚ እንታይ ዘርእየካ ዘሎ? ስጋብ ክንደይ ሕውነትን ስጋብ ክንደይ ጥምረትን ዝነበሩ ህዝቢ ምዃኑ እዩ ዘረድኣና። እዚ ሕጂ ኣባና ግዜ ዘይኮነስ ቅድሜና ዝጸንሐ ስለ ዝኾነ እዩ። ዳሕረይቲ ሓንቲ ስልቲ ዘለዎ ውድብ ክብለካ ከሎ፣ ወላ ካብ ናይ ቃልሲ ትሒዞ ተርኢናዮ፣ ወላ ኣብዚ ሕጂ ዘሎ ውድብን ተርኢናዮ፣ እንታይ ዓይነት ውድብ እዩ ዘሎ? እንታይ ዓይነት ስልቲ ከ ኣለዎ? እቲ ናቱ ስልቲ ከ ከመይ እዩ ዝኸይድ? እቲ ናቱ ስልቲ ቅድሚ ሕጂ እንታይ ኣምጺኡ? ናጽነት ሂቡና። እዚ ሕጂ ዘሎ ውድብ ከ ናብ ምንታይ የኽብል? እቲ ህዝቢ ክማዕብሎን ናብ ዝመጽእ ንናይ ካልእ ኣመራርሓን ናቱ ናይ ገዛእ ርእሱ ፖለቲካ ሒዙ እቲ ህዝቢ ኤርትራ ክኸይድ፣ ናይ ካልእ ተለቂሕካ ዘይኮነ ናቱን ናይ ባዕሉን ኣብ ርእሰ ተመርኳስነት ዝኣምን መንግስቲ፣ ነቲ ህዝቢ ስጋዕ ክንደይ ኣሚኑሉ ብቕዓት ነቲ ህዝቢ ከም ዘለዎ ርእዩ ነቲ ህዝቢ እንታይ ክህቦ ደሊ ኣሎ? ወላ እቲ ውድብ ከ ካበይ እዩ መጺኡ? ካብቲ ህዝቢ እዩ መጺኡ። ዳሕራይ እታ ብቕዓት ዘለዎ መንግስቲ ዝበላ ሳልሰይቲ ከዓ እስታ እንታይ እያ? እቲ መንግስቲ ካብቲ ውድብን እቲ ውድብ ከ ካበይ መጺኡ? ካብቲ ህዝቢ እዩ መጺኡ። ናይቲ ህዝቢ ሓይሊ ከ እንታይ እዩ? እቲ ጥምረትን እቲ ሓድነትን ካብ ኮነ እቲ መንግስቲ ብቑዕ እውን ክኸውን እዩ ማለት እዩ። ኦኬ። ሕጂ ብኻልእ መገዲ እንታይ ምበልኩ ነይረ ኣነ፣ ንናይ ህዝቢ ኤርትራ ሰለስተ ነገር ክህልወካ ዘለዎ ዝብለን እታ ጥምረትን ስልቲ ኣብ ናብራ ይኹን ኣብ ካልእ ብቕዓት ዘለዎ መንግስቲ ክበሃል ከሎ ብቕዓት ዘለዎ ስድራ እውን ምበልኩ ነይረ ኣነ። ሕጂ ምናልባት ካብቲ ንስኻ ዝሓሰብካ ርእሲ ወፂኡ ክኸውን እንዴ? ኖ፣ ኖ፣ ኖ። ኣነ፣ ኖ፣ ንሱ እኮ እንታይ ድዩ? ከም ኣብነት ኢና ኣቕሪብናዮ እምበር፣ ጥራይ እዚ ደይኮነ፣ ንኤርትራዊ ንኽትከውን ሲ፣ ህይወት እውን ተኸፊሉ እንዴ? ንኤርትራ ህይወት ምኽፋል እውን ከሎ እዩ። ከም ኣርእስቲ ግን ንሰን ሕጂ ንሕና ረቋሒታት ድበልካዮ ኣሎ እንዲ፣ ናይ ሓባር ርባሕ፣ ናይ ሓባር ረቋሒ ድበሃል ኢና። ሕጂ ከም ኣብነት ኢና እምበር፣ ትብሎ ዘለኻ እውን እኮ ልክዕ ኣብኡ ኣሎ ኣብቲ ንዛረበሉ ዘለና። እወ። ኦኬ። እቲ እዚ ናይ ግሪፒ እንድሕር ኣልዒልና ክንዘራረብ ኮይንና፣ ግሪፒ ዓቢ መምህር እዩ። ንግሪፒ መን እዩ ፈጢርዎ? እቲ ህዝቢ እዩ ፈጢርዎ። ካብቲ ህዝቢ ዝወፀ እዩ። ናይ ግሪፒ ብልሓት ካበይ መፅዩ? ካብቲ ህዝቢ እዩ መፅዩ። ናይ ግሪፒ ብልሓት ካብ መን እዩ? እቲ ግንባር ወይ እቲ ውድብ ካብቲ ህዝቢ ካብ ኮነ፣ ካብቲ ህዝቢ ወሲድዎ ማለት እዩ። ያ፣ ኦኬ፣ ኦራይ። እቲ ህዝቢ ኤርትራ ንቑሕን ምሁርን እዩ በሃላይ እዩ። ታንክ ዩ ቴዲ፣ ኣዝየ የመስግነካ። ቀኒለይ ስለቲ ሰፊሕ መግለፅኻ ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ውፅሕኻ። ቀኒለይ ቴዲ። ታንክ ዩ። ኣሜን። ሓቢብ። መርሓባ። ሕራይ። መርከብ ኣስጎዶም። መርከብ ኣስጎዶም። መርሓባ መርከብ፣ ከመይ ኣምሲኻ? እስኪ መስገኑ። ትከታተለና ኣለኻ ዲኻ? ወይ ንከታተል ዘለኹ። ሕራይ እሞ ኣርእስቲ ክደግመልካ ዶ ዋላ ሒዝካዮ ኣለኻ ኢኻ? ኣነ እንትማሃር ሕጂ ቀጽሎ። ሕራይ፣ ካልእ እንታይ ትብለና ብዛዕባ እዚ ኣርእስትና ኤርትራዊ ንክትከውንሲ ሰለስተ ነገር የድልየካ፣ እንታይ እንታይ ይበሃላ? እንድሕር ንዐን ከ ንገብረን ኣለና ዲና? እስኪ ገለ በል። ዳሕራይ ኣብዚ ብዙሓት ዘለና ንሕና ቅስ ኢና ንስለና ዘለና ኩሉ ግዜ ህዝቢ ኤርትራ ዘሎ ብኤህወይ ክባቐ ዝኸውን ማለት እዩ ዝብሎ። ስለዚ ብዙሓት እዩ ዝምሰኪ። ኦኬ። እዚ ኣስላም ተወሰነ ሓንቲ ስለማለት ሕጂ። ስለዚ እንታይ ምጽኡ ከም ዘሎ። ንሕና ኣሕዋትና ኣስላም ደሰነ ዝርኹ ብዙሓት። ኦኬ። ብዙሓት በረኻ፣ ብዙሓት ኣስመራ፣ ወላ ሓንቲ ጸገም ዝበሃል የለን። ኦኬ። ራይ፣ ራይ መርከብ ብስምዒት ሃገር ኣዚኻ ልብኻ ዝነደድካ ሕቡን ኤርትራዊ ኢኻ። ኣጆኻ። እታ ትግርኛ በላ መትምታ ካድር ክትከውን ኣለካ ብትግርኛ። ዶች ይበሃል ከይትዛረብ ዋላ ምስቶም የዕሩኽትኻ። ሕራይ ዶ? ጸገም ዝበሃል የለን። ወደ ሳሲ ኦኬ፣ ታንክ ዩ። የቐነለይ መርከብ። ታንክ ዩ። ሕራይ። ኦኬ። ኣማኑኤል። ወዲ ጣባ። ሰላም፣ ከመይ ኣምሲኻ ጣባ? ወዲ ጣባ፣ መስመርካ ሕማቕ ኣሎ። ኣጥፍኤ ዳግማይ ክድውለልካ እየ። ሕራይ፣ ወዲ ጣባ መስመሩ ጽቡቕ የለን። ኣልሓምዱሊላህ ብሰላማ ወዲ ሓኒ ያኸ። ኣልሓምዱሊላህ ብሰላማ። ወዲ ጣባ፣ እንተሊኻ ስለ ንመስመር ኣለኻ ኢድካ ኣውፂኻ ጸኒሕኻ። ሄሎ። ወዲ ጣባ፣ መስመርካ ብመሰረቱ ኣይስማዕን እዩ ዘሎ። ጠቕላላ ሕማቕ ኣሎ። እንተተኻኢሉ ባዕልኻ ደውለልና። ምናልባት ኣብቲ ምድዋል ጸገም ከይህሉ እስኪ ባዕልኻ ደውለልና፣ መስመር ኣለና። ዘለኻን ብጭራሽ ኣይስማዕን ስለ ዘለኻ፣ ትከታተለና ስለ ዘለኻ ግን ኣይስማዕን እዩ ዘሎ። ኦኬ። ራይ፣ ካልኦት እውን እንተሊኹም ክንፍትሽ ኢና ማለት እዩ። ኦኬ። እዚ ክዳመን እዩ ካብዞም Please leave a message. ቡዳ ነቲ ድሓዘ እንድሕር ይሃድም እንዲ። ሓደ ካብዚኦም ምነ ጅግና እዩ። ሄሎ፣ ሄሎ፣ ጣባ፣ መስመርካ ብጣዕሚ ሕማቕ ኣሎ። እስኪ ፈትኖ፣ ከደሓን ከየጥፋእናዮ ትም ክንብል። ጠዋውቆ፣ ምናልባሽ ሕማቕ እዩ ዘሎ ጣባ። መስመርካ ብመሰረቱ ኣይሰርሕን ኣሎ ጣባ። ኣይሰርሕን ኣሎ ጣባ። እንታይ ኢና ኮይና? ሓበር ለማነ ትግራይ ኣትዮማ፣ ቸክ ግበራ ኢንተርነትካ። ምክንያቱ ኣይሰርሕን እዩ ዘሎ ጥራይ ብጭራሽ። ዝኾነ ግን ደጊመ ኣነ እውን ክፍትነልካ ክፍትን እየ። ጣዕሪ ተኾነ ኣይስማዓን እዩ ዘሎ። እንታይ እቲ ፀገም ግን? ኦይ፣ ሕጂ መፂኻ። መርሓባ ጣባ። እንታይ ደኣ ኮይና ደኣ? ሰላም፣ ሰላም፣ ሰላም። ከመይ ኣምሲኻ? መርሓባ፣ መርሓባ፣ መርሓባ። ከመይ ቀኒኻ? ጽቡቕ ኣለና፣ ከመይ ኣለኹም? ኩሉ ኸይር፣ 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 ኸይር። ትከታተለና ኣለኻ መስለኒ። ኣራይ፣ እንታይ ትበና ኣብዚ ናይ ሎሚ ምሸት ኣርእስትና? ኣርእስቲ እስኪ ድገመለይ፣ ምእንታን ከይጋገ። እወ፣ ከይትጋገ። ምናልባት ሕጂ ሓንቲ ቃል ናይ ገዲም ተጋዳላይ፣ ክቡር ገዲም ተጋዳላይ ስዩም ወልደማርያም ግሪፒ፣ ኤርትራዊ ንኽትከውን ሲ ሰለስተ ነገር ጥራሕ እዩ ዘድልየካ፣ ብዙሕ ዘረባ የድልየን ኢልና። ንሰን ከኣ እተን ሰለስተ መነ መን ይበሃላ? ንሕና ከ ንገብረን ኣለና ዲና? ማለት ከም ኣብነት ይምፅዎን ማለት እዩ። ብዙሕ ነገር እንድየን፣ እተን ኣብነት ኣገደስቲ መይን ዝበሃላ ግን እዚአን እንተለካ ኤርትራዊ ኢኻ። ካብዚ ወፃኢ ተኮይኑ ግን ወላ ኣይናህናን እዩ ተበልናዮስ ኣየሰክፍን እዩ ድብል ዘሎ። እዎ፣ እሞ ሕጂ ንዕኡ ዲና ክንገልጾስ ወይ እቲ ኤርትራዊነት መለክዒ እንታይ እዩ ንዝብል ነጥቢ ዲኻ ደሊኻ ኣይተረድኣንን ግን። እወ፣ ንመለክዒ ኢለ ዘይኮንኩስ ካብታ ነታ ኣርእስትና እንድያ። ሕጂ ንኣብነት እተን ኣርእስቲ ከምዚ ክብልዎ ዝጸንሑ ብጾትና ክገልጽዎ ጸኒሖም። ንሕና ግን ሕጂ እቲ ቀንዲ ስፍሕ ዝበለ ኣብ ምትግባሩ፣ ኣብ ምትግባሩ ኣለና ዶ? ነተግብሮ ኣለና ዲና? ምናልባት ንስኻ እውን ተወሳኺ መግለጺ ክትበሉ ትኽእል ኢኻ ኣብቲ ርእሲኡ። ከም መይን ግን ሓደ ክልተ ኣብነት ሰለስተ ኣቕሪብልና ማለት እዩ። ግን ከም ተወሳኺ ወሲካ ግን ኣብቲ ትግባር እዩ ብዝያዳ እቲ መግለጺ ናትካ እንተሰፍሐ ተመራጺ ይኸውን። ኣብቲ ትግባር ነተግብሮ ኣለና ዶ? ኣነ እንታይ ዝብል መሲልካ፣ ጸገም እኮ እቲ ሰብ ዘይርድኦ ዘሎ ሲ ናይ በጻብዕቲ ዝቑጸሩ ጫው ጫው እንተበሉስ ዓቢ ነገር ይመስሎ እቲ ሰብ ማለት። ክሳብ ሕጂ ኣብ ባይታ ዝቃለስ ተቃዋሚ ወይ ኣንጻር ሃገር ኣይረኣኹምን እኮ ክሳብ ሕጂ። ግን ንነብሶም እንተለካ ጻጸ ክንሶም ሲ ክንዲ ሓርማዝ ዝገብርዎ ምሽ ኣለካ ብፕሮፓጋንዳ ጥራይ። ሕጂ እቲ ሰብ እንታይ ይመስሎ ኣሎ? ከምዚ ገዘፍቲ ገለ ክልውጡ ዝደልዩ ወይ ዝኽእሉ ኣብ ባይታ ዝሰርሑ ገይሩ ወስዶ። I think እቲ ኣነ እቲ ኣዌርነስ እዩ እቲ ጸገም ዝመስለኒ። ግን ንዓይ ንግርምቲ ግለጾ ተልካኒ፣ እቲ ተጋዳላይ ምዃኑ ወይ ገለ ኩሉ ነገር ከይገለጽኩ ብውልቁ ሲ ኣርት እዩ እሱ ሰብኣይ። ኣርት ነገር እዩ። እዚ ከዓኒ ስኢልካ ዝርከብ ኣይኮነን። ናይ ተመክሮ ጉዳይ፣ ኣብ ተቓልሲ ዘጥረየ ነገር ኣሎ፣ ናይ ተፈጥሮ ነገር ኣሎ። ግን ንሕናስ ንገብሮ ኣለና ዲና? እሱ ዝበሎ ጥራይ ዘይኮነ፣ እሱ እኮ እቲ ሃገራዊ መትከል ዝበሃል፣ ህዝባዊ ግንባር እንታይ ምዃኑ፣ ካበይ ከም ዝመፀ፣ መንግስቲ ኤርትራ መን እዩ፣ ካበይ ከም ዝመፀ፣ ቃልሲ ህዝቢ ኤርትራ ብግቡእ ተንቲንዎ እዩ። ኣብቲ ተኸታታሊ መግለፂ ናቱ ሪኢኩም ኣነ ካብኡ ብዙሕ እየ ዝመሃር፣ ካብኡ ብዙሕ እየ ዝርኢ ማለት እዩ። ሕጂ ንትግብሮ ኣለና ትብላ ነገር ግን ኩሉ ግዜ ንዓይ ተካትዐኒ ነገር ኣላ። እንታይ እዮም እዞም ሰባት እዚኣቶም ሲ፣ ምሻለካ ሓደ ሓደ ግዜ ገዚፍ ተምስሎ ነገር እዩ እቲ። ሕጂ ኣነ እንታይ ይገብር ነይረ መስለካ ኣብ ኢትዮጵያ ከለኹ? ትሕሱ፣ እቲ ዓቢ ነገር ሲ ምሕሳው እዩ፣ በቃ እቲ ዓቢ ስራሕ። ሕጂ ካብቲ መምህርካ ከዓ ትላመድ እንዲኻ፣ እቲ ወያነ ዝበሃል መምህርካ ምሕሳው ጥራይ እዩ ዝምህረካ። ምሳል ዋላ እቲ ቁኑዕ ዝነበረ ሰብ ሎቕማፅ እዩ ዝኸውን ኣብኡ ዝከድ። ሕጂ ዘይነበረ ነገር እዮም ዝስእልዎ ማለት። ኣነ ሓደ ግዜ ነጊረኩም ነይረ፣ ንኣብነት ሲ ኣብ ዓዲ ኳላ እንዳ ጠሓኒት ተዓፅዩ። እንዳ ጠሓኒት ግብሪ ስለ ዘይከፈለ እዩ ተዓፅዩ። ሕጂ እንዳ ጠሓኒት ኣይኮነን ሲ ዋላ ንያለ ሆቴል ግብሪ ከይከፈለ ስዕፀ እዩ፣ ዋላ እንዳ ባራቶሎ ተዓብ ፋብሪካ ከማን ግብሪ ተዘይከፊሉ ንመንግስቲ ክዕፆ ናይ ግድን እዩ ብሕጊ ናይ ኣታዊታት ውሽጢ ሃገር ማለት እዩ። ሕጂ ከተጋንኖ ከለኻ ከምዚ ህዝባዊ ግንባር ሲ እዘን ኣዴታት ድኻታት ክልተ ርብዒ ሰለስተ ርብዒ ሒዘን ጠሓኒት ምሻለካ እንግድዐን ከየድክማ ኢለን ሳናቲም ሒዘን ከይደን ኣጥሒነን ደቀን ደድርባ ከምኣ ንኸይገብራ ሲ እቲ መንግስቲ ዓፅይዎ ኣንፃር እቲ ህዝቢ ይኸይድ ኣሎ ትብል ነገር ተጋንኖ። ሕጂ እቲ ቃል ኣጋኖ ትጥቀም ዶ? ሕጂ ብኸምኡ ረኣይዎም እየ ዝብለኩም ኣነ። ገዘፍቲ ይኮነን። ሕጂ ክምልሱልና ጀሚሮም ኣለዉ። እንታይ ኮይኖም ይምልሱ ኣለዉ ከዓ ርዱእ ነገር እዩ። ከምዚ ምሻለካ ከምኡ ዝቐረ ሰብ እዩ ዝናዘዝ ኣብ ታሪክ ህይወቱ ወዲ ሰብ ሲ። ምሳሌ ኣብዚ ዓመት 70፣ ኣብዚ ዓለም 70 ዓመት ትነብር እንድሕር ኮይንካ 69 ዓመት ድላይካ ክትገብር ፀኒሕካስ ኣብታ መበል 70 ዓመት ኢኻ ቀሸይ ፀውዕለይ ወይ ሸኸይ ፀውዕለይ ኢልካ ትናዘዝ ጥፍኣትካ ምስ ቀረበ ማለት እዩ። ሕጂ ጥፍኣቶም ምስ ቀረቡ ይናዘዙ ኣለዉ፣ ትሰምዕዎም ኣለኹም ኩላቶም። ሕጂ ኣነ እንታይ እየ ዝብለኩም፣ ኩልኩም እቶም ኣብዚ ንዓይ ትስምዑኒ ዋላ ኩሉ ግዜ ኣብ ከምዚ ዓይነት ዘተ ትኣትዉ ሰባት ደለዎ ከይመስለኩም። እቲ ፍልልይ ፃፀን ሓርማዝን፣ ፃፀን ሓርማዝን ማለት እዩ። ሕጂ እቲ ፍልልይ ንምንፅፃር ማለት እዩ። ኤርትራዊ ብተግባር ይሰርሕ ኣሎ ዶ ተይልኩም፣ ብተግባር ጥራይ ዘይኮነ ፈረቓን ከማን ንውስኸሉ እያ። ምክንያቱ እቲ ኤርትራዊ እንብሎ ኤርትራዊ ደም ዘለዎ ጥራይ ኣይኮነን፣ ኤርትራዊ ኣተሓሳስባ ዘለዎ ብቕንዕና ምእንቲ እታ ኤርትራ ከመይ ኢላ ከም ዝመፀት ሃገር ዝፈልጥ ማለት እዩ። ስለዚ ሓደ ክልተ ቀደም እኮ ነይሮም እዮም። ቀደም 1950 ንኤርትራ ብመብልዒ ቁርሲ ገይሩ ንሃይለ ስላሴ ዘረከባ እኮ ኣምሓራይ ኦሮሞ ኣይኮነን፣ ኤርትራዊ እዩ ዝብል ሰብ። ኣብ መብልዒ ቁርሲ ገይሩ እዚ ኢዱ ነሲቡ ዘቐበላ ንዓና ናብ 30 ዓመት ደማዊ ኲናት ዝወሰደና፣ ናብ ብርሰት፣ ጥፍኣት፣ ስደት፣ ሞት፣ ህልቂት ዝወሰደና እኮ ኤርትራዊ እኮ ኣምሓራይ ኣይኮነ ዋላ ኦሮሞ ኣይኮነ። ድሓር እዮም ከመሓድሩና መፂኦም፣ ምክንያቱ ኣፍ ደገ ስለ ዝረኸቦም ማለት እዩ። ከምኣቶም የለዎም ማለት ኣይኮነን። እዚኦም ግን ደላሎ ስለ ዝኾኑ ንደላላይ ከዓ ከመይ ጌርካ ኢኻ ትኽርድኖ ክትፈልጡ ክትክእሉ ኣለኩም ማለት እዩ። ሶ ገዘፍቲ ይኮኑን፣ ገዘፍቲ ዝመሰሉ ዝሓዙ ሒዞም ፀኒሖም ኣብ ልዕሊ ካልእ ሰብ ተሓንጊሮም ክኸዱ ስለ ዝፀንሑ ጥራይ እዮም ገዘፍቲ መሲሎም። ቁም ነገር ዘለዎም ኣይኮኑን። ከምቲ ፃፀን ሓርማዝን ሲ ኣብ ባኞ ክሕፀቡ ኣትዮም ዝብል ደቂ ኣስመራ ጆክ ክዛረቡ ከለዉ፣ ሕጂ እታ ፃፀ ኣብ ልዕሊ ሓርማዝ ተሰቒላስ ኣታ ከቢደካ ዶ ኢላቶ እቲ ሓርማዝ፣ ኣበይ ከም ዘላ ከማን ኣይፈለጠን እቲ ሓርማዝ፣ ዋላ ምእታዋ ከማን ኣይፈለጠን። ሕጂ እሳ ግን ካብቲ ሓርማዝ ንላዕሊ እየ ክትብል ደልያ እያ ኣብቲ ሕቖኡ ተሰቒላስ ከቢደካ ዶ ዝበለቶ እምበር ንዕኡ ኢምንት ማለት እዩ። እዞም ተቃወምቲ ዶ ገለመለ ዝበሃሉ ትርጉም የብሎም። ሕጂ ኣብታ ቀንዲ ኣርእስትኻ እንድሕር መፅአ ግን ኤርትራዊ ሲ ብግቡእ ይትግብሮ ኣሎ ዶ? ይትግብሮ ኣሎ። ሳልኡ እንዲ ሃገር እዚኣ ብክልተ እግራ ደው ኢላ ዘላ ማለት እዩ። ሳላ መን? ሳላ እዚ ኩሉ መንእሰይ፣ ሳላ እዚ ኩሉ ኤርትራዊ ዜጋ ኣብ ውሽጥን ኣብ ደገን ዘሎ ምእንቲ ሃገሩ ብመትከል ደው ስለ ዝበለ እኮ እምበር ከምቲ ሓሳቦም እኮ ቅድሚ በዓል ሊብያ፣ ቅድሚ በዓል ሶርያ፣ ቅድሚ በዓል ካልኦት ሃገራት ከም ፈርስ እዩ ተወሲኑ ነይሩ። ድሓር እዮም እዘን በዓል ሊብያ፣ በዓል ቱኒዝያ፣ በዓል ዒራቅ፣ ዋላ ገለ ገለ ኣብ ቀዳማይ ሊስት ዘእተውና ግን ንዓና እዮም። ምክንያቱ ንሕና ስለ ዘይነርብሖም ማለት እዩ። ንምንታይ ደኣ ሰሪሩ? ንምንታይ ደኣ እዛ ኤርትራ ትበሃል ሎምስ ብክልተ እግራ ክትረግፅ ጀሚራ? ኣብቲ ከባቢ እውን ዓብዪ ኣወንታዊ ተራ ክትፃወት ጀሚራ ጥራይ ዘይኮነስ ቀፃልነታ እውን ኣረጋጊፃ። ካበይ ስለ ዝኸድዕዋ ደቃ ኣይኮነትን። ወይ ደቃ ስለ ዝጠለምዋ፣ ደቃ ኣብ ጎና ደው ስለ ዝበሉ እዮም። ማጆሪቲ እዮም ደቃ። መጻብዕቲ ብ7፣ 10፣ 15 ዝቁጸሩ፣ ገሊኦም ናይ መንነት ቅልውላው ዘለዎም፣ ገሊኦም ደላሎ፣ ሓላፍነት ናይ ህዝቢ ዘይስምዖም፣ ጥራይ ናይ ጅቦኦም ጥራይ ዝርእዩ፣ እዚኦም ከም ሃገራውያን፣ ከም ህዝቢ ወይ ህዝቢ ኤርትራስ ወይ መንእሰይ ኤርትራ ኣብ ከምዚ ዓይነት ኣጠራጣሪ ነገር ኣትዩ ኢልካስ መለክዒ ክኾኑ ይክእሉን እዮም ማለት እዩ። ስለዚ ብትኽክል ተተርጒሙ ጥራይ ዘይኮነ ተተግቢሩ እዩ። ስለ ዝተተግበረ ከኣ እዛ ሃገር እዚኣ ኣብዚ ዘለናዮ ደረጃ በጺሕና ማለት እዩ። እምበር፣ 17 ዓመት እዩ ወሲዱሎም ንኤርትራ ንምፍራስ ማለት እዩ። 17 ኣይከኣልዎን፣ ናብ ንቡር ተመሊሶም። ሕጂ ትሰምዑ ኣለኹም፣ ብዙሕ ነገር ትርኢ ኣለኹም። ናብ ኖርማል ክንመጽእ ኢና፣ ባድመ ክንቦም ኢና፣ እንታይ ዶ፣ እቶም ኣብኡ ዓስኪሮም ዘለዉ ተቃወምቲ ናይ ኤርትራ እውን ደው ከነብሎም ኢና። ኣለዉ ድዮም ከ ንምዃኑ? ባዕሎም እዮም እኮ ኣለዉ ኢሎሞም እምበር ንሕና ምህላዎም ናይቲ መንግስቲ ኣይፈልጥን። ኮይኑ ኮይኑ ግን ኣነ እቲ ዘጠራጥር ነገር ዘይብሉ ሓንቲ ነገር፣ ልዕሊ ኩሉ ክንሓስቦ ዝግብኣና ሲ መን ኣሎ እዩ ሕጂ ኣብ ጎኒ ሃገሩስ የለን ኢሉ ዘጠራጥር ዜጋ ኣሎ ድዩ? እሱ ድሕር ኣሎ ኮይኑ ነብሱ ክፍትሽ ኣለዎ ማለት እዩ። ካባይ ጀሚርናስ ኣለኹ ድየ ኣብ ጎኒ ሃገር ኢልና ንፈትሻ እምበር፣ ብዛዕባ እቲ ካልእ ዜጋ ኣብ ጎኒ ሃገሩ ሃልዩስ ኣውሒስዋ ከማን ንሪኦ ኣለና ማለት እዩ። ለሰይ እዚ ኩሉ መንእሰይ ትሪኦ ሕጂ ብዝተፈላለየ ምኽንያት ካብ ሃገር ወፂኡ፣ በቲ ኣብ ርእሲኡ ዝተፈፀመ እዚ ኣሰካሒ ዝኾነ ነገራት መፂኡ ሲ መንእሰይ ወፂኡ፣ ግን ግቡእ ኣበርኪቱ እዩ መንእሰይ። ሃገር ኣውሒሱ እዩ። ደሙ ከስኪሱ፣ ኣዕፅምቱ ከስኪሱ፣ ደሙ ኣፍሲሱ እዩ። ሕጂ እታ ሃገር ሳላ እዚ ዝተተግበረ፣ ነዛ ዝሓተትካኒ እዚ ሳላ ዝተግበራ እቲ ልዕሊ ኩሉ ህዝቢ ኤርትራ ሓድነቱ ዋጋ ዕዳጋ እዩ። እቲ እንኮ መሳርሒ ንሱ ምዃኑ ስለ ዝፈልጥ፣ እቲ እንኮ ክብረቱ ንሱ ምዃኑ ስለ ዝፈልጥ፣ ገለ ገለ ብሃይማኖት ጨርባሕባሕ ይብሉ፣ ግን ናይ ውልቀ ሰባት ድሌት እዩ። ገለ ገለ ብፖለቲካዊ ጽውጽዋይ ይመጹኻ፣ እዚ ናይ ውልቀ ሰባት ጨርባሕባሕ። ብሃገር ደረጃ፣ ብህዝቢ፣ ብመንእሰይ ደረጃ ክትልክዖ ከለኻ ግን፣ ከምዚ ዓይነት ተርእዮታት ኣብ ኤርትራዊ የለን። ኣብ ኣጻብዕቲ ዝቑጸሩ እዎ ኣለዉ፣ እሶም ከኣ ናይ ግዜ ጉዳይ፣ ታሪኽ ክሓቶም እዩ። መድረኽ ከኣ ክስዕሮም እዩ ባዕለይ። ከምኡ ንርኣዮ ማለት እየ። ኣነ ኣብቲ ውልቂ ናይ ግሪፒ፣ ከምቲ ሓንተወይ ዝበልኳ፣ ግሪፒ ንዓይ ኣርቲ፣ ኣርቲ ሰብኣይ ባዕሉ ማለት እየ፣ ብውልቁ። እቲ ተጋዳላይነቱ ገዲፍና ዘበርከቶ ኩሉ ከምቶም ካልኦት ኩሎም ተጋደልቲ ብመለክዒ ለኪዕና እንድሕር ሓሊፍናዮ፣ ኣብኡ ፍሉይ ነገር ኣለኒ። እቲ ፍሉይ ነገር ከኣ ኣነ ኣርቲ ሰብኣይ እየ ዝሓልፎ ኩሉ ግዜ ማለት እዩ። ስለዚ ናቱ ቃል ደጋጊምካ ምስማዕ ሓደ መንፈስካን ናይ ቃልሲ ተበግሶኻን ከሐድስ ስለ ዝኽእል፣ ኩልና ተደጋጊምና እንተሰማዕናዮ ሕማቕ ኣይኮነን፣ ጽቡቕ እዩ። ካልእ ግን ንነብስና ኢና ኩሉ ግዜ ከምዚ ኣዴታትና ቀደም እንታይ ይብላ ነይረን? ኣይጸርን ዝበለስ ቁማል ብላዕ ይብሉኻ። ኣይጸርን እንድሕር ኢለን፣ ቀምቀም እብላኻ እምቢ ትብል፣ ተሓጸብ እብላኻ እምቢ ትብል፣ እሞ ቁማል ንመን እዩ ዝበልዖ? ንዓኻ እዩ ዝበልዓ። ስለዚ ሃገር ኤርትራ ሲ ብሓድነት ደው ትብል ምዃና ዘይኣምን ዜጋ እንድሕር ኣሎ ኮይኑ፣ ካብቲ መስመር ኤርትራውነት ከልግስ ጥራይ ዘለዎ ብፍቓዱ ማለት እዩ። ኤርትራውነት ብዋጋ ዝመጸ እዩ። ስቕ ኢሉ ብሊቼንሳ፣ ብወረቐት ወይ ከምዚ ናይ በዓል ሱዳን ብደብዳቤ ዝመጸ ነጻነት ኣይኮነን። ኣብቲ ነፍሲ ወከፍ ኣተሓሳስባ ናይ ኤርትራዊ፣ ናይዞም ኩሎም ሰማእታት ኣዕጽምትን ደምን ማሕተም ተሓቲምዎ እዩ። ስለዚ እሱ ስለ ዝኾነ እዩ ንሕና፣ ምኽንያቱ መብጽዓ እውን ኣይኮነን። ወይ ስቕ ኢልካ ከምዚ ንፌቨር ኢልካ ትገብሮ ነገር ኣይኮነን። ልዕሊ ደምን ኣዕጽምትን ካልእ ዓይነት ማሕተም ስለ ዘየለ ተሓቲሙ ዝሓለፈ ጉዳይ እዩ። ኣብኡ ጥርጥር የለን። ግን ክንፈልጦ ዝግብኣና ኩሉ ግዜ ምናልባት እቲ ቶፒክ እንተ ደኣ ስሒተዮ ማለት እየ። ጽቡቕ ኣለኻ። ምናልባት ኣብኡ ከለኻ ውስኽ ኣቢልካስ ሓደ ክልተ ኣለዉ። ሓደ ክልተ ጀነራላይዝ ክንገብሮ የብልናን ማለት እዩ። ውልቀ ሰባት ንዓና መሲሎም ከታልሉና ክመጹ እዮም። ኤርትራውያን መሲሎም ብዙሕ ነገር ክሰርሑ ክፍትኑ እዮም። እዚ ኸኣ ኣብ ታሪኽና ተደጋጊሙ ዝረአ እዩ። ሓድሽ ነገር የብሉን። ሓድሽ ነገር እውን ኣይኮነን። ዕሱባት እውን ኣለዉ። ዕሱባት ስለምንታይ ተዓሲብኩም ዓገብ ክንብሎም ሓላፍነት ኣለና። ግን ካብቲ ዓገብ ዝበልናዮ መስመር ክወፁ ተዘይደልዮም ግን ውሳነ ንዖም ዝምልከት ጉዳይ እዩ። ፅባሕ ንግሆ ኣብ ቅድሚ ህዝብን ታሪኽን ከዓ ክሕተት እዮም ማለት እዩ። እዚኦም ሕጂ በፃብዕቲ ዝቁፀር እዮም። ግን ኣነ እንታይ ይገብር ኣለኹ? ኣነ ንዓይ እታ ልዕሊ ሓንቲ ኤርትራዊት ኣደ ናይ ገንዘብ፣ ናይ ጉልበት ወይ ናይ ካልእ ጉዳይ ዘይኮነ፣ ኣብ ቤተክርስትያንን ኣብ መስጊድን ከይዳ ንኤርትራ ጸሎት እንተ ደኣ ገይራ፣ እሳ እታ ኤርትራዊት ንዓይ ማለት እዩ። ምክንያቱ እቲ ጸሎት ንኤርትራ ጠቅም ስለ ዝኾነ፣ ንሓድነትና ዋሕስ ስለ ዝኾነ ማለት እዩ። ስለዚ ነዚ ኩሉ እንተታት ዝነበረ፣ ነዚ ኩሉ ዝተሓለፈ መስገደል፣ ነዚ ኩሉ ዝተሓለፈ ሓርጎጽጎጽ ዝሓለፍናዮ ሓድነትና ስለ ዝዓቀብና እዩ። ብተዛማዲ ሓድነቶም ዘይዓቀቡ ሃገራት ከኣ ኣብ ቅድሚ ዓይንና ታሪክ ክኾኑ ንሪኦም ኣለና። በዓል ሊብያ፣ ካልኦት በዓል ዒራቅን ሲርያን ተዳሪእናዮም ኣብ ከምዚ ዓይነት ሃጓፍ ዝኣተውሉ ምክንያት ሓደ ነፃ ፖለቲካዊ መስመር ስለ ዘይተኸተሉ እዩ። ካልኣይ ኣቃውማ ሕብረተሰብ ናይ ሃገሮም ኣብ ግምት ኣእትዮም ሕብረተሰብ ሃገሮም ኣብ ማሕበራዊ ፍትሒ ናተይ እትብል ሃገር ክፈጥር ስለ ዘይገበሩ። ንኣብነት ሊብያ እንተ ደኣ ርኢና ካብ ሊብያ ዝህብትም ሃገር ኣይነበረን። እዞም ኩሎም ሊብያ ሎሚ ብኡ ጌርኩም ሓሊፍኩም ዝረኣኹሞም ወይ ብታሪኾም ትፈልጥዎም ወይ ተንብብዎም፣ ትማሊ ትማሊ ሊብያውያን በደዊ እዮም ነይሮም። ኣብ በረኻ እዮም ዝነብሩ፣ ሑፃ እዮም ዝነብሩ ነይሮም። እዚ ትማሊ ሰብኣይ ከም ከልቢ ቀቂጦም ከም ሓደ ሌባ ዝቐተልዎ ቱቦ ንጋዳፊ፣ ነታ ሃገር ግቡእ ገይሩላ እዩ። ዋላ እኳ ዲክታተር ድዩ ኣይኮነን ኣብኡ ተዘይተኻታዕና፣ ግን ነታ ሃገር እሱ ክገብሮ ዝግብኦ ነገር ገይሩ። ግን ሓንቲ ነገር ጎዲላቶ ነይራ። ኣብ ሓድነት ሊብያውያን ኣይሰርሐን። ኣብ ሓድነት ሊብያውያን ኣይሰርሐን። ሊብያውያን እዛ ሃገር እዚኣ ናይ ኩልና እያ። ነፍሲ ወከፍ ሊብያዊ እዛ ሃገር እዚኣ ናተይ እያ ኢሉ ከም ዓይኒ ብሌኑ ንክሕልዋ ኣብ ባይታ ኣይተሰርሐን። ኣብ መጨረሻ ከዓ ርኢናዮ እቲ ውፅኢት ማለት እዩ። እዚ ኩሉ ሰብ ኣብዚ ስልጣነ እዚ በፂሑ፣ ኣብዚ ሃብቲ እዚ በፂሑ፣ ንዓለም ውሃ ዘበለ ሃብቲ፣ ናይ ኢኮኖሚ ምዕባለ፣ ናይ ከተማታት ዕቤት፣ ካልእን ካልእን ርኢና። ግን ኣብ መጨረሻ ሃደሽደሽ ክብሉ ርኢናዮም። እቲ ምንታይ? ሓድነቶም ኣብ ዋጋ ዕዳጋ ኣእትዮምዎ ስለ ዝፀንሑ፣ ቁልቁል ተታፋኒኖም ብበትሪ ክግዝኡ ስለ ዝፀንሑ እዮም። ስለዚ ንሕና ሓድነትና እንተ ብኸመይ ኣገባብ ኢና ንዕቅቦ ዘለና? ብሕጊ ድዩ? ብኣዋጅ ድዩ? ክትገብር ስለ ዝተባሃልና ድዩስ ወይስ ብወለንታና ፈቲና ኢና ነዚ ሓድነት እዚ ይምእማእና ኢልና ኣቲናዮ? ምክንያቱ ክልተ ዝተፈላለየ ነገር፣ ብበትሪ ሓድነት ምዕቃብን ብድሌትን ብፍቅርን ናተይ ኢልካ ዋጋ ትኸፍለሉ ሓድነትን ይፈላለ ስለ ዝኾነ፣ ሃገራት ብኣዋጅ ሓድነት ኣለና ክብላ ክእል እየን። ኣብ ባይታ ግን ባዶ እዩ፣ ከም ናይ በዓል ሊብያ ናይ በዓል ዒራቅ ዝረኣናዮ ማለት እዩ። ስለዚ እቲ ኣብ ባይታ ዘሎ ናህናሲ ብናይ መንግስቲ ኤርትራ ሕግን ኣዋጅን ድዩ መፂስ ብድሌት ኤርትራውያን ነዚ መዝሚና ክንፈልዮ ክንክእል ኣለና። እዚ እንተ ደኣ ፈሊጥናዮ ኣበየናይ ደረጃ ከም ዘለና ክንፈልጥ ኢና ማለት እዩ። ስለዚ እዞም ትማሊ ክፈርሱ ዝረኣናዮም ሃገራት ከማና ሓድነቶም ኣይነበሮምን። ንሕና እኮ እቶም ኣብ ዓለም ዝደኸና ኢና። ኣብ ዓለም ድሒርና ነፃነት ዝወፀና ዝደኸና፣ ዝኾነ መሰረታዊ ዝኾነ ናይ ቁጠባ ዓቕሚ ዘይብልና ገና ታከል ዝብል ዜጋታት ኢና። ገና ኣብ ኩሉ ይበፃሕና። ገና ፅሩይ ማይ ክንሰቲ ጀመርናን፣ ገና ኣብ መዓልቲ ሰለስተ ግዜ በሊዕና ክንፀግብ ኣይጀመርናን። ልዕሊ ኩሉ እውን ቅሳነት ኣይረኸብናዮን። ግን ስለምንታይ ኢና ኢና ሰስቴን ጌርና? ንምንታይ ኢና ሲ ዋላ ከምኡ ደርገፍገፍ እንዳበልና ንቕፅል ዘለና እንተኢልና፣ ሓድነት ስለ ዝዓቀብና እዩ ጥራይ። ምክንያቱ ኣብ ከም በዓል ኤርትራ ዝኣመሰላ፣ ከም ኤርትራ ዝኣመሰላ፣ ኤርትራ ዝርከበን ሃገራት ዘሎ ናይ ሕብረተሰብ ኣቃውማ፣ ከመይ ጌርካ ኢኻ ነዚ ሕብረተሰብ እዚ ተመሓድሮ፣ ተነባብሮ፣ ከመይ ጌርካ ከዓ ሰላሙ ተውሕሶ፣ እቲ ንስኻ ትኽተሎ ፕሪንስፕል ወይ ፍልስፍና እዩ። ስለዚ እቲ ፍልስፍና ቅኑዕ ስለ ዝኾነ፣ ኩሉ ኤርትራዊ ብማዕረ ዝነብረላ ሃገር ምፍጣር ማለት እዩ። ብማዕረ ዝነብረላ ሃገር እንተ ደኣ ዝፍጠር ኣሎ ኮይኑ፣ እቲ ብልፅግና ቀስ ኢሉ ዝመፅእ፣ እቲ ሃብቲ፣ እቲ ሸብዳዕዳዕ፣ እቲ ብልጭልጭ ቀስ ኢሉ ዝመፅእ፣ ግን ኣትሊስት ብፖሊሲ ደረጃ እዚ እንተ ደኣ ዝግበር ኣሎ ኮይኑ፣ ዛትስ ዋይ ንሕና ኣብቲ ሓድነት ዓኺኽና ንኸይድ ኣለና ማለት እዩ። ሓላፍ ዘላፍ ተዝነብሮ ነይሩ፣ ንነፍስና ከነድሕን ናብ ካልእ መገዲ ምኸድና። ሄኖክ፣ ሓላፍ ዘላፍ ምሕደራ እንተ ደኣ ኣሎ ኮይኑ፣ በታ ዘላ ዓቕሚ ንነፍስኻ ክትሕሉ፣ ንነፍስኻ ከተውፅእ ናይ ባዕልኻ መገዲ ምትኸተልካ። እቲ ሓደ ከምኡ፣ እቲ ሓደ ከምኡ። ግን ከምኡ ስለ ዘየለ፣ ካብቲ መስመር እቲ ክትወፅእ ኣይትደልን ኢኻ። ምክንያቱ እቲ እንኮ መስመር ንዓኻ እውን ኣብ ቁም ነገር ዘብፅሓካ ንሱ ስለ ዝኾነ። ስለዚ እቲ ውፅኢት ኣብ መንጎ እዞም ክፈርሱ ዝረኣናዮም ሃገራት፣ እዞም ኩለን ምዕራባውያን ንብለን፣ ንዓና እሞ ከዓ ብርኡይ እዩ፣ ብኣዋጅ እዩ፣ ክነልዕሎም ኢና ተባሂሉ፣ ክንብትኖም ኢና ተባሂሉ፣ እዚ ኩሉ መናውራ ተገይሩ፣ ኣብ ባይታ ተሰሪሑ፣ ኲናት ተወሊዑ፣ ማዕቀብ ተገይሩ፣ ጅሆ ተታሒዝና፣ ዲፕሎማስያዊ ፀቕጢ፣ ካልእ ኩሉን ኩሉን ሳንክሽናት ተገይሩ፣ ነዚ ሃገር እዚኣ ክትፈርስ ኣይረኣይዋን። ስለምንታይ? ዝሓበአቶ ዶላር ወይ ዝሓበአቶ ሃብቲ ስለ ዘለዋ ወይ ካልእ ሚስጥር ኣይኮነን። እቲ ሚስጥር ሓድነት እዩ። ስለዚ እዚ ሚስጥር እዚ ሓድነት ምዃኑ ስለ ዝፈለጡ እዮም ካብ ፀናዕትና ኣብዛ ናይ ሚስጥር ሓድነትና ኣትዮም ሓንሳ ኣብ ኣውራጃ፣ ሓንሳ ኣግኣዝያን ኢና፣ ሓንሳ እስላማይ ዶ፣ ሓንሳ ክርስትያናይ ዶ እንዳበሉ ኣብ ሃተውተው ዘእቱና ዘለዉ። ስለዚ እዚ ጎሲናዮ ጥራይ ክንሓልፍ ክንክእል ኣለና። ንዕኡ ዝሰምዕ እዝኒ ከማን ከነፍቅደሎም የብልናን ማለት እዩ። ምክንያቱ ኤርትራዊ ሲ ሃይማኖት ኣገዲድዎ ኣይኮነን ተቃሊሱ። ኤርትራዊ ዓሌት ኣውራጃ ኣገዲድዎ ኣይኮነን ተቃሊሱ። ከምኡ እንድሕር ኮይኑ እዚ ኩሉ ኤርትራዊ ኣብኡ ኣውራጅኡ ምተሰወአ። ሓማሴና እየ ዝብል ሓማሴና እንተሎ ኮይኑ እንታይ ክገብር እዩ ሰሓል ከይዱ ዝስዋእ? ወዲ ኮሎ ግዛይ እንታይ ክገብር እዩ ባርካ ከይዱ ዝስዋእ? ወዲ ባርካ ከ እንታይ ኣለዎ እዩ ኣብ ኮሎ ግዛይ ኣብ ሰራያ ብሓማሴን ኣብ ከረሳታት ከይዱ ዝስዋእ? መሬተይ ዓደይ ዓዲ መሬት ዓዲ ኣሕዋተይ መድሓንተይ ተቐበሉ ዓደይ ኢሉ እዩ ተሰዊኡ። ሕጂ ነዚ ከመይ ጌርካ ኢኻ ንስኻ በየናይ መደምሰስ ደምሲስካ ኢኻ ንስኻ ብኣውራጃ ክትዛረብ? ምክንያቱ ኣብ ነፍሲ ወከፍ ስድሪ መሬት ናይ ኤርትራ ኩሎም ዜጋታት ኤርትራውያን ሃይማኖቶም ብዘየገድስ፣ ዓሌቶም ብዘየገድስ፣ ቋንቋኦም ብዘየገድስ ኣብኡ ተቐቢሮም እዮም፣ ኣብኡ ደሞም ኣፍሲሶም እዮም። ስለዚ ዋናታቱ ንሳቶም እዮም። ስለዚ ብከምዚ ኣገባብ እንተ ሓሲብናዮ ማለት እዩ፣ እዚ ንገብሮ ዘለና ዋላ ሓንቂቕና ንዛረቦ ዘረባ ዋላ እውን መሲሉና ንጋገ ነገር ኣብ የትም ከኺደና ከም ዘይክእል ክንፈልጥ ክንከይድ ኣለና። ስድሪ ክንከይድ ኣይንኽእል። ስድሪ ክንከይድ ከም ዘይንኽእል ክንፈልጥ ክንክእል ኣለና። ስለዚ ዝኾነ ኤርትራዊ ኣብዚ እንታይ የጠራጥረኒ ኢሉ ክሓስብ የብሉን። ኣነ ናተይ መለክዕታት ኣለኒ። ብተመክሮይ ክሪኦ ከለኹ ንኤርትራዊ ተጠራጢረሉ እፈልጥ እየ። ምክንያቱ ኣይኮነን ድሕጂ ትማሊ ወያነ ካብ በዓል ዩክሬንን ራሽያን ሓደስቲ ብረትን ኣፅዋርን ታንክታትን ኣምፂኦም ኣብ በዓል ዓዲ ዓሮን ኣብ ሽረን እንኩም ብረት ኣንፃር መንግስትኩም ተቃለሱ ነቲ ዲሞክራሲ ዝኸልኣኩም ኢሎም ነቲ ናብ ስደት ዝመፀ መንእሰይ እንሆ ፈረስ እንሆ ሜዳ ክብልዎ ከለዉ ኣይፋል ኢሉ እዩ ንሱዳኑን ንኻልኡን ዘሊሉ እቲ መንእሰይ ከይዱ። ምክንያቱ ዘምፅኦ ዕላማ ስለ ዝፈልጥ። እተን ታንክታት ምዝዋር ስኢኑ ኣይኮነን፣ እቲ ብሬናት ኣልዒሉ ኣንፃር ሻዕብያ ምቅላስ ጠፊእዎ ኣይኮነን። ግን ምክንያቱ እሱ ስለ ዘይኮነ፣ ኣወፃፅኡ እሱ ስለ ዘይኮነ፣ እዚኣስ ኣይተዋፀንን እያ። ኣነ ዝወፅእኩሉ ዕላማ ካልእ፣ ንስኹም ትብሉ ዘለኹም ከዓ ንካልእ ዕላማ ኢሉ እዩ እቲ መንእሰይ ራሕሪሕዎም ከይዱ። ዘይተፈተነ ነገር የለን። እንታይ ደኣ ኮይኑ ሕጂ ድሕሪ 20 ዓመት ሰራዊት ሕድሪ ኣለና ዶ፣ ብጀነራል መስፍን ኣማረ ዝምራሕ ጉጅለ ኣለና ዶ፣ ኣንፃር ሻዕብያ ከም ክንገብር ኢና ዶ ዝበሃል ሎቕመፅመፅ፣ እዚ ሎቕመፅመፅ እዩ። ካልእ ወላ ሓንቲ ነገር ትርጉም ዝወሃቦ ነገር ኣይኮነን። ስለዚ ጠሚና ዲና? እወ ጠሚና፣ ግን ፅባሕ ክንፀግብ ኢና። ድኽነት ኣለና ድዩ? እወ ድኻታት ኢና፣ ፅባሕ ግን ክንዝትም ኢና። ምክንያቱ ኤርትራ መሬታ፣ ከርሳ፣ ኣየራ ኩሉ ወርቅን ነዳድን እዩ። እዛ ሃገር እዚኣ እንተ ደኣ ሰላም ሂቦምና ኣብ ሓፂር ግዜ ነተን ኣብ ከባቢና ዘለዋ ሰማይ መጢቐን ዘለዋ ሃገራት ሓሊፍናየን ከም ንኸይድ ንፈልጥ ኢና። እሱ ስለ ዝኾነ ከዓ እዮም ዝዕንቅፉና ማለት እዩ። ስለዚ ልዕሊ ኩሉ እቲ ዜጋ ግቡኡ ገይሩ ዝብል እምነት ኣለኒ። ሎሚ ኣብ ኣፍ ናይ ዓወት መድረኽ ኢና ዘለና። እዚ ሕጂ ዘለናዮ መድረኽ ከምቲ 1991 ወርሒ ክልተ ወርሒ ናፅነት ክተርፎ ዝነበረ ህሞት ኣብ ኤርትራ ኣብ ከምኡ ኩነታት ኣብ ከምኡ መድረኽ ከም ዘለና ክንፈልጥ ንክእል ኣለና። ስለዚ ኤርትራ ንሓንሳእን ንሓዋሩን ፀላእታ ቀቢራ ኣብ መጨረሻ ኣብቲ ከባቢ ነጊሳ ከም ትወፅእ ዘጠራጥረና ኣይኮነን። ኣብ ሓፂር ግዜ ነዚ ክንስዕቦ ክንክእል ኣለና። ምናልባት እዞም ከምዚ ሕጂ ካልእ ሓሳብ ዝሓስቡ ዜጋታት እንተ ደኣ ኣለዉ ኮይኖም፣ I think ዝመሰየ ይመስለኒ። ናብ ልቦም ይመለሱ። ዝበደለ እውን ይቕሬታ ኢሉ ናብቲ ቅኑዕ መስመር ክምለስ ክኽእል ኣለዎ። ኤርትራ ድሕሪ ሕጂ ኣይትሽየጥ ኣይትልወጥ፣ ከምቲ መንግስቱ ዝበላ ቀደም ማለት እዩ። እዚ እቲ ናይ መንግስቱ ጭርሖ መሊስና ክንደግሞ ኢና። ኤርትራ ኣይትሽየጥ፣ ኣይትልወጥ፣ ኣይትብተን። ከምዘይትብተን ኣረጋጊፃ ጥራይ ዘይኮነ ቀፃልነታ ኣዋሒሳ እያ። ስለዚ እቶም ከምኡ ዝባኽኑ ሰባት እንተ ደኣ ኣለዉ እዝኒ ተሃብዎም፣ ተመኸርኩሞም ፅቡቕ እዩ። እንተዘይኮነ ግን እቲ ናይ ሞት ሰዓት ኣክል ስለ ዘሎ ሽዑ ምስ ኣኸለ ፍትሓት ንገብረሎም እምበርታ ክንብሎም። ምክንያቱ ከምዚ እንታይ ይብሉ መስለካ ሄኖክ፣ ዓሻስ ደቂሱ ኣሎ ሓዋ ዓሻ ግን እንታይ ዝበሃል? ዓሻስ ደቂሱ ኣሎ ሓዋ ዓሻ ግን ከፊእዎ ኣሎ። ከፊእዎ ኣሎ ዝበሃል ከምኡ ኮይኑና እዩ እምበር፣ ካልእ ወላ ሓንቲ ዝቕየር ነገር የለን። እቲ ክቕየረሉ ዝኽእል ናይ ግዜ መቓን ከማን ሓሊሉ እዩ። እንተ ደኣ ናይ ብሓቂ ፖለቲከኛታት ወይ ለባማት ኮይኖም ሲ፣ እቲ ወያነ ገጅፍ ከሎ እቲ ቀደም እቲ ኩናት ክውልዕ ገለ ኢሉ ምስ ምዕራባውያን ወጊኑ ኣንፃርና ግን ገና ገና ስኢለን ዝኣረጋ ታንክታትን ዝተሰባበረ ብረት ከለና ኣብ ራብዓይ ዓመትና ትልኽ እንዳበልና ከለና ክቀብሩና ሽዑ ደይተዓወቱ እዚ። ሕጂ ኤርትራ ናብቲ ዘይኮነ ኩነታት ክመልስዋ ንኩሉ ፋሕተልተም ትርጉም ዘለዎ ነገር ኣይኮነን። ብውልቀ ሰባት ዝግበር ነገር ምዃኑ ፍለጥዎ። ዝተወደበ ነገር ኣብ ባይታ የለን። ብዙሕ ንሰማዕ ኣለና፣ ብዙሕ ሃተውተው ንሰማዕ ኣለና። እዚ ከዓኒ ናይ መንነት ቅልውላው ናይ ውልቃዊ ገበን ዘለዎም ሰባት ዝገብርዎ ስለ ዝኾነ ኣብ ከምኡ ኣተኪርኩም ኣይትጋገዩ። ታሪኽኩም ፍለጡ። ዳሕራይ ኣብታ መጻኢት ኤርትራ ከዓ እጃምኩም ተበርክቱ። ምክንያቱ ከምኡ እዩ እቲ ዓለም ማለት እየ። ስለዚ ፈቲኹም ጸሊእኩም ኤርትራ ስዒራ ወፅያ። ከምዚ ሓደ ሓደ ግዜ ቆልዓ ክትመርሖ ደልያ ነቦኣ መርዖኒ ኢላቶ። ሰብኣይ ደልያ፣ ሰብኣይ ደልያ ሸውዓተ ግዜ መሪዖማ። ሸውዓቲኦም ከዓ ጭሕሚ ነይርዎም። እሞ ሰብኣይ ደሊኽን ጭሕምን ጸሊእኽን። ሕጂ ከዓ ፈቲኹም ጸሊእኹም ህዝባዊ ግንባር እዩ መራሕኹም፣ መንግስቲ ኤርትራ እዩ መንግስትኹም፣ ፕሬዚደንት ኢሳያስ ኣፈወርቂ እዩ መራሕኹም። ካብኡ ንላዕሊ ክመፅእ ዝኽእል የለን ኣብዚ ግዜ እዚ። ምክንያቱ ስለምንታይ ከምኡ ድብል ዘለኹ? ሓደ ሓደ እዋን ምረፅ ክብሉካ ከለዉ ሲ ቀይሕን ጸሊምን ትመርፅ ኢኻ። ግን ኩሉ ቀይሕ እንተኮይኑ ከይፈተኻ እቲ ቀይሕ ኢኻ ትመርፆ። የለን እያ ካልእ ድምረፅ። ጸሊም እንተኮይኑ ከዓ ጸሊም ጥራይ ኢኻ ትመርፅ፣ ካበይ ክመፅእ ካልእ ሕብሪ። ስለዚ ኣልተርናቲቭ ዝበሃል ነገር ኣሎ። ኣማራፂ ዝበሃል የለን ኣብዚ እዋን እዚ። ንኤርትራ ከውሕሳ ዝኽእል ንመንግስቲ ጥራይ። ንኤርትራ ብቐጻልነት ናይ ህዝቢ ኤርትራ ክገብራ ዝኽእል እዚ መንግስቲ ጥራይ። ሓድነት ኤርትራውያን ክዕቅብ ዝኽእል እዚ መንግስቲ ጥራይ። ምስ ህዝቡ ኮይኑ ማለት እዩ። ካልእ ካብኡ ዝሓይሽ ኣይረኣናን ማለት እዩ። ካብኡ ዝሓይሽ ተንርኢ እዞም ከምዚኣ ዝበሃሉ ቁሩብ ተስፋ ኣለዎም ምበልና፣ ግን እሳቶም ካልኦት እዮም። እሶም ዕላምኦም ካልእ እዩ፣ ታሪኾም ከዓ ካልእ ስለ ዝኾነ እዛ ሃገር እዚኣ ዕድለኛ እያ ኣብኦም ዘይምውዳቓ። ሎሚ ብኦም ዝመፅእ ናፅነት ነይሩ እንተትኸውን ኣብዚ እዋን እዚ ኣነ ንስኻን ከምዚ ኢልና ኣይመምዓለልናን፣ ኣነ ንስኻን ጎጎ ዞመ ገዚእና ኣብ መተራእስና መቐመጥና። ምክንያቱ ኣብ ምጥርጣርን ኣብ ቁልቁል ምትፍናንን ማእተና ታሪኾም ንሱ እዩ። ጎዞሞ ንክንገዚኦም ዝደልዩና እምበር ኣነ ንስኻን ተፋቂርና ንክንነብር ኣይደልዩናን እዩ። ስለዚ ልዕሊ ኩሉ እቲ ኤርትራዊ እዚ ክፈልጥ ክኽእል ኣለዎ ማለት እዩ። ፈቲኹም ጸሊእኹም መንግስቲ ኤርትራ ኣይክሰዓርን እዩ እዚ እዋን እዚ። ቀጻሊ እዩ። ንኤርትራ ዘቐጽለ ከዓ ንሱ ጥራይ እዩ። ካልእ የብልኩምን። በቃ ፈቲኹም እቶም ካልኦት ከማን ኣነ ሕዚ እዚ ናይ ደንቆሮ ዘረባ ትዛረቡ ይብሉና ሓደ ሓደ ግዜ። እሞ ካበይ ኣምፅእ እሞ ኣማራፂ የለን እኮ ትፍትሽ ኢኻ። ተመረፅካ ናብ መቐለ ኢኻ ትኸይድ፣ ተመረፅካ ናብ ሽረ ኢኻ ትኸይድ፣ ተመረፅካ ኣብ መጨረሻ ናይ ባዕሉ ነፃነት ዘይብሉ፣ ፖለቲካዊ ፍልስፍና ዘይብሉ፣ ናይ ባዕሉ ፖለቲካዊ ፕሮግራም ዘይብሉ፣ ኣብ መጨረሻ ነዛ ሃገር እዚኣ ኣብ ሓደጋ ዘውድቕ ትካል እንድሕር ኮይኑ ልዕሊ ወያነ ንዑ ኢኻ ክትወቅዖ ዝግባእካ። ወያነ እኮ ናይ ባዕሉ ዕላማ ኣለዎ። ምሳና ዘዋግኦም ምክንያት ኣለዎም። ናይ ባዕሎም ዕላማ ስለ ዘለዎም እዮም። እቶም ምስኦም ተኸልኪሎም ዘለዉ ፀገማት ግን ክንኣልዮም ክንክእል ኣለና። I think ተኣልዮም እዮም። So ምስ ከምኡ ክንሪኦ ክንክእል ኣለና ማለት እየ። ስለዚ ብዙሕ ኣይትፃረፍዎም፣ ኣይትገደስሎም። ኣነ ኤርትራዊ ኣተግቢርዎ እዩ፣ ከይትስከፍ እዮም። ኣተግቢርዎ እዩ። ናይ ሓደ ክልተ ሰለስተ እዚ ልሙድ እዩ። ኣነ ብዙሕ ግዜ ደጋጊመ ገሊፀ እየ። እዚ ተላባይሮ ዝበሃል ሰብኣይ ምስ በዓል ኣስፋ ወልደ ሚካኤል መፃብዕቲ ዝቁፀሩ ሰብኣሲ ኢድ ነሲኦም እዮም ንሃይለ ስላሴ ንኤርትራ ኣረኪቦሞም። ወርቂ ሰዓት ከዓ ተሸሊሞም። እዛ ወርቂ ሰዓት እዚኣ ናይ 85,000 ሰማዕታት ውፅኢት ኮይና ተረዲእካ ኣሎ። ሓንቲ ወርቂ ሰዓት ዝተሸለማ ተላባይሩ 85,000 ሰማዕታት ኣብ ኤርትራ ዝነደደ ዓዲ ግደፎ፣ ዝፈረሰ ህይወት፣ ዝተሰደደ ህዝቢ ኣብ ግምት ከየእትኻ ማለት እየ። 85,000 ሰማዕታት ኣኸቲላ መፅያ እዛ ሽልማት ናይ ሓንቲ ወርቂ ናይ ሰብኣይ እዚ። ምክንያቱ ኤርትራ ንሃይለ ስላሴ ስለ ዘረከበ። እዚ ኣብ ታሪክና ተመዝጊቡ ዝሓለፈ ሓድሽ ኣይኮነን ሎሚ ማለት እዩ። ኣሕዋትና እዮም ተጋሩ፣ ተጋሩ ኢና ኣጋዝያና እንተበልኩም ሓድሽ ነገር ኣይኮነን። ኣብ ሓሳታት እውን ከምኡ ኢሎምና። ኣስማት እዩ ዝቕይር ዘሎ። እቲ ምጥማቕ ትማሊ ሄኖክ ዝነበርካ ሳምሶም ትኸውን፣ ሳምሶም ነርካ መሓመድ ትኸውን። እዛ ዝገብርዋ ዘለዉ ራእይዎ። ሕጂ ኪሮስ ትማሊ ዕማ ገይሩስ ሓጂ ኮይኑ ተራእዩና ኣብቲ ቴሌቪዥን። እዋ፣ ሓጂ መመረቕታ ይወዓልካ እንዲኻ ጠባው። እዎ፣ ሓጂ ኪሮስ ኮይኑ ርኢናዮ። እዚ ሓድሽ ነገር ኣይኮነን። ትማሊ ከዓ ከምኡ ነይሮም እዮም። ትማሊ ነይሮም እዮም ኤርትራውያን ከምኡ ዝገበሩ። ታሪኾም ኣባላሽዮም። ጳጳሳት ኣሎና ንብሎም ፊገርስ ናይ ሃገር ኩሎም ከምኡ ገይሮም፣ ማሽንኳ እዞም ኮራኩር ከም በዓል ኪሮስ ማለት እዩ። ስለዚ ታሪኾም ብግቡእ ተረዲእና ታሪክ ይደግም ከም ዘሎ። ስለዚ ኣነ መጨረሻ እንታይ ክብለኩም፣ ኣብ ኣፋፌት ዓወት ስለ ዘለና ሓድነትና ንዓቅብ። ውሽጣዊ ፖለቲካዊ ጉዳይና ንዓና ጥራይ እዩ ዝምልከት። ኣብ ሃገርና ጸገም ኣሎ እንድሕር ኮይኑ ንዓይ ንዓኹም ነቶም ኤርትራውያን እዩ ዝምልከት። ዓገብ ክንብል ክንዓግብን ከይንዓግብን ማለት እዩ። ንዝኾነ ከዓ ዋጋ ዕዳጋ ከነእትዎ ይብልና። ከምኡ ከዓ ኣይግበርን እዩ ዝዓለም እዚ። ዝኾነት ሃገር ናይ ባዕላ ጸገም እንተለዋ ብደቃ እዩ ዝፍታሕ። ይቃተሉ፣ ይዛተዩ፣ ይቃየሙ፣ ንዕኦም ዝምልከት ጉዳይ። ካልእ ኢዳውዳውነት ከነእቱ የብልና። ስለዚ ከምዚ ከስዐ ዶ ጉራጉራ ዝበሃል ጌርኩም ርኢኹም ብኸምኡ ሕለፎም። ግን ንሕና ኣብ ኣፋፌት ዓወት ስለ ዘለና ሕጂ ኣብ ከምዚ ዓይነት ኮምፕሌን ክንኣቱ ይንኽእል ኢና። እቲ መድረክ ዘለናዮ ክንግምግም ክብል ኣለና። ንባዕሉ እቲ ቶፒክ ንትግብሮ ኣለና ዶ? እንታይ ኢና ዘይተግበርናዮ? እንታይ ተሪፉ ድዩ? ዋላ ሓንቲ እኮ ኣይተረፈን። እዚ ኩሉ ህዝቢ ኤርትራ ትሪኦ ኣለኻ ኣብ ደገን ኣብ ውሽጥን ዘሎ ኣብ ሓደ ስለ ዝዓኾኾ እኮ ኤርትራ ከምቲ ዓንተወይ ዝበልኩኻ ቀጻልነት ኣረጋጊፀ። እዚ ህዝቢ እዚ ኣብ ሕቶ ምልክት ተዘእትዎ ነይሩ ነቲ መንግስቲ፣ እዚ ህዝቢ እዚ ኣብ ሕቶ ምልክት ደው እንተዝብል ነይሩ ሲ ሎሚ ከምዚ ዓይነት ዘተ ኸማን ኣይመምፀናን ነርና። ሎሚ ምናልባት ሓደ ወያናይ ፕሬዚደንት ኣብ ኣስመራ ንረኣና ነርና ማለት እዩ። ሓደ ወያናይ ፕሬዚደንት ኣብ ኣስመራ ንረኣና፣ ኣብቲ ባርነት እውን ማእተና ነርና። ግን ኣይኮነን፣ መኪትዎ እዩ እዚ ህዝቢ እዚ። ስኑ ነኺሱ እዩ መኪቱ፣ መኪቱ፣ ጸሚዩ መኪቱ፣ ጸሚዩ መኪቱ፣ መብራህቲ ስኢኑ መኪቱ፣ ኩሉ ነገር መኪቱ። ኣብ መጨረሻ ከዓ ቦሎኽ እዩ ወፂኡ። ስለዚ ኣብ ኣፍ ደገ ዓወት ዘሎ ህዝቢ ተግቢርናዮ ኢና ዋላስ ኣይተግበርናዮን ኢልና ክንዛረብ ኣይንኽእል ኢና። ካልእ ቶፒክ ዘለኩም ኣምፁ። ህዝቢ ኤርትራ ገይርዎን ፈረቓን ተዓዊትሉን ከዓ ረኣይዎም። ጸላእትኩም ሎሚ ዓቕሎም ጸቢብዎም ባድመ ክንቦም ኢና፣ ቤት ጽሕፈት ናይተን ሽረ ዘለዋ ክንዓጽዎ ኢና። ዓጀውጀው ይብሉ ኣለዉ። እዚ ዓጀውጀው ናይ ምንታይ ውፅኢት እዩ? ናይቲ ካብ ዓረ ንላዕሊ ዝሓየለ ሓድነት ህዝቢ ኤርትራ ናቱ ውፅኢት እዩ። ስለዚ I think ኣነ መብዛሕትኡ ግዜ ሓደ ሓደ ሲ፣ እዚ ወያነ ሲ ወርሕን 10 መዓልትን ገይሮም ምውሳን ሲ ምውሳን። ቅድሚ 15 ዓመት ግን እንታይ ይብሉና ነይሮም? ሁሉም ነገር ወደ ጦር ግንባር እንዳበሉ ዝገብሩና እንዳበሉ ሪኢኹሞም ዝሓዙ ሒዞም ማለት እዩ። ድሕሪ 15 ዓመት ዳ እንታይ ኮይኑ ሕጂ? ምውሳን ሲኢኖም። እታ ውሳኔ ኣብ ኣኼባ ኮፍ ኢሎም ሲ ከም መንግስቲ ምውሳን ሲኢኖም። ዲፕሎማሲያዊ ርክብ ምስ ኤርትራ ክንገብር፣ ባድመ ክንቦም ኢና፣ ቤት ጽሕፈት ተቃወምቲ ክንዓጽወሎም ኢና። ይዕጸውዎ። ኣለዉ ድዮም ከ? ኣለዉ ድዮም ተቃወምቲ ዝበሃሉ? ተደልዮም ይዕጸውዎ፣ ተደልዮም ይኽፈትዎ፣ ተደልዮም ሓንጊሮም ይኺዱ። ድላዮም ንዖም ዝምልከት ጉዳይ። ካብ ባድመ ግን ናትና ተደልዮም ሰላሕ ኢሎም ክወፁ ከሉ ኣደለይን ከዓ መዓልታ ቀሪቡ ባዕላ ክትመፅእ እያ ባድመ። ሕጂ ባድመ መዛተይ ክትከውን ኣይትኽእልን። ባድመ ከምዚ ናይ ፕሪኮንዲሽን ጅሆ ሒዝካስ፣ እዞም ኣብኡ ዘለዉ በዓል ጉንበት ሸውዓተ ተዓፅኹምና፣ እንተረከብኩምና፣ ብውሕዱ እንተሰጎግኩምናስ እዚኣ ከዓ ክንገብራ ንኽእል ኢና። እዚ ቱ ሌት፣ ግዜ ሓሊፉ፣ ግዜ ሓሊፉ። ሕጂ ሰዊድና፣ በትሪ ዋጣዊጥና፣ ኣብ ከባቢና ዘሎ ናይ ሓይሊ ሚዛን ተቆፃፂርና ጥራይ ዘይኮነ ናብ ረብሓና ከም ንቐይር ኣብ ዝፈለጥናሉ እዋን ሲ ባድመ ክንወፅእ ኢና ኢልካ ዘረባ ኣሎ። ኣይትውፅእ እየ ድብሎም ኣነ፣ ዓየሾ እዮም፣ ከይትወፅእ እየ ድብሎም፣ ኣይትውፅኡ፣ ኣብኣ ፅንሑ። ምክንያቱ እታ ባድመ ቀርዲዶም ንኦሮሞ ይወስድዋ፣ ዋላ ንጋምቤላ ይወስድዋ፣ ኣብኣ መዓልቲ ሓልያ ናባና ክትመፅእ። ስለዚ እዚ ናይ ዓቕሊ ፅበት ውሳኔ ምዃኑ ረኣይዎ። እቲ ናይ ዓቕሊ ፅበት ውሳኔ ከዓ ብትዕግስትን ብተፃዋርነትን ስዒርናዮ ኢና ሓድነትና ሓሊና። ኣነ ዮሃና እየ ክብለኩም ደሊ፣ ካልእ ዋላ ሓንቲ የለን። ስለዚ እቲ ዓቕሉ ዝፀቦ ዓቕሉ ክፀቦ እዩ። እቲ ዝዕወት ከዓ ክዕወት እዩ። እቲ ግዜ ይኣክል ኣሎ። ገሬ ሰላም ሕተተኒ። ኦኬ፣ ሓደ እዚ ክሓተካ ዘሎ እቲ ኦንላይን ንሪኦ ኣለና። ኦኬ፣ መን ኢኻ ሕተተኒ፣ ወይ ፕራይቬት ስደደለ፣ ወይ ካብኡ ፅሓፍ፣ ወይ ፕራይቬት ከዓ ትፅሑፍ ከዓ ስደድ፣ ወይ እውን ክድውለልካ። መን መን ኢልካዮ? ሓደ ገሬ ድብሎ፣ ገሬ ሰላም ክንሓትት ይፍቀድ ድዩ? ገሬ፣ ገሬ፣ ገሬ ይብሎ፣ ገሬ። ኦንላይን ንሪኦም ስለ ዘለኹ። ተረዲእኒ ኣሎ፣ ግን ኣበይ ኣሎ እቲ ገሬ ዝበሃል? ኦኬ። ዋላ ቴክስት እንደግበሩ ኣሎ። ገሬ ሃይ በለኒ እሞ ድውለልካ ኣነ። ገሬ ሃይ በለኒ፣ ኣነ ክድውለልካ ክእል እየ። ድሕሪ ክትሓትት ደሊኻ ኣብዚ ናተይ ሓደ ኣካል ኢና ኢልካ ሃይ በለኒ፣ ኣነ ክበካ ክእል እየ፣ ዕድል ክበካ ክእል እየ። ሕራይ ስጋብ እሱ ሃይ ድብለና እንታይ ክብለካ ደልየ መስለካ ወጣባ? ምናልባት ሕጂ እዚ ናይ ወያነ ምስምስ ብዝያዳ ከም መጻብዕቲ ንስኻ እንዲኻ ትፈልጦም። ሕጂ እዚ ምስምስ ናይ ወያነ ሲ እቲ ውሳነ ሲ ምስ መን ኮይኖም እዮም ዝውስንዎ ዘለዉ? እዚ ካብ ባድመ ክንወፅእ ኢና መዓስ እዮም ካብ ባድመ ነይሮም? ምስ መን ኮይኖም እዮም ከ ዝውስንዎ ዘለዉ? ናብ 88 ተመሊሰካ ሲ ደርጊ እንታይ ገይሩ ምስለካ? ደርጊ ካብ 74 ስልጣን ካብ ዝሕዝ ክሳብ 88 ሁሉም ነገር ወደ ሰሜን ጦር ግንባር እዩ ነይሩ። ሓንቲ መዓልቲ ወንበዴታት ብገመድ ኣሲርና ቤት ፍርዲ ከነቕርቦም ኢና፣ ቤት ፍርዲ ኢና ነቕርቦም ኢና። ገመድ ዘለዎም ወታደራት ከይተረፈ እዩ ሰዲዱልና፣ ተረዲእካ? እንታይ ተረኺቡ ደኣ ድሕሪ 15 ዓመት ደርጊ ናይ ሰላም ኣዋጅ ኣዊጁ ኣብ ኣትላንታ ኣብ ናይሮቢ ክራኸበና ጀሚሩ። ብሰላም ክፈትሖ ኢሉ። እዚ ኣብ ዝኾነ ዓይነት ከምኡ ዓይነት ስርዓት ዘጋጥም ሽግር እዩ ማለት እዩ። ወያነ 20 ዓመት ኮለል ኣቢሉና። ትንዕ ተይልኩም ቅርስም ከብለኩም እየ፣ እዳውኩም ክቆርፀኩም እየ፣ ኣፅፋርኩም ክቆርፀኩም እየ ክብለና ፀኒሑ ካብቲ መዋቲ ፕራይም ሚኒስተሮም ጀሚሮም። እንታይ ተረኺቡ ደኣ ሕጂ ክንወፅእ ኢና? እንታይ እዮም ክወፁ? ከምዚ ዶ ይበልኩምን? ሕጂ እዚ ዓብዪ ፀገም እንታይ እዩ ይመስልካ? ኣነ ብቐዳማይ ተዛሪበ ነይረ፣ ምናልባት ኣብዚ ዘይካልእ ኣይፈልጥን። ወያነ ተሳዒሩ ጥራይ ዘይኮነ ናይ ምግባር ዓቕሙ ናብ ባይታ ስለ ዘረፈ ጥራይ። ናይ ምግባር ዓቕሚ ዝበሃል ነገር የለን። ካልኣይ ኣብቲ ውሽጢ ዘሎ ፀገማት ኣብ ግምግም መፂና ማለት እዩ። ስለዚ ሓደ ሓደ ሰባት ንምንታይ እዮም ሕጂ ክወፁ? ኣነ ናይ ምውፃእን ምእታውን ጉዳይ ኣይኮነን እኮ ሕጂ። ብዛዕባ ባድመ እውን ትዛተየሉ ሰዓት ኣይኮነን። እቲ ኢሹ ተዓፅዩ እዩ ባድመ። ናይ ባድመ ጉዳይ ከባቢያዊ ሽግር ኮይኑ እዩ። ካብኡ ወፂስ ኣብቲ ከባቢና ግብፂ ዘላቶ፣ ሱዳን ዘላቶ፣ የመን ዘላቶ፣ ስዑድያ ዘላቶ፣ ኤርትራ ዘላቶ፣ ጅቡቲ፣ ሶማልያ፣ እዘን ኩለን እዚአን ኣብቲ ናይ ዞባ ኣፍሪቃ ኢንተርፈር ገይረን እየን ኣብዚ ጉዳይ ክራይሲስ ናይ ዞባ ቀርኒ ኣፍሪቃ ማለት እዩ። ስለዚ ባድመ ኢሚንት ነገር እያ ሕጂ ኣብቲ ትክክል ፖለቲካዊ ትንተና እንድሕር መፂና። ሶ መንግስቲ ኤርትራ ወይ ህዝባዊ ግንባር ብናይ ባድመ ጉዳይ ለዛት ወላ ሓንቲ ነገር የብሉን። ዊች ሚንስ ዞባዊ ሽግር ኮይኑ፣ እዚ ዞባዊ ሽግር እዚ ክፍታሕ እንድሕር ኮይኑ እቲ ዞባዊ መልክዕ ሒዙ ዘሎ ፀገም ብዓብዩ ክፍታሕ ክኽእል ኣለዎ። ስለዚ ኣብዚ ዞባ እዚ ጠንቂ ዘሎ ቁፅሪ ሓደ እቲ ስርዓት እዩ፣ ወያነ ዝበሃል እዩ። ካልኣይ ናይ ባድመ ሽግር ጥራይ ፈቲሕካ ናይ ሶማልያ ሽግር ከይረኣኻ ወይ ናይ ጅቡቲ ሽግር ከይረኣኻ ናይ ደቡብ ሱዳን ሽግር ከይረኣኻ ዝሕለፍ ነገር ኣይኮነን። ስለዚ ብወገን ኤርትራ ኣብዚ ናይ ሓይሊ ሚዛን እዚ ተሰኪዐን ዘለዋ ሃገራት ኣለዋ፣ ንዐን ክንጥምት ክንክእል ኣለና። At the end of time እዚ ባድመ ዝበሃል ኢምንት ክኸውን እዩ። ምክንያቱ ባዕሉ ንለምስ ኣሎ እቲ ሕቶ ማለት እዩ። እምበር ካብ ውዕል ዳ ቅድሚ ሕጂ ኣብቲ ውዕል ኣቲና ክንዛተ እንተኮይና በቲ ውዕል ኢና ንዛረብ። እቲ ውዕል ኦልሬዲ ወያነ ኣፍሪስዎ እዩ ባዕሉ እኮ። እቲ ውዕል ወያነ ኣፍሪስዎ እዩ። ናይ ኣልጀርስ ውዕል ኣፍሪስዎ እዩ። ናይ ፍርዲ ቤት ውዕል እውን ኣፍሪስዎ እዩ። ክትግብሮ ይደለየ። ስለዚ ንሕና ናብኡ ተመሊስና ንወያነ መናውሒ ዕድመ ከኒና ንህበሉ ምክንያት የብልና። ምክንያቱ እቲ ከኒና ፕሬቶና ነቐምጦ ወያነ እታ መዓልቲ ቅብፀቱ ጥራይ ኢና ንፅበዮ። ስለዚ ወያነ ሕጂ ከም ባድመ ንኢሹ ከምፅኦ ኣይክእልን እዩ፣ መዛተይ ክገብሮ ኣይክእልን። ናይ ባድመ ጉዳይ ውዱእ ውዱእ እዩ። ድሓር ድሓን ገዲ ከዓ ወያነ እዩ፣ ንሕና ኣይኮንና። ክወፅእ ተደልዩ ይውፃእ ሎም ለይቲ። ባንዴሩ የውርድ፣ ሰራዊቱ ስሒቡ የልግስ። ዘካትዕ ነገር የብልናን። ዋናታታ ኢና ክንወስዳ ንኽእል። ኣብ ማዓዳሪ ንምድበላ፣ ሰራዊት ንምድበላ ወይ ፖሊስ ንምድበላ። ካብዚ ወፃኢ ግን ብዛዕባ ባድመ መንግስቲ ኤርትራ ኮፍ ኢሉ ምስ ወያነ ሶኒ ተዛትዩ ድሕሪ ወርሒ ቴክኒካል ውዕል ክገብር፣ ድሕሪ ክልተ ወርሒ ናይ መሰማምዒ ፕሮፖዛል ክፍርም፣ ድሕሪ ሽዱሽተ ወርሒ ኣብ እንዳ ሃለቃ በርሀ ገዛ ከይቁረፅ፣ ግራት እንዳ ገረስላሴ ከይጭርመም ገለ ዝበሃል ኣብ ከምኡ ዓይነት ስቕ ኢሉ ንነዊሕ ግዜ ዝኸይድ ዘተ ክኣቱ መንግስቲ ኤርትራ ዘድልዮ ነገር እዩ ኣይኮነን። ኣብ ከምኡ ዘድልየና ነገር የብልና። ኣብ ጓል መገዲ ንኸይድ እዩ። ባድመ ንዓና ተፈሪዱ የልግሱ ዘተ ደልዮ ነገር ኣይኮነን። ዳሕራይ ባድመ ኣልጊስና ኣለና እሞ በቲ ውዕል ናይ ኣልጀርስ መሰረት ኣብ ኖርማላይዜሽን ክንመፅእ ኣለና ተኢሎምና ቱ ሌት። ምክንያቱ ካልእ ዲዛስተር መፂኡ ድሕሪ እዩ፣ ድሕሪ እቲ ውዕል ማለት እዩ። ንዕኦም እውን ፍታሕ ኣይኮኖም እዩ። ምናልባት ለባማት እንተዝህልዎም ፍታሕ እውን ኣይኮኖም እዩ። ዋላ ባድመ ንዓና ሂቦምና ስቲል ኢትዮጵያ ዘሎ ሽግር ኣይፍታሕን። ምክንያቱ ንሕና ናይ ባድመ ጉዳይ ነፂልና ካብቲ ናይ ኢትዮጵያ ሽግር ኢና ንሪኦ፣ ካብኡ ኢና ነውፅኦ ማለት እዩ። ባድመ ብናይ ትግራይ ወይ ናይ ማለሊት ጉዳይ ጌርና ጥራይ ኢና ንሪኦ። ናይ ብሓቂ ከዓ ናይ ባድመ ሽግር ማለሊት እዩ ፈጢርዎ እምበር ኢትዮጵያውያን ኣይኮኑን ፈጢሮሞ። ኢትዮጵያውያን ናይ ባድመ ሽግር ንዖም ኣይንታዮምን። ብዛዕባ ባድመ እውን ክሌም ገይሮም ኣይፈልጡን። እቶም ፖለቲካውያን ሓይልታት ንብሎም ፅባሕ ኣብ ስልጣን ዝመፁ ድዮም ዋላ ተቃወምቲ ንብሎም ሎሚ ባድመ ናይ ኢትዮጵያ ናይ ኤርትራ ኣብኡ ዘካትዕ ዋላ ሓንቲ ነገር የብሎም። ስለዚ ንሕና ጉዳይ ባድመ ብተናፀል ምስ ወያነ እምበር ምስ ኢትዮጵያ ኣይኮነን ትከይድ ማለት። ስለዚ ባድመ ንጎኒ ገዲፍናስ ኣብቲ ዝዓበየ ኣጀንዳ ናይ ኢትዮጵያ ኢና ክንሰርሕ ዝግባአና። ኣብኡ ከዓ ንሪኦ ኣለና ኣበይ ናይ ስርዓት በፂሑ ከም ዘሎ ማለት እዩ። ኣብ መጨረሻ ንሱ እዩ ዝመፅእ። ንወያነ ባድመ ሎም እንተወፁ ዋላ ሒዞማ ስጋዕታ ዕራርቦ ፀሓይ ተፀንዑ ሲ ኣይትጠቕሞምን እያ። ምክንያቱ ሶሉሽን ተምፅእ እውን ኣይኮነትን። እቲ ግዜ ሓሊፉ ማለት እዩ። ትርዳእ እንተለካ እቲ ግዜ ኩሉ ግዜ ናይ ግዜ መቓን ኣለዎ። ሓደ ነገር ክፍጠር ከሎ ኣብቲ እዋኑ እንተ ደኣ ወሳኒ ዝኾነ ውሳኔ እንተ ደይወሲድካ ግዜኡ ምስ ሓለፎ መልክዕ እዩ ዝቕይር፣ ናብ ካልእ እዩ ዝኸይድ። ናይ ባድመ ጉዳይ ከዓ ኣንፈቱ ስሒቱ ናብ ካልእ ከይዱ እዩ። ስለዚ ንሕና ብዛዕባ ባድመ ምስኦም ዘዛቲ ይብልና። ምክንያቱ ከምዚ ናይ ኣንጭዋ መፃወድያ ተቐርቂሩ ዘሎ ስርዓት ኣብ ናይ ባድመ ጉዳይ ኢንቪዥን ንህበሉ ምንም ምክንያት የብልና። ደሓን ባድመ ግደፎት ናይ ኢትዮጵያ ፖለቲካ ጥራሕ ዓዮ ኢና። ኣብ ናይ ኢትዮጵያ ፖለቲካ ክፈትሕ ይኽእል ድዩ? ባድመ ንኤርትራ ሂበ ኣለኹ፣ ህዝቢ ኢትዮጵያ ካብ ሰልፍን ተቃውሞን ደው ክብል ይኽእል ድዩ? ኣየራኽብን። ስለዚ ወያነ ናይ ኢትዮጵያ ፖለቲካ ክንዲ ዝፈትሕ ኣብ ናይ ባድመ ጉዳይ መፂ ሎሚ ናይ ዕድመ መናውሒ ነገር ክገብር እንተደለየ ትርጉም የብሉን። ንሕና ኣብዚ ብዙሕ ኣይነተኩረሉ፣ ዋላ እቲ ዜናታት ካበይ ይመፅኡ፣ ሓቂ ድዩ ሓሶት፣ ብዙሕ ኣብኡ ኮንሰንትሬት ኣይትግበሩ፣ ትርጉም ዘለዎን ኣይኮነን። እዚ ገለ ገለ ዓያሹ ዋ ሰላም ተወሊዳ ኣሕዋት እንዲና ገለ ዝብልኹም ነገር ኣለዉ። ብዛዕባ ሕውነትናን ጉርብትናናን ኣብ ዋጋ ዕዳጋ ኣትዮም ከካትዑ ዝደልዩ ሰባት ኣለዉ። ናብ ካልእ መገዲ ክወስዱና። እዚ ራይት ታይም እውን ኣይኮነን ብዛዕባኡ ክንዛረብ፣ ቅኑዕ ግዜ እውን ኣይኮነን ብዛዕባኡ ክንዛረብ። ቅኑዕ ግዜ ሕጂ ብዛዕባ ሓመድ ድበ ወያነ እዩ እቲ ቅኑዕ ሰዓት። እቲ መድረክ ዝጠልበና ዘሎ ሓመድ ድበ መዓስ እዩ ዝኸውን? ኣብቲ ሓመድ ድበ ከነርክብ ዲና ኣይነርክብ ዲና? ኣብኡ ኢና ክንካታዕ ዘለና እምበር ብዛዕባ ናይ ሰላም መዝሙር፣ ናይ ኣግኣዝያን መዝሙር፣ የሕዋት ኢና ዶ ገለመለ፣ እዚ ድሓን ኣብቲ ካልኣይ መድረክ ክንሪኦ ኢና። ኣሕዋት ዲና ኣይኮናን። እንድሕር ኣሕዋት ኮይንና ሕብሪ ዓይንና ደኣ ስለምንታይ ነንበይኑ ኮይኑ? ኣሕዋት ተኮይንናስ ሕብሪ ዓይንና ንምንታይ ነንበይኑ ኮይኑ? ስለዚ እቶም ሕብሪ ዓይንኩም ባህ ኣይበለናን ዝበሉና፣ ንሕና ከዓ ሕብሪ ዓይንኩም ባህ ኣይበለናን ኢልና ስጉምቲ ክንወስድ ክንክእል ኣለና። ኣብ ከምኡ ኢና ተሓናኒቕና ዘለና እሞ እዚ ዘረባ እዚ ትርጉም ዘለዎ ኣይኮነን። ግዜኹም ኣብኡ ኣይተድህቡ። ግን ከም ዜና ስምዕዎ። ወያነሽ ተታሓታሕተ በለ ንዕኡ ጥራይ እዩ ዝጠቅምን ዝጎድእን ንዓና ወላ ሓንቲ። ንሕና ኣብቲ ትኽክለኛ ራይት መስመር ኣለና፣ ኣብቲ ራንወይ ኣለና። ስለዚ ነታ ራንወይ፣ እታ ባቡር ኣብ ሓዲዳ ከይተሓተት ትኸይድ ኣላ። ካብቲ ሓዲድ ከይወፃና ጥራይ ክንከይድ ኣለና። ስለዚ ከምዚ ናይ ቆልዓ ነገር፣ ዋ፣ ባድመ ንወፃልኩም ይብልኩም ዶ የለውን? ነገር ኢኹም ትደልዩ ዝብልኩም ሰባት ከጋጥሙኩም ኣይኮነን፣ ነገር ኣይኮነን። ባድመ ናይ መን ድያ? ብቐደሙ ተወሲኑ እኮ እዩ፣ ናትና እኮ። ስለዚ ባድመ ክህቡና፣ ንሕና ተቃወምቲ ክንዓፅወሎም ከምኡ ዝበሃል ናይ ኪዳነ ምሕረት ልቼንሳ ወይ ናይ ዓዲግራት ልቼንሳ የለን። ተወዲኡ ናይ ባድመ ጉዳይ ኣብኡ እዩ ዝዕፆ። ኦኬ፣ ሕራይ። ኣዝየ የመስግነካ። ምናልባት ሕቶ ዝበልካኒ ሰብ ግን ኣይሓተተናን ኣሎ። ብዝኾነ፣ ብኻልእ መደብ ወይ ፅባሕ ወይ ብድሕሪ ፅባሕ ግዜ ተለካ ዕድል ክትበኒ ኢኻ። ስፍሕ ዝበለ መደብ ከዳሉ ደልየ ኣለኹ። ንሎሚ ግን በዚ ድሃብካኒ ኣዝየ የመስግነካ። ብስመይን ብስም መደብ ደቂ ሓደ ልብን ልዑል ምስጋና ይብፃሕካ ወዲ ጣባ። ሓደ ሓደ ግዜ እንታይ ክንገብር ኣለና? እቲ ዓለም ነንብቦ፣ እቲ ከባቢና ነንብቦ። ብዙሕ ግዜ ኣብ ሃለውሳ ዘውፅና ሰባት ኣለዉ። ሕጂ ምናልባት እዛ ናይ ኣግኣዝያን መዝሙር ርኢኹማ፣ ትርጉም ስኢኖምላ። ሕጂ ናይ ሰላም መዝሙር ኢሎም ከዓ ኤርትራውያን ዝመስሉ ነጋዶ ከዓ መፅኦም ኣለዉ፣ ብበዓል ስብሓት ነጋ ዝምርሑ ማለት እዩ። ፅባሕ ከዓኒ ንሕና ኤርትራውያን ኢና ክብልኹም እዮም። ብዙሕ ኣይትሸገርሎም ማለት እየ። ስለዚ፣ ንሎሚ ምሸት ደሓን ኣምሲኹልኹም፣ እምበር ኤርትራዊ ንሃገሩ ዋጋ ዕዳጋ ኣትዩ ኣይፈልጥን እዩ። Thank you very much. Alright, thank you. ኣዝየ የመስግነካ ወዲ ጣባ። Thank you. ሕራይ። ነመስግኖም። መጀመርያ ኩልኹም ብምልእኹም ርእይቶ ዝሃብኩምና ኣዚና ነመስግነኩም። ድሮ ን2 ሰዓት 20 ጎደል እውን ኮይኑ ኣሎ እቲ መደብና። ምናልባት ኩሉ ግዜ መደብና መደብ ደቂ ሓደ ልቢ ከምዚ ዝረኣኹሞ ሃብታማት ተመክሮ ዘለዎም ሰፊሕ ስነ ሓሳብ ዝውንኑ ወይ እውን ከምዚ ንሪኦ ዘለና ኣርእስቲ ጥራሕ ኢኻ በግስ ተብለሎም እምበር ባዕሎም ዋናታት ኣለዎ። ሕጂ ኩሉ ግዜ ከምዚ ኣነ እንታይ እየ ድብል፣ ዓይነይ ዓይኒ ህዝቢ ኤርትራ፣ ልበይ ልቢ ህዝቢ ኤርትራ፣ እዝነይ እዝኒ ህዝቢ ኤርትራ እንድዩ። ኣቕርብ ኣቢልካ ኣብዚ ቅድሚኦም ኮፍ ተኢልካ ጥራይ ኣበግስ ተብሎ እሞ ባዕላቶም እዮም ክገልፅዎ። እዚ ክገልፅዎ ዝፀናሕኩም ንክትገልፁ ኣነ ዓቕሚ ኣለኒ የብለይን፣ ኣነ ዓቕሚ የብለይን ማለት እዩ። ብሓፂሩ ግን ምናልባት እታ ርእስና ግን ናብኡ ክንምለስ መዛዘሚ ክገብረላ ኣብቲ መጨረሻ እውን ወይ ሓንቲ ወይዘሮ ወይ ሓደ ወይዘሮ ከዓ ክነመርዑ ኢና። ክሲ ከዓ ኣለኒ ንሃማደኤ ዲቕ ዝበለ ክሲ ሎሚ እቲ ናይ መወዳእታ ንፍሽኽታ ማለት እዩ። እቲ 10 ደቂቕ፣ እቲ 20 ደቂቕ ንፍሽኽታ ንሃማደኤ ክሲ ኣለኒ። ሓንቲ ሃማደኤ ከይትኸይድ ሎሚ። እዚ ወገንነት ዝበሃል እዚ ትገብርኦ ዘለኽን ሃማደኤ ኣብ ነንሕድሕድክን ክንዲ ትጣበቓ፣ ኣብ ነንሕድሕድክን ግን ኣነ ደሓስኩልክን ኣለኒ ብኣምሆይ ከሲስክናኒ ዘይተኣደነ ሚልዮናት ዶላራት ከፊለ ኣለኹ። ሕጂ ኸዓ ሎማዓንቲ ክኸሰክን እየ፣ ጢው ከብለክን እየ። ኣርዓዶም እዩ ዘሎ ዳኛ ሎሚ ሓመድ ከስሕነክን እዩ። ብዝኾነ ንፍሽኽታ ናብቲ መዛዘመ ግን ክኣቱ ኤርትራዊ ንክትከውን ሰለስተ እኳ ዋላ እንተነገረና ገዲም ተጋዳላይ ወይ መምህር ወይ ቀያሲ ከምቲ ድበሎ ቅርሲ እንዲ ንገዛ ርእሱ ተጋዳላይ ስዩም ወልደማርያም ወይ ከዓ ግሪፒ ገለ ቁንጭል ኣቢለ ስለ ዝወሰድኩ ተዘይኮይነ ትኡ ደሎ ክሕዞ ኣይክእልን እየ። ንኩሉ ከዓ ከቕርበልኩም ስትረፍ ኣለኩም ባዕሉ ኮፍ ኣቢሉ ቅርሲ ባዕሉ ባዕልና ክንደይ ዓመት ከርተት ድበለሉ ንዓና ብሓንቲ ደቂቕ እዩ ደረዳእና ደሎ እሱ ማለት እዩ። ክንደይ ዓመት ድፋጭ ድወፃሉ እሱ ንዓና ግን ብቐሊል መን ምኳንና ድነግር ማለት እዩ። ካብ 20 መፅሓፍ ተንብብ ሓንቲ ኢንተርቪው ዝገበራ ናይ ኣቦና ኣያና ንበሎ ገዲም ተጋዳላይ ስዩም ሓንቲ ኢንተርቪው ምስማዕ ትኣክል እያ። ካብ 20 መፅሓፍቲ ክተንብብ ታሪክ ናይ ህዝቢ ኤርትራ ርእስኻ ዋው ተብል ሓንቲ ኢንተርቪው እንድሕር ሰሚዕካ ብዛዕባ ታሪክ ህዝቢ ኤርትራ እኩል እዩ። ምሳሕ ድራር ስጋዕ ዕድሜኻ ሙሉእ ብኡ ሰኒቕካ ትኸይድ ኢኻ። ኣዚና ነመስግኖ ማለት እዩ። ምናልባት ሕጂ ከምዚ ክብሎ ዝፀንሐ ኩላቶም ገሊፆሞ እዮም። እቲ ፍርሃት፣ እቲ ኣኽብሮት፣ እቲ ፍቕሪ ግን ፍርሃት ክትብል ከለኻ ከመይ ኢኻ ክትፈርሖ ንህዝቢ ኤርትራ? ንሓደ ነቢይ ንብል ኣለና ወይ ሃዋርያ ንብል ኩሉ ግዜ ከም ድፍረት ይወስዶ ኸውን ሰብ ዋላ ጎረባብትና ገለ መለ ብሰሜን ብምብራቕ ገለ መለ ደለው ንህዝቢ ኤርትራ ክትብል ከለኻ ከቑርረካ ኣለዎ ህዝቢ ኤርትራ። ሕጂ ኣብታ ፍርሃት ትብል ስለምንታይ እዩ ደቑርረካ እንድሕር ኢልና ሓደ ነቢይ እንድሕር ኢልና ወይ ሓደ ሃዋርያ እንድሕር ኢልና ክትዝክሮ ከለኻስ ኦይ ከየራኽሶ ኢኻ ትብል። ንህዝቢ ኤርትራ እንድሕር ኮንካ ንህዝቢ ኤርትራ ስቕ ኢልካ ብሓደ ክልተ ዘይረብሑ ሰባት እንታይ ከ ታሪክ ኣለና ብሉኻ ኤርትራውያን እንዳበሉ እንታይ ከ ታሪክ ኤርትራ ኣለና? የናይ ህዝቢ እዩ እዚ ታሪክ እዚ? ኣይ ወያነ እንድዮም ከምዚ ዝገብሩ፣ ተጋሩ እንድዮም ከምዚ ዝገብሩ፣ ኤርትራውያን ዝብል መንነት ዘለዎም እየ ዝብለኩም። እቲ መንነት ግን እዚ ሰለስተ እዚ እንድሕር ኮይኑ ንዓና ኤርትራውያን ዝገብረና እቲ ፍርሃት ህዝቢ ኤርትራ ዝበሃል ደይብልካ እንድሕር ኮይኑ ህዝቢ ኤርትራ እንታይ ኢኻ ትብሎ? ክትሰግደሉ ዝግባኣካስ ትሽቅጠሉ። ምስኪን ህዝቢ፣ ውፁዕ ህዝቢ፣ ተጣበቕቲ ሰብኣዊ መሰላት ኢና፣ ሓለይቲ ህዝቢ ኤርትራ ኢና፣ ብዛዕባ ህዝቢ ኤርትራ ንበኪ ኣለና ኢለን በዚ ቀይሕ ኣዝማል ተለኺዮም ድበኺ ኣለዉ ወይ ድበኺ ኣለዋ። ግን ህዝቢ ኤርትራ ክትሰግደሉ እዩ ዝግባኣካ እምበር ትሽቅጠሉ ዲኻ? ኣብዚኣ ፍርሃት ትብል ዘላ። እዞም ዝሽቅጡ ዘለዉ ኸ ክፈርህዎ ኣይግብኦምን ዶ ነይሩ? ካብቲ መንነት ኢና ሕጂ ነቲ መንነት ኤርትራዊ ኤርትራዊ ንክትከውን ኢና ንብል ሕጂ። ንህዝቢ ኤርትራ ኣብ ክንዲ ትነግደሉ፣ ኣብ ክንዲ ትሽቅጠሉ ክትሰግደሉ ጥራይ እዩ ዘለካ መሰል ኤርትራዊ ክትከውን ትኾንካ። ንህዝቢ ኤርትራ ስቕ ኢልካ ብኣፍካ ኣነ ከምዚ እየ መሳኺን እዚኦም ኣብ ሕማቕ ኩነታት ዘሎ ህዝቢ ብጥሜት ብመግረፍቲ ብምቕታል ብገለ ኣበይ ታሪክ ህዝቢ ኤርትራ ኣየናይ ታሪክ ኣለኩም ትብል? ግን መንነት ከ ኣሎ ኣብዚ ጁባ ክንዲ ገለ ድኸውን መንነት ሰማእታት ዝተኸፍሉሉ ብኡ ግን መንነት በዚ መንነት እዚ ኤርትራዊ ክትከውን ኣይትኽእልን ኢኻ። ኩሉ ግዜ ናተይ ጭርሖ እዩ። መንነት ኣኻል ኣይኮነን። ንመንነትካ እንተዘየኽቢርካዮ፣ ንመንነትካ ትርጉሙ እንተዘይፈሊጥካዮ፣ ንመንነትካ ከዓ ልዕሊ ማንም ናይ ዝኾነ መንነት ክቡር ምዃኑ እንድሕር ዘይተኣምነሉ ኮንካ እቲ መንነት ወላ ሓንቲ ትርጉም የብሉን። ኣቐሚጥካዮ ኣብ ጅብኻ ዋላ ኣብ ኩስትማኻ ቋፂርካዮ ዋላ ኣብ ትሽትሽካ ኣቐሚጥክኖ ዝጠቅም ኣይኮነን እቲ መንነት። ትርጉሙ ቅድም ክትፈልጦ ኣለካ፣ ክብርታቱ ክትፈልጦ ኣለካ እቲ መንነት። ስለዚ እዚኦም ንብዓት ሓርገጽ ዝነብዑ ኣዴታት ኤርትራ ንድንግጸለን ኣቦታት ኤርትራ ዶ ሰብ ከም ዝኸውን ኣሎ፣ ሰብ ከም ዝኸውን ኣሎ፣ ሰብ ከም ዝኸውን ኣሎ ደይተኣደነ መንእሰይ ተጓሕጉሑ ሁማን ትራፊክን ተኣዊጁ። ኦኬ፣ ኩላህና ግን ናብራና ክንዕቢ እምበር እንተዘይኮይኑ ጽልኣት ህዝቢ ኤርትራን ሃገር ኤርትራን መንግስቲ ኤርትራን ኢሉ ዝወፀ ግን ወላ ሓደ ሰብ የብልና። 10,000 ናቕፋ ክገብረልካ እየ እሞ ወተሃደር ክትከውን ኢኻ እንተትብልዋ፣ እዛ ኩላ ኣብዚ ኤውሮጳ ኣብ ዲያስፖራ ዘላ ምስ ተመዝገበት። ንወተሃደር ኤርትራ ዝጸልኦ ወተሃደር የለን። ኩላ ናብራ ንኽትዕቢ ተዘይኮይና 10,000 ናቕፋ ኣለካ ንወርሒ፣ ስድራኻ ደኣ ኣለ፣ ንዓኻ ደኣ ኣለዋ። ሕጂ እዛ ኣብዚ ዘላ ብሙሉኣ ዲያስፖራ ዘላ ጓልና ወድና ገለ ፖሊስ ክንከውን፣ ገለ ወተሃደር ክንከውን፣ ገለ ኣዘዝቲ ግንባር፣ ገለ ስለያ ክትከውን ፋሕ ኣይመሓደረትን ከማን። ሰሙን ከማን ኣይመወሰደልናን፣ ጽንቅቕ ኢልና ክንከይድ። ደይስኻ ምምሳል ግን ንመንነትካ የጉድሎ እዩ። ደይስኻ ምምሳል ሕጂ እቲ ፍርሃት ህዝቢ ኤርትራ ደይ ምህላውካ ሓደ ካብቲ ናይ መንነትካ ምጉዳል ሃስያ የምጻልካ ኣሎ። ኤደን ድሕር ኮይና ስታ ኤ የላን። ደን ጥራይ ትኾን ዘላ፣ መቐረት የብላን። እንድሕር ፍርሃት ህዝቢ ኤርትራ ተዘይብልካ፣ ህዝቢ ኤርትራ ንልእላውነቱን ንሓድነቱን ዘይከፈሎ ጽንዓት የለን። ንመስዋእቲ ከፊሉ፣ ነዚ ንሪኦ ዘለና ሁማን ትራፊኪንግ ከፊሉ፣ ንኮልድ ዋር ከፊሉ፣ ክዳኑ ዓሪቑ ከሎ ዓሪቐ ዘይብል፣ ጠምዩ ከሎ ጠምየ ዘይብል፣ ጸልሚትዎ ከሎ ጸልሚትኒ ዘይብል፣ እዚ ህዝቢ እዚ ሕጂ ነዚ እዚ እንታይ ኢኻ ክትብሎ? ወናኒ ሓያል ንቕሓት ውርጹጽ ዝኾነ ባህሊ ድውንን ህዝቢ ነዚ እንታይ ኢኻ ክትገብረሉ? ቅድም ንዕኡ ኣሚንካ ክትሰግደሉ ኣለካ ከም ናይ ሃዋርያ። እቲ ፍርሃት ዝበሃል እዚ ከም ሃዋርያ ኢኻ ክትሰግደሉ ዘለካ። ገንዘብ ክትኣሪ ብስም ህዝቢ ኤርትራ ዩቱብ ከፊትካ ሙሉእ ለይቲ ክትልፍልፍ ናይ ዝሓደርካ ወይ ክትልፍልፍ ናይ ዝሓደርካ ኣይኮነን እቲ ፍርሃት ዝበሃል። እሱ እውን ኣይኮነን እቲ ሓቂ። ንስኻ ወይ ንሕና ማለት እዩ ኩላህና እዚኦም ንሪኦም ዘለና ኣቦታትና ወይ ሓደ ካብኦም ከምዞም በዓል ግሪብ ንሪኦም እስቲል ስጋዕ ሕጂ ቆይናን ጫማ ተኸዲኖም ቀዳድ ጃካ ተኸዲኖም እዮም ከዱ ከዱ። እቲኦም ኩሎም ኣብኡ ዘለዉ ኣቦታት ጠሜና ይበሉ፣ ዓሪቕና ይበሉ። ጥዑም ዶ ይፈልጡ ድዮም መሲልኩም? ልዕሌና ተማሂሮም ልዕሌና እኮ እዮም ነዚ ዓለም ዝፈልጥዋ። ጠሚና የለን፣ ዕርቃን የለን፣ የለን ከም ደሎ ግን ይፈልጥዎ እዮም። ከይዓረቅካ ከይጠመኻ ዝርከብ ናጽነት ግን ልክዕ ከምዞም ንሪኦም ዘለና እዩ። ባዕደል ፍጡር ኣለዉ ጎረቤትና፣ የመን ኣለዉ ኣብቲ ጥቓና፣ በቲ እውን ኣለዉ። እዞም ናይ ደቡብ ንሪኦም ኩሉ ግዜ እቲ ሓደ መንግስቲ ቅየር ንህዝቢ የጽንት፣ እቲ ሓደ መንግስቲ ቅየር ንህዝቢ የጽንት፣ ብዓሌት በውራጃ ንቕሓት ዘይብሉ። እዚኦም እውን እኮ ከም ሃገር እዮም ዝጽውዑ እኮ፣ ወይ ኣህዛብ እዮም ዝጽውዑ እቶም ኣብኡ ዘለዉ። መራሕቲ እውን ይጽውዑ እዮም እኮ። ከም መራሕቲ ናትና ግን፣ ከም ህዝቢ ናትና ግን ኣሎ ድዩ ኣብዚ ዓለም? የለን። ዋላ እዘን ንነብረለን ዲያስፖራ ሓንቲ መዓልቲ ነዛ ኢድካ ተቐርጠመላ ምእንቲ ሃገርካ ኢልካ ኣብዚ 21 ክፍለ ዘመን ዝቕርጠመላ የለን። ንሃገር ትብል። ኣብ ዝኾነ ህዝብታት ነዚ ንብሎ ዘለና ንሃገር ክቕርጠም ዝኽእል ህዝቢ የለን ብጀካ ኤርትራዊ። ምናልባት ከምዚ ምግናን ይመስለና ኸውን፣ ዕሙቕ ኢልና እንድሕር ሓሲብና ዋላ ምርዳእ ተኣቢና ነቲ ገዛ ደለናዮ ልቺ ነጥፍኣዮ እሞ ጸልማት ንግበሮ፣ ሽዑ ንሕሰብ መን እዩ ህዝቢ ኤርትራ ንብል። ንዘይስገር ማሕለኻታት ዝሰገረ፣ ንዘይጽወር ጥሜትን ዕርቃንን ዝጸረ፣ ንዘይክፈል መስዋእቲ ዝኸፈለ ግን ህዝቢ ኤርትራ እዩ። ስለዚ ሕጂ እንታይ እዩ? ፍርሃት ህዝቢ ኤርትራ ክህልወካ ኣለዎ ከምዚ ናይ ሃዋርያ። ብርግጽ መምህር ስዩም ወልደማርያም ብርግጽ ሓቁ እዩ። እታ ፍርሃት ኣብኡ እንተዘየላ ንስኻ ሕጂ ካብቲ መንነት ናትካ ንብሎ ዘለና ኤርትራ ክትከውን ከምዚ ኤደን ክንብል ኤ እንድሕር ኣጉዲልካ ደን እያ ትኸውን። መቐረት የለን። መቐረት ዝበሃል የብሉ። ምሉእ እውን ስም ኣይመጸልካን እዩ። ብኡ እውን ናሽናሊቲ ክትወስድ ኣይትኽእልን ኢኻ። ብደና ክትወስድ ኣይትኽእልን ኢኻ። ድምስክረልካ የለን ደን ዝበሃል ስም ኣለኒ ኢልካ። ኤደን ግን ፈልጥ እዩ ኣቦኣ ኣሎ እንድርያስ፣ እዚኣ ኤደን ጓል እያ። ደን ጓልካ ድያ ተልካያ ግን ኣይጓለይን እያ ክብል። ኤርትራ ከ እንታይ እያ? ሓደ ካብዚ ንብሎ ዘለና ፍርሃት እንድሕር ናይ ህዝቢ ኤርትራ ተዘይብልካ እቲ ኤ ዝብል ነበረ ኤር ምስ በልካ ጠጠው ክብል እዩ። ወይ ር ክመጽእ እቲ ኤ ክጎድል። ካብዚ ከይነጉድል ግን እንታይ ክንገብር ኣለና? ንህዝብና ንህዝቢ ኤርትራ ከም ሃዋርያ ክንፈርሖ ዘይኮነ ጥራሕ ክንሰግደሉ ከማን ይግብኣና። ኣብ ሙሉእ ዓለም ዘሎ እዩ ግን ጥራይ ኣብ ውሽጢ ሃገር ዘሎ ዘይኮነ ስቲል እቶም ንሃገር ዝብላ ኣዴታት ኣቦታት ሓንቲ መዓልቲ እኳ ደቂሶም እውን ኣይፈልጦም። ከምዚ ከማይ ሕማቓት ዘይኮኑ ከይደቀሱ ዝሓድሩ ኣለዉ ንሃገር። ዘለዎም ዓቕሚ ንሰማእታት ክሕግዙ፣ ስድራ ሰማእታት ክሕግዙ፣ ስንኩላን ክሕግዙ፣ መወለዳን ሆስፒታል ክሰርሓ ኣዴታት፣ ናይ ፍስቱላ ክሰርሓ ኣዴታትና እውን ደቂሰን ኣይፈልጣን እየን። ኣብ ኣዴታት ደኣ ሰጊረ ክንዲ ርብዐን ስለ ዘይንኸውን እቶም ደቂ ተባዕትዮ ቁሩብ ድቃስ ኣለናትና። ውዳበ ናትና እንታይ እዩ? የለን ድኽም ድበለ። ኣብ ኣዴታትና ግን ፍልይ ድበለ ክብርታት ኣሎ። ወላ ኣብቲ ሰውራ ከምቶም መራሕትና ዝብልዎ እቲ ናይ ወዲ ተባዕታይ እና ጓል ኣንስተይቲ ተሪኢኻየን ሰማይ ንምድሪ ፍልልይ ኣለዎ ኣብቲ ኣበርክቶ ወይ ኣብቲ ጽንዓት ወይ ኣብቲ መኸተ ወይ እውን ኣብቲ ዝግበር ዝነበረ ተሳታፍነት ማለት እዩ። ስለዚ ንሕና ኤርትራውያን ክንከውን ፍርሃት ህዝቢ ኤርትራ ክህልወና ኣለዎ። ክንፈርሆ ግን መሸቀጢ ግን ኣይኮንናን። ውጹዕ ህዝቢ ኤርትራ፣ ጥሙይ ህዝቢ ኤርትራ፣ ዕሩቕ ህዝቢ ኤርትራ ናይ ድበልካ ኣይኮንካን። እቲ ኤርትራዊ ስኻ ሓለፋ ደለካ። ከምዚ ኣደስ እንታይ ኢላ? ከምዚ ዶ ክግዕተልካ ገዓት ዝወደይ ኢላቶ ወዳ ሓሚምዋ። ሕራይ ቃቴና ዶ ክበካ? ሕራይ እሞ ከምዚ ገይረ ዶ ሽሮ ክሰርሓልካ? ሕራይ ቅልዋ ዶ ቀልወልካ? ሕራይ ደይብለይ እንድየ እሞ ኮይነ ኢላቶ። ህዝቢ ኤርትራ ኸዓ ጽቡቕ ምኽዳን ከምኡ ድፈቱ የለን፣ ጽቡቕ ምብላዕ ከምኡ ድፈቱ የለን፣ ጽቡቕ መነባብሮ ምንባር ከምኡ ድፈልጥ የለን፣ ከምኡ ድፈቱ የለን። ግን ስለ ዘይብሉ ንኹሉ ተጻዊርዎ እዩ ድሓልፍ። ስለዚ እታ ፍቕሪ፣ እታ ፍርሃት እግዚኣብሄር ንብላ ወይ ከዓ ፍርሃት ህዝቢ ኤርትራ ንብላ ዘለና፣ እዚኣ እንድሕር ኣጉዲልና፣ ሓንቲ ኤ ጎዲላ ኣላ ወይ ሓንቲ ኣር ጎዲላ ኣላ ወይ ከዓ ሓንቲ ዊ ጎዲላትና ኣላ። ስለዚ ሙሉእ ክነምፃ እንድሕር ኮይና፣ እታ ፍርሓት ናይ ህዝብና ኩሉ ግዜ ኣብ ልብና ኣብ ርእስና ተሰኪምናያ ክንከይድ ኣለና። ህዝቢ ኤርትራ ክትብል ከለኻ ልዕሊ ማንም ፍጡር ኣብዚ ዓለም ዘሎ፣ ዲያስፖራ ሃሉ ዋላ እዘን ኣፍሪቃ ንብለን፣ ልዕሊ ማንም ካብ ዓለም ዝኸበረ ህዝቢ ኤርትራ ጥራይ እዩ። ብዘይ ትካቦን ምጽወታን ዝነብራ ነዛ ዓለም፣ ብዘይ ቀብጠርጠርን ስግዳንን ዝነብራ ነዛ ዓለም። ንሱ ክመስል እምበር ምእንቲ ትካቦን ምጽወታን ኣብ ዝኾነ ኮይኑ ክሰግድን ክንብርከኽን ተራእዩ ዘይፈልጥ ህዝቢ ኤርትራ ጥራይ እዩ። ስለዚ ካብ ዓለም ዝበለጸ እዩ። እንታይ ክንገብሮ ኣለና? ክንሰግደሉ። ክንሰግደሉ እንድሕር ኮይና ክንፈርሆ ኣለና። ህዝቢ ኤርትራ ኢሉ ክለዓል ከሎ። ሓራይ፣ እታ ኣኽብሮት ዝበሃል እውን፣ ናብታ ኣኽብሮት ክንሰግር። ኣኽብሮት እንታይ ማለት እዩ? ነቦኻ እንታይ ኢኻ ተኽብሮ? ኣቦኻ ከይትደክም፣ ኣዴኻ ከይትደክም፣ እግሩ ማይ ክትሓጽቦ፣ ደሎ ነዴኻ እውን ትቕርበላ፣ ኣብቲ ቅድሚኣ ኣስቤዛ ድዩ ገለ፣ ነቦኻ እውን ልክዕ ከምኡ። ወላ ኣብቲ ናይ ዝዓበናሉ ዓድና ማሕረስ ተኾይኑ ነቦኻ እንታይ ኢኻ ተብርዮ? ወዲ እንድሕር ኣኺሉ ንወዱ ንመን እዩ? ነቦኡ እዩ ደብሪ። ጓል ተኣኺላ ነዲኣ እያ ተብሪ። እዚ እንታይ እዩ? ኣኽብሮት እዩ። ንሕና መንእሰያት ከ ብምሉኦም ነዞም ኣቦታትና ጀርዲን መድሚዶም ተደሊና ኣራንሺ ተደሊና ማንጋ ክንዘርኣ ዝገብሩልና ዘለዉ፣ እወ ኣብኦም ከኣ እንታይ ክህልወና ኣሎ? ክብሪ ክህልወና ዘሎ። ነዚ ደይጽወር ጸይሩ ዝኸይድ ዘሎ 30 ዓመት ተጋዲሎም፣ 30 ዓመት ገና ስጋብ ሕጂ ድጋደሉ ዘለዉ፣ ነዚኦም ከኣ ኣኽብሮት ክህልወና ኣለዎ። ክስቶ ከምዚ ገይሩ እዩ፣ ክስቶ ከምዚ ገይሩ ኣይኮነን። ኣኽብሮት እዩ ዘለና ኣብዚኦም ክንገብሮ ዘለና። ምኽንያቱ እዚ ህዝቢ እዚ ውላድ እዩ። መን እዩ? ነቲ ዝለኣኾ ሃገር ኣውሕስ ዝበለ፣ እሳቶም እውን ኣቦታትና እዮም፣ እሳቶም እውን ኣዴታትና እየን። ነኽብረን ኣለና ዶ እንድሕር ኢልና፣ ዋላ ብመልሓስና ረሳሕ ቃል እንድሕር ተዛሪብና፣ ሕጂ እውን ንሳ ካብቲ ሓንቲ ኤር ክትከውን ከላ ዊ የላን ማለት እዩ። እታ ኣኽብሮት ተዘየለ። በዚ ገዲፉ በዚ ንድረሃጸልካ ህዝብን መንግስትን ክነኽብሮምን ዳ እዩ ዝግብኣና፣ ክንሰግደሎም ዳ እዩ ዝግብኣና እምበር፣ ኣብ ድጥዕመካ ሰፊርካ፣ ከምዚ እንድዮም፣ ከምዚ እንድዮም ህግደፍ፣ ከምዚ እንድየን ኣዴታት ህግደፍ፣ ከምዚ እንዲ ድገብረን፣ ከምቲ ኣሎ ኣብቲ ሃገር፣ እዚ እውን ኤርትራዊ ኣይኮነን። ኣኽብሮት እንድሕር ዘይብልካ ኣብ መንግስትኻን ህዝብኻን፣ እዚ እውን ኤርትራዊ ንኽትከውን ዝጎደለካ ፊደል ኣሎ። ኣየኽበርካዮም ነቦታትካ፣ ሓንቲ ሓፋስ መርገም ኣላትካ። ኪድ በታ ድወፈርካያ ኣይትመለስ ትብል ኣላ። እዛ ኩላ ተሰዲዳ ተጭበርብር ዘላ ኣብዚ በቲ ድወፈርክዮ ኣይትመለስ እዩ። መርገም ስለ ዘለዎም ተዘይኮይኖም እምበር ንውድብ ህዝባዊ ግንባር ንህዝቢ ኤርትራ በዚ ገዲፎም በዚ ክፈልጥዎ ይግብኦም ነይሩ። ግን ዝተረግመ እንታይ እዩ? ኪድ በቲ ደለኻዮ ጥፋእ ማለት እዩ። ንዓደይ ከይድኒ እየ ድብለካ ሰብ እንተሎ ዝተረግመ ጥራይ እዩ። ኣብ ኤርትራ ይረግጽን እየ ተይልካ ኣዲኡን ኣቦኡን ካብ ንግሆ ኣትሒዞም ዝረገምዎ እዩ። ኪድ ውፈር እሞ በቲ ዝተወፈርካዮ ኣይትመለስ ኢሎም ስለ ዝተረግሙ እዮም። ንኤርትራ ልዕሊ ህዝባዊ ግንባር ክሓልየላን ዝሰርሓላን ኣለኹልኪ ድብላን ውድብ ክሰርሕ እየ ድብል እንድሕር ኮይኑ ምናልባት ማሕበር ለማኖ ትግራይ ጥራይ እዩ። እዚ ማሕበር ለማኖ ትግራይ ንዕኡ ክጥዕሞ ንኤርትራውያን ኣነ ደኣ ፈትወኩም እንድየ፣ ኣነ ደኣ ከምዚ እንድየ፣ ሰሰለስተ ገዛ ክህበኩም እየ፣ ኣርባዕተ ገዛ ክህበኩም እየ፣ መንግስቲ ንሕና ምስ መጻና ትመርጹ። እዚ ንወዲ 8 ዓመት ጥራይ ክትቅሽሾ ትኽእል፣ ወይ ከዓ ርእሲ ናይ ኤርትራዊ ደይብሉ፣ ዘርኢ ናይ ኤርትራዊ ደይብሉ ጥራይ ነዚ ደኣምኖ። ወይ በቡ በዲኡ ካብኦም ድውለድ እዩ ነዚ ደኣምኖ። ምኽንያቱ ኤርትራዊ ክትከውን ሙሉእ እንድሕር ኮንካ እዘን ሰለስተ እዚአን ክትህልወካ ኣለዎ። እንድሕር ሙሉእ ደይኮንካ ግን ናይ ኣቦኻ ኣለካ ወይ ናይ ኣዴኻ ኣለካ ወይ ናይ ሓትነኻ ኣለካ። እዚአን እንድሕር ኣለካ ሕጂ ሙሉእ ኤርትራዊ ስለ ዘይኮንካ ወያነ ደድበልዎ ክትደግም ኢኻ። እዘን ኣትማን ጸዓዱ ደድበልኦ ክትደግም ኢኻ። ምኽንያቱ ንህዝቢ ኤርትራ ክተኽብሮ ኣይደለኻን፣ ንመንግስቲ ኤርትራ ክተኽብሮ ኣይደለኻን። ውፈር እሞ በቲ ድወፈርከዮ ኣይትመለስ ኢሎም ዝተረጉሙ እዮም። ምናልባት ናይ ኣቦኦም ናይ ኣደኦም መርገም ድሕር ኣለዎም፣ እነዛ መርገም እዚኣ ተሰኪሞም ጫምኦም ሓቂቑ፣ መካይኖም ጎመን ሓቂቑ፣ ገለ ተጨፍሊቐን፣ ገለ ካብ ትሕቲ ቀይዲ ኣትየን ማለት እዩ። መካይኖም ኣክንዲ ሓድነትን ፍቕርን ዝፅዕኑለን፣ ገለ ጥርሙዝ ፅዒናትሉ ትኸይድ ክትበኣስ፣ ገለ ማርቴሎ ፅዒናትሉ ትኸይድ፣ ገለ ጥርሙዝ ሒዛትሉ ትኸይድ። እዚ እንታይ እዩ? ካብቶም ኣቦታት እንታይ ይብሉ ሓደ ሓደ ግዜ፣ ምስ መዕበይኻ ጥፋእ ዝበሃል ኣተዓባብያ እውን ስለ ዝሃሲ፣ ነቲ ንቕሓትን ጽንዓትን ውድብና ውድብ ህዝባዊ ግንባር ህዝብና ህዝቢ ኤርትራ ዘይፈልጥ ክብሪ ዝበሃል ክህልዎ ኣይክእልንን። ነዛ ክብሪ ደይገበረላ ሰብ ተለኻ ኤርትራዊ ድብል ሙሉእ ክወሃቦ ኣይክእልን። ኤርትራዊ እውን ክኸውን ኣይክእልን። ምኽንያቱ ሰለስቲአን እንድሕር ኣብነት ኣምፂና ኤርትራዊ ንክትከውን ኣኽብሮት ህዝቢ ኤርትራን ኣኽብሮት ውድብ ህዝባዊ ግንባርን እንተዘይብልካ ኮንቱ ኢኻ። ንስለይን ንስለኹምን ኢሎም ዝተሰውኡ ኣቦታትና፣ ንስለይን ንስለኹም ኢሎም ስጋብ ሕጂ ካብ መትከሎም ነቕ ዘይበሉ፣ ብዕሩቕ ክዳኖም ብጥሙይ ከብዶም ዝጋደሉ ዘለዉ ተጋደልቲ ኣያታትና ኣቦታትና፣ ነዚኦም ዘይኽበርካስ ንመን ኢኻ ክተኽብር? ነዚኦም ዘይወደስካስ ንመን ኢኻ ክትውድስ? ነዚኦም ኣለናልኩም ሕራይ ክነብርየኩም ዘይበልናስ ንመን ኢና ክንብል? ኣብ ሰማይ ደሎ ደበና? ኣነ ወዲ ማሕበር ለማኖ ትግራይ ከምዚ ኢልኒ፣ ማሕበር ለማኖ ትግራይ፣ ማሕበር ለማኖ ትግራይ ትርጉሙ እውን እኮ ማሕበር ለማኖ ትግራይ ኣሎ። በጀካ ዓዲ ዓዲ ኸይድካ ምልማን፣ ንህዝብኻ ክሒድካ ነቶም ጻዕዶ ኣትማን ምእማን፣ ካብ ሰሪሖም ክበልዑ ዝደልዩ ሓስዮም ክበልዑ ዝርህፁ። ማሕበር ለማኖ ትግራይ እኮ ግንባሩ ድርህፅ የለን። መልሓሱ ጥራይ ክሕሱ ድርህፅ፣ ክልምን ርህፅ። ኣብ መጨረሻ ካብ ዝፍረ እዚ ንሪኦ ኣለና። ካብ ዝፍረ እዚ ከይለግበና እንታይ ክንገብር ኣለና? እታ ክብሪ ትብል ዘላ ኣብ ኣቦታትና ክብሪ ክህልወና ኣለዎ፣ ኣብ ኣዴታትና ክብሪ ክህልወና ኣለዎ፣ ኣብታ ንዓና ዝወለደት ሃገረ ኤርትራ ከዓ ክብሪ ክህልወና ኣለዎ። ነታ ሃገረ ኤርትራ ዘምፅዋ ከይትድፈር ጨጓራ ዳንጋ ዝተኸፍሉ ሰማእታትና ከዓ ክንሰግደሎምን ክነኽብሮምን ወትሩ ከም ጸሎት ክንዝክሮምን ይግባአና። ሳልኦም ስለ ዝኸበርና፣ ክብርታት ናትና ሳልኦም ስለ ዝተዓቀበ፣ ካብኦም ዘይፍለውን ስንኩላትና ምንኣስ ሰማእታትና ስለ ኤርትራ ክብሪ ክብሉ ኣየይ ድብሉ ማይ ክሰትዩ፣ ኡይ ድብሉ እንጌራ ክበልዑ፣ ክትስኡ ድእውዩ ኣያታትን ኣዴታትን ኣለውና። እዚ ክብርታት እዚ ከዓ ንክብርታት ኢሎም ዝኸፈልዎ እዩ። ኤርትራውያን ክንከውን ነዚ ክብርታት እንድሕር ዘይንፈልጥ ኮይና፣ ሓቂ እዩ ተጋዳላይ ግርፒ ኤርትራዊ ኣይኮነን፣ ብኡ ገይሩ ሃፅ በል ክብለና ሓቂ እዩ። እዚ ክብርታት እዚ ግን ክንዕቅቦ ኣለና፣ እቲ መንነትና ሙሉእ መታን ክኸውን። ኣብ ሳልሰይቲ ፍቕሪ፣ ኣብ ነንሕድሕድና ዘሎ ፍቕሪ ንመን እዩ ዝጠቅም? ንዓና። ንህዝቢ ኤርትራ ነፍቅሮ ዶ? ንውላድ ህዝቢ ኤርትራ፣ ተጋዳላይ ህዝባዊ ግንባር ወይ መንግስቲ ኤርትራ ነፍቅሮ ዶ? ንፍቕሪ ኢሎም እንድሕር ሰማእታት ተኸፊሎም፣ ንፍቕሪ ኢሎም እንድሕር ስንኩላትና ተሰንኪሎም፣ ንፍቕሪ ኢሎም ዕድሚኦም ንእስነቶም ስጋዕ ሕጂ ጫማ ዘይቀየሩ ከርተት ዝብሉ ዘለዉ፣ ቁርባንን ስግዳንን ኣበደን ኢሎም ብነቲ ዝሰርሕዎ ታሪኽ ጅግንነት ብጸሊም ታሪኽ ዝጸሓፍ ኣብ መጽሓፍቲ ናይ ጸዓዱ ንሪኦን ንሰምዖን ዘለና እንታይ ስለ ዝኾነ እዩ? ነዛ ፍቕሪ ሃገርን ህዝብን ደው ስለ ዝበሉ እንታይ ገብሮም? እዛ ንሪኣ ዘለና ሓሳዊት ዓለም ዲክታተር፣ ዲክታተር፣ ሰረቕቲ፣ ከምዚኦም ቀተልቲ፣ ንምሩኻት ናቶም ዘይቆትሉ፣ ንኽቐትልዎም ዝመፁ ብሰማይ ብምድሪ ማሪኾም፣ ኣሓኪሞም፣ ምሂሮም ክዳኖም ቀይሮም ዝሰዱ ውድብ እዮም። ውድብ ህዝባዊ ግንባር ከምዚ ሕጂ ኣብ 21 ክፍለ ዘመን ብቴክኖሎጂ ማዕቢላ ዘላ፣ ቀደም ንሳቶም ኣብ ሓመድ እንዳፀሓፉ ዝማዕበሉ ስነ ሓሳብ ውድብ ህዝባዊ ግንባር እዩ። ካበይ ዝተወልደ? ካብ ህዝቢ ኤርትራ ስለ ዝተወልደ፣ ሓያል ባህሊ፣ ንቕሓት ዘለዎ ባህሊ ስለ ዝውልድ። እንታይ ገበርኩም ተባሂሎም ብሰማይ ናፓል እናጠበሱ በዓል መዛበ ተታሒዞም እንታይ ገይርዎም ድዩ መንግስቲ ኤርትራ? ምሂሩ ኪዱ በሉ ንዓድኹም ኢሉ ፋንዎም፣ ሰዲድዎም። ዳግማይ ናይ 7 ዓመት ክትከፈል ኢኻ ተባሂሎም ከዓ ንኤርትራ መሸም ኣብታ ርእሲ ከተማና ከዓ ናፓል ክኽዕቡ መፂኦም ኣብ 21 ክፍለ ዘመን። ዳግማይ ከዓ ሒዛቶም። ከምቶም ዝርሽኑ ቅድሚ ህዝቢ እውን ኣይረሸነቶም። ከምዞም ገሊኦም ንሪኦም ዘለና ጎማ ገይሮም ደንድዱ ዘለዉ ኣብ ቅድሚ ሰብ ወይ ኣእጋሮም ክሳዶም እንዳሓረዱ ንሪኦም ዘለና፣ ከምኡ ኣይኮነን ባህሊ ህዝቢ ኤርትራ። ከምኡ ኣይኮነን ባህሊ ውድብ ህዝባዊ ግንባር። ፍቕሪ እዩ ናቶም ባህሊ። እዚ ፍቕሪ እዚ ከዓ ነፍሲ ወከፍ ኤርትራዊ ኣለና ዶ ክህልወና ዝግብኦ? እወ ኣለና። ንሓዋሪ ግን ክንዕቅቦ ይግብኣና ዶ? እወ። ንህዝቢ ኤርትራ ክነፍቅሮ ግብኣና። ንምንታይ ንዓና ክንከብር? ንውድብ ህዝባዊ ግንባር ክነፍቅሮ ግብኣና። ንምንታይ ንዓና ክጥዕመና መታን። እንድሕር ዘየፍቀርናዮ ንዓና እዩ ዝኸፍኣና። ብፍቕሪ የዕብዮምና፣ ብፍቕሪ ከዓ ክንቅጽል ይግብኣና። ፍቕሪ ሃገርን ህዝብን መንግስትን እንተዘይብልካ ሓደ ካብቶም ንብሎም ዘለና ዝተረገምካ ኢኻ። ዓዱ ዘይናፍቕ፣ ህዝቡ ዘይናፍቕ፣ መንግስቱ ዘይናፍቕ ኣለና ድዩ? የለን። ካብ 10 ዓመት ብዶላር ኣብዚኣ ክትነብር፣ 10 ወርሒ ብዘይ ዶላር ኣብ ኤርትራ ክትነብር፣ ኣብ ኩነታት ህይወትካን ጥዕናኻን እታ ናይ ኤርትራ እታ ድመቀረ። ዘይከሓድ ሓቂ እዩ። መነባብሮና ክንዕሪ መፂና፣ መነባብሮና ከዓ ክዕሪ ስትረፍ መመሊሱ ነፅድፎ እምበር ንዕርዮ ነገር የለን። ቅድሜና ዝማዕበልዋ ነገር እንተላ እዚኣ ከም ዘይትመውትን ከም ዘይትምዕብልን ገይሮም ንስደተኛ ደፅደቕዎ ሕጊ ስለ ዘሎ ልክዕ በታ ህይወትካ ከም ትዛረብ እዮም ዝገብሩኻ። ሎሚ እንታይ ክብሳሕ እየ፣ ፅባሕ እንታይ ክድረር እየ፣ ፅባሕ ከ እንታይ ክቆርስ እየ። እዚኣ እያ እታ ምዕባለ ንበሃል ዘለና ኣብ ዲያስፖራ። ካብዚኣ ንላዕሊ ለውጢ ምፅአ ዝብል ዘሎ ምናልባት 0.1 ክህልዉ ይኽእሉ ናይ ዕድል ትምህርቲ ረኺቦም ወይ ፀጋ ትምህርቲ ተዓዲሎም ዝተዓወቱላ ነዛ ዲያስፖራ ትበሃል። ብፍቕሪ ሃገርን ህዝብን ዘይሳቐ ኤርትራዊ ኣሎ ግን ኣይብልኒ፣ ዋላ እቲ ንብሎ ዘለና ለውጢ ዘለዎ ኣብ ህይወቱ። ስለዚ ነዛ ፍቕሪ እዚኣ እንድሕር ንውንን ኣለና፣ ብርግጽ ሕጂ ከ እንታይ ክትከውን እያ? ኤሪትራውያን ኢና። ኤሪትራዊ እየ ክብል ተኮይነ ፍርሃት ናይ ህዝበይ ክህልወኒ ኣሎ፣ ኣኽብሮት ናይ ህዝበይ ክህልወኒ ኣሎ፣ ፍቕሪ ናይ ህዝበይ፣ ናይ መንግስተይ፣ ናይ ሃገረይን ከዓ ክህልወኒ ኣሎ። ኣለና ዶ? እወ ኣለና። ነተግብሮ ዶ? እወ ነተግብሮ ኢና። ኣየኖት? እቶም በዴናን በቦናን ዘይተረገምና። ወፊርኩም ተመለሱ እዞም ደቀይ። ዝረገጽኩሞ ለምለም፣ ዝተዛረብኩሞ ቀለም ግበረልኩም ዝበላ ኣዴታትና፣ ኣቦታትና፣ ክንምለስ ኢና ንዓድና፣ ሰዓቱ ኣኺሉ። ሃገርን ህዝብን ክሸይጥ ከይደቀሰ ድወዓለ ድሓደረ፣ ከይደቀሰ ድወዓለ ድሓደረት ግን ኣንኳን ብህይወት ብሬሳ እውን ናይ ምእታው ጸቢብ ዕድል እዩ። ዋላ መንግስቲ ሓራ ተበለ ንሕና ከንእቱ ዶ? ሃገር ክትሸይጥ፣ ነንሕድሕድ በውራጃን ብዓሌትን ክትመቃቕል፣ ብሃይማኖትን ብቀቢላን ክትመቃቕል፣ ጫማኻ ትሓቅቕ፣ ኣብ ዲያስፖራ ሰላም ንኸይህልወና፣ ፍቕሪ ንኸይህልወና፣ ኣኽብሮት ንኸይህልወና፣ ኣብ ነንሕድሕድና ሓዊ ደኣጎደ ኣብ ኤርትራ ከይዱ ይጥዕሞ ዶ? ምልሻ ስርናይ ጥዒምዎም ድዩ? ከዳዓት ሓሰውቲ ጥዒምዎም ድዩ? ኣይክጥዕሞም። ባይታ ናቶም ኣበያ? ኣኣብ ደለዋ እንቶ ብደም ብዝሒ እንቶ ብሽኮርያ ምማት ጥራይ። ምክንያቱ እታ ህይወት ናቶም እሶም እዮም። ኣቦታቶም ኣዴታቶም እንታይ ኢሎም ሰዲዶሞም? "ኪዱ በቲ ድወፈርኩሞ ኣይትመለሱ" ኢሎም ተረጉሙ ሰባት እየ ድብል ኣነ። እተን ነዘን ሰለስተ እዚአን ነተግብረን ግን እንታይ ኢለን እየን ሰዲደና ናይ ኣዴታትና፣ እንታይ ኢሎም እዮም ኣቦታትና ሰዲዶምና ከዓ ሓደ ንጹር ነገር እዩ። "ኪዱ እሞ እዞም ደቀይ ወፊርኩም ተመለሱ፣ ዝረገጽኩሞ ለምለም፣ ዝተዛረብኩሞ ቀለም ግበረልኩም" ኢላ ዝሰደደት ኣደ ኣቦ ሓደ ካብቶም ብፍቕሪ ብኣኽብሮት ብፍርሃት ህዝብናን መንግስትናን ንነብር ዘለና ኢና። ስለዚ ከምዚ ክንከውን ከዓ ገንዘብ ድኽፈሎ ኣይኮነን። ነፍሲ ወከፍ ኤርትራዊ እዚ እንታይ ክኸውን ኣሎ? ቁርስናን ምሳሕናን ድራርናን። ፍርሃት ቁርስና ተኮይኑ ኣኽብሮት ምሳሕና ክኸውን ኣለዎ፣ ፍቕሪ ከዓ ድራርና ክኸውን ኣለዎ። ስለዚ ነቲ ሓያል መምህርና ተጋዳላይ ስዩም ከይነባላሽወሉ ንሎሚ ከምዚ ትንክፍ ኣቢልና ኢና። ምኽንያቱ ከይነባላሽዎ ንሱ በድራጋ ስለ ዝምልሶ፣ ንሕና ግን ምናልባት ገለ ዶ ካብቲ ናቱ ወሲድናሲ ቁሩብ ነገር ዶ መረዳእታ ንወስድ ንምባል እዩ። እንተዘይኮይኑ መግለጺ እዚ ጥራሕ ኣይኮነን። ኤርትራዊ ንኽትከውን ብዙሕ ነገር እዩ ዘሎ። ሚልዮናት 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 ኣሎ። ብሕጽር ዝበለ ንዓና ክርድኣና ግን እሱ ሓጺር ሓጺር ገይሩ ንሰብ ደረድኦ። ብሕጽር ዝበለ እዩ ንዓና ኣቕሪብልና። ቀልጢፉ ክርድኣና፣ ቀልጢፍና ከኣ ኣብ ግብሪ መታን ክነውዕሎ እምበር፣ ኤርትራዊ ንኽትከውን እሱ ዘይተዛረቦን ዘይገለጾን ነገር የለን። ንገብሮ ዲና ግን? ክንገብሮ ግድን እዩ፣ ክንገብሮ ከኣ ኣለና። ኣብ ኩሉ ነዚ መዳያት እዚ ከኣ ንዓና ክጥዕመና፣ ንውሉድ ወለዶ ቀሲንና ክንነብር፣ ደቅና ክነብሩ ኢሎም እዮም ኣቦታትና ጋሕ ትብሉ ዘሎ። ፕረዚደንት ሪኡ ሰማይ ጠቀስ ዘይሰፍር ኣሎ ድዩ? ደቁ ሰማይ ጠቀስ ዘየምህር ኣሎ ድዩ? እዚኦም ዝረኣኹሞም እኮ ኣብ ሓንቲ ቀይናን ኣጉዶ እዮም ዝነብሩ። ንምንታይ እዩ እንተኢልና ግን ንስለ ሃገረ ኤርትራን ህዝቢ ኤርትራን እዩ። እቶም ተሰውኡ ወይ እቶም ዝሰንከሉ ዋላ እቶም ብህይወት ዘለዉ እንኮ ለውጢ ዝረኸብዎ ነገር የለን። ብእግሮም ስለ ዝኸዱ እንተዘይኮይኑ ተረኽበ ለውጢ ኣሎ ድዩ? የለን። ኣኻሊ ደሞዝ ኣሎ ድዩ? የለን። እዚ ዕርቃን እዚ ጥሜት ከመንጸረሎ እሶም ስለምንታይ እንተኢልና ንኹሉ በዘን ሰለስተ ነገራት ኣብ ልቦምን ኣብ ሓንጎሎምን ስለ ዘቐመጡ ጥራይ። ፍርሃት ኣለዎም፣ ኣኽብሮት ኣለዎም፣ ፍቕሪ ኣለዎም። እዚኤን ጥራይ ንዕኦም ንግሆን ምሸትን ምስሐን ገይሮሞን ዝኸዱ። ካልእ የለን ዝበልዕዎ፣ ካልእ የለን ዝሰትይዎ፣ ካልእ የለን ደብለጭልጭ ዝረኽብዎ። ኮነሬል ረኣዮ፣ ገዲም ተጋዳላይ ረኣዮ፣ ሓደ ጀነራል ረኣዮ፣ እንታይ ተኸዲኑ እዩ ዝኸይድ? እታ ድማዕበለት ናቱ ኮንጎ። ስለዚ እዚ ስለ ዝኾነ ኩላህና ኤርትራውያን ናይ ገዛእ ርእስና ሓላፍነትና ስለ ዝኾነ እቶም ትሕቲ ሃገራውያን ዝበሃሉ ግን እዞም ንሪኦም ዘለና እዩ። ብሃገር እንዳሸቀጥካ ገንዘብካ ክትኣሪ ትውዕል፣ ንሃገራውያን ናይ ሓሶት ስለያ መርበብ እናዋፈርካ ንሃገር ፋሕፋሕ ክተብል ትጽዕር። እዚ ሕጂ ካብዞም ንብሎም ዘለና ዝተረግሙ እዩ። ገለ ኣይፍለጥን እያ ኢላ ቆቢዕ ተኸዲና፣ ካባ ተኸዲና ስቕ ኢላ ትኾልል ትውዕል። ህዝቢ ኤርትራ ግን እንታይ ኩሉ ግዜ ካብ ሃመማ ሓኸለ ትበሃል ኣይትረስዕዋ። ካብ ሃመማ ሓኸለ ደውፅእ ኣለዋ። ኣነ እቲ ዝሕብነካ እንታይ እዩ እንተትብሉኒ ኤርትራዊ ምዃነይ እየ ዝሕበን። ንምንታይ ኢኻ ትሕበን? ንሕናስ ንሕበን ኢና ክትብሉኒ ትኾኑ። ኣነ ግን ሓደ ሓደ ግዜ ገዛ ልቺ ጥፊኤ ከማን ይሓስብ እየ ብዛዕባ ኤርትራ። ካበይ ኮን መፂኡ ይኸውን እዚ ፍቕሪ እዚ? ንኤርትራ ዘይተወለደላ ኤርትራዊ ዝብል ደም ዘለዎ ዋላ ኣብ ዲያስፖራ ይወለድ ግን ንዓኣ ክብል ከይደቀሰ ዝሓድር ወይ ከይደቀሰ ትሓድር ግን ኣለውዋ። ኮፍ ኢሎም ዝሓድሩ። እዛ ኤርትራስ ክንደይ ጽብቕ ዕድላ ኢኻ ትብል። ዘዝተወልደስ ንዓኣ ጥራይ ዝኾነላ፣ ዘዝተወልደስ ንዕኡ ገዲፉስ ንኤርትራ ጥራይ ዝሕበነላ። ጽቡቕ ምኽዳን ገዲፉ ንኤርትራ ከጸብቕ ከይደቀሰ ትሓድረላ ወይ ትሓድረላ። እዛ ኤሮስ ክንደይ ጽብቕ ዕድላ ኢልካ መደምደምታ ጥራሕ ኢኻ ትገድፋ። ንሪኦም ኢና እኮ እዞም ኣብ ገለ ዲያስፖራ ዝተወልዱ ናይጀርያ ኹን ኣፍሪቃ ኹን እዞም ኢትዮጵያ ዋላ ኹን ዋላ ገለ ኹን በጀካ ንኸብዶም ንሃገር ዝበሃል የለን። ንስድርኦም ከማን ቴሌፎን ደዊሎም ኣይረኽቡን። ግደፍዎም እሞ እቲ ናይ ሃገር። ስለዚ ናይ ኤርትራዊ ግን ክንፈትሖ ዘይንኽእል ሓደ ነገር ስውር ኣሎ። ብእግዚኣብሔር ዝተዋህበና ወይ ብረቢ ዝተዋህበና ክኸውን ይኽእል። ኣብ ነንሕድሕድና ዘለና ክብሪ ካበይና ወሪስናዮ ተኢልና እቶም ኤርትራውያን ክንኮኑ እዚኦም ኣቦታትና ክብልዎ ዝጸንሑ ኣቦታትና ዝበልዎ ንሳቶም ከዓ ደግሙልና ንዓና። ደቀይ ሓደ ደኣ ኩኑ ክብሉና ከለዉ በዓል ኣቦና ሼክ ኢብራሂም ሱልጣን፣ በዓል ኣቦና ወልደኣብ ወልደማርያም ኣለዎም። ቅድሚኡ ከምዚ ሽግር ስለ ዘጋጥሞም እዩ። ሕጂ ግዳይ ንሕና ጸሓይ ወሪቑ ብለይቲ መብራህቲ፣ ብቐትሪ ከዓ ጸሓይ ናይ እግዚኣብሔር ናይ ፈጣሪ ነገር ማለት እዩ። ስለዚ እዚ ካብ ኮነ ነዚ ክነተግብሮ ግዴታና እዩ። ዝተረፈና ነገር ከም ዘሎ ግን ክንዝንግዕ የብልናን። ብዙሕ ነገር ዝተረፈና ኣሎ። እቶም ኣብቲ የለኹም ኣብቲ የለኹም ኣብ ሓሰት ትዋፈሩ ኣይትድከሙ። ናይ ሓሶት መርበብ ስለያ ተዋፍሩ ኣይትድከሙ። እዛ ሃገር ሰብ ኣለዋ። እዛ ሃገር ኮፍ ኢሎም ንዓኣ ዝተወልዱ ኣለዋኣ ኣለዋ። እዚ ሜድያ እንኳን ንሪኦ ዘለና ዋናታት ኣለዎ። ኤርትራዊ ኢሉ ደኣምን እንተሎ ኣብዚ ሜድያ እውን ዋና ኣለዎ። ዋናታት ኣለዋኣ ኣለዎ። ኣፍካ ዝሃበካ ምግዓር ካልእ ሕቶ እዩ። ክውንነትን ብሂልን ደቦይን እዩ። ንክውንነት ዝኣምና ዝኣምኑ፣ ከይደቀሳ ዝሓድራ ዝሓድሩ ከም ዘለዎ ግን ኣዳዕዲዕና ክንፈልጥ ግባእና እዩ። ማንም ኤርትራዊ እቲ ንዓኣ ኢሉ ዝተወልደ ለይትን ቀትርን ጓል ኣንስተይቲ ማህፀና ቆልዓ ከየንጠባሉ ነዛ ሃገር ዝሃነፃን ኣብ ናፅነት ደምፃ ኣለዋ። እወ ኣላሰን ሓደ ክልተ ድወለደአን እንተልየን እንተሪኦምን ከዓ ሙሉእ ለይቲ ከይደቀሱ ድሓድሩ ድሓድራ ኣለዋ። ምሽ ከምዚ ኸማይ ከምዚ ኸማኹም ነፋጥ ዝመልአ ሓንጎል ኣለዋ። በላሕቲ ድሓተትካዮም ኣለናልክ ድብልዋ። ንትምክሕቲ ዘይኮነ ብግብሪ፣ ኣሽካዕላል ምሽቃጥ ዘይኮነ ብባህሪኦም ቅንዕናን ሓቅን ዝመልአ ሓንጎሎም። ጾሞም ሓዲረን ጾሞም ሓዲሮም ሙሉእ ለይቲ ብዛዕባ ሃገር ከፍ ክብሉ ዘይክእሉ ሰባት ኣለዋ ኣለውዋ። ጅግንነት ወይ ካልእ ካልእ ምዝራብ ኣይኮነን፣ ተግባር ግን ኣሎ። ተግባራውያን ክንከውን ከዓ ንሕና ክንፅዕር ኣለና። እቶም ኣብ ናይ መርበብ ናይ ሓሶት ከም ናይ ማሕበር ለማኖ ትግራይ ተዋፊርኩም ተዋፊርክን ዘለኽን፣ ኣብ ትሕቲ ሃገራውነት ኣሚንኩም ተኣምና ዘለኽን፣ ምስ ማሕበር ለማኖ ትግራይ ተማሻሪኽኩም እወ እንዳበልኩም ክውን ዘይክውን ትዛረባን ትዛረቡን ዘለኹም፣ ሕልምኹም ሕልሚ ማሕበር ለማኖ ትግራይ፣ ስራሓትኩም ስራሓት ሜድ ኢን ትግራይ፣ ስነ ሓሳብኩም ጥፉሽ ከም ትግራይ። ስለዚ ሓደራኹም ግን ጸግንዎ ወይ ጸግንኦ ብኣጋ ከሎ ገሊኹም ዘይትፈልጥዎ ዘይትፈልጦ ደለኽን ኣብ ዘይትፈልጦ ባሕሪ እንድሕር ኣቲኻ ወይ ሓርገጽ ኣሎ ወይ ሻርክ ዓሳ ኣሎ ይውሕጠካ እዩ። ኣብ ዘይትፈልጥዎ ኣይትሃውትቱ፣ ኣብ ዘይትፈልጥዎ ኣይትሃውትታ። ማንም ኤርትራዊ ክፈልጦ ዘለዎ ግን ነዛ ሃገር እዚኣ ኢሉ ዝተወልደ ለይትን ቀትርን ብዝደለኻዮ ከምዚ ኸማይ ዓፋፍ ደይኮነ እየ ድብለኩም፣ ብዝደለኻዮ ድምልሰሎም ኣሎ። ብዝደለኻዮ ኣለኹልኪ ነን ከምዚ ኸማይ እየ ድብለኩም ኣለኹልኪ ክብሉ ከለዉ ብጻዕዳ ልቦም እዚ ብጻዕዳ ልብን እዚ ኤርትራዊ እየ ንኤርትራ ሃገረይ እወ ዓይኑ ከፍጥጠላ ድኽእል ፍጡር የለን ድብላ ድብሉ ኣለዋ። ኢንጂነር ተሓተትካ ኢንጂነር፣ ዶክተር ተሓተትካ ዶክተር፣ መምህር ተሓተትካ መምህር፣ ቴክኖ ተሓተትካ ቴክኖ ኣለውዋ። ድምብርጽ ከይብለኩም ድምብርጽ ክብለና ከዓ የብሉን። ግን እቶም ገሊኹም ከምዚ ኸማይ ዓሸሹ ከምዚ ኢሎም ስለ ዝተዛረብኩም ሕሉፍ ኤርትራውያን ክትኮኑ ወይ እውን ካልእ ዘለና ረብሓ ወይ ካልእ ዘለና ይመስለኩም ኸውን። ካብዚ ኸማይ ድሓምቕ ዓፋፍ ሰብ የለን። ካልእ ግን ኣለዋ እዛ ሃገር። ስለዚ ኩላህና ኣብ ሓደ መስመር ንኺድ። ካብቲ ሕማቕ ዘይኮነ ካብቲ ጽቡቕ እናተምሃርና፣ ካብቶም ንፉዓት እናተምሃርና ከዓ ኣብቲ ሰማይ ዘሎ ደበና ክንበጽሖ ኣኺሉ እዩ ሰዓቱ። ኤርትራ ኤርትራ እያ። ንኤርትራ ኢሉ ዝተወልደ ኣለዋ፣ ነይሮማ፣ ሕጂ እውን ኣለዋ። ኣብ መንጎና ከዓ እዘን ንብለኩም ዘለና ሰለስቲአን ተግባራውያን ክኾና ኣለወን። እዚ ኣዝየ የመስግነኩም። ናይ ሎሚ ምሸት መደብና ጽን ኢልኩም ዝሰማዕኹምኒ፣ እቶም ዝገለጽኩምልና ከዓ ኣዚና ነመስግነኩም። ኩሉ ግዜ ግን መደብና መደብ ደቂ ሓደ ልቢ፣ ከየስሓቅካና ከይትኸይድ ከይትብሉና ሓንቲ መስሓቅ ግድን ክበኩም ኣለኒ። ስለዚ እታ መስሓቅ ከ እንታይ እያ ተኢልኩምኒ፣ ሕጂ እዚ መደብና ቁርጽ ኣቢልናሲ መርዓ ትበሃል ኣላትና። መርዓ ከይመርዓኹ ኣነ ክወፅእ ኣይክእልን። ምክንያቱ ክንደይ ኣብዚ ደሎ ተትርኢ፣ ሎሚ ናይ መን መርዓ እዩ ተባሂሎም፣ ክንደይ ሕፁያት መፂኦም፣ ክንደይ ቃል ኪዳን ተሰዲዱ፣ እዚ ገዛ መሊኡ ኣሎ፣ መዓት ቀለቤት ጥራይ መሊኡ እዚ ገዛ። ምክንያቱ ኣቦ ምዃን ሓያል እዩ፣ ሓያል እዩ። ሎሚ ትምርዖ ኣዝያ ውቅብቲ መለይ ሰላም በለለይ ትበሃል ኣላ። ንኽትሪኣ ሞናሊዛ ብጥቓ ክትሓልፍ ትፈዝዝ፣ ንኽትዛረባ ትፈርሓ፣ እናሻዕ መመሊስካ ቁሊሕ ኢልካ ክትሪኣ ሰሰሪቕካ ትደሊ እሞ ቁሊሕ ተኢላትካ ካብ ዘለኻያ ድንን ትብል። ስለዚ ሓደ ካብቲ ናይ ፍቕሪ ፍርሃት ዝፈርሓ ደፋር ሰብ ግን ኣይሰኣኒ። ደፋር ሰብ ኣይሰኣኒ፣ ንዓ ደፍቀረ ኣሎ። መን ከ ንኸውን? ንሞናሊዛ ክትረክብ ከ እንታይ ዓይነት ባጀት ከ ንህልዎ ኸውን? እዚ ባጀት እዚ፣ ምኽንያቱ ሞናሊዛ ብኣካል እያ ዝብለኩም ዘለኹ። ነዛ ሞናሊዛ እዚኣ ክረክብ፣ ነዚኣ ኢዱ ከንብር ወይ ነዚኣ ጓልኩም ሃቡና ክብል ሓደ ደፋር ክሰኣን ኣይክእልን። መን ኮነ ኸውን? ንዓይ ንዓይ ክትብል ኢኹም እስኪ። እስኪ መን ኮን ህልኹም ደፋር? እስኪ ገምግሙ እስኪ። መን ኮን ኸውን ነዚኣ? መን እዩ? ደፋር እዩ፣ ግን ኤርትራዊ ስለ ዝኾነ ክደፍር ከ ኣለዎ። ኣለኹም ዶ? ኣታታይ ዳ ኮንኩም ትምስሉ? ዋላ እኳ ገለገለ፣ ዋላ ንዓይ ንዓይ እኳ ኣይትብሉን? ዋይ፣ ዋይ ስንፍና፣ ዋይ ስንፍና። ሓራይ መን ደፋር ኢኹም ክትብሉ ትኾኑ፣ ገሊኹም ገለ ገለ ክትብሉ ጸኒሕኩም ትኾኑ። ሓራይ በሉ፣ ናይ ሎሚ ደፋር ንሞናሊዛ ብፍቕራ ካብ ዝሳቐ ዘይበጽሖ ሆስፒታል የለን። ዘይበጽሖ ሆስፒታል የለን። ፍቕሪ ርጉም እዩ፣ ሓያል እዩ። ምኽንያቱ ሞናሊዛ ክረክብ ኣነ ደለኒ፣ ግዜይ ኣጥፊኤ፣ ገንዘበይ ኣጥፊኤ፣ ኣብ ዳኣተወቶ ክኣቱ፣ እሳ ኸዓ ሃብታም ኮይና ኣብቲ ሓደ እንዳ ሻሂ ትኣቱ፣ ኣብቲ ሓደ እንዳ ዲስኮ ትኣቱ፣ ኣብቲ ሓደ ገለ እሳ ዝገበረቶ ክገብርሲ ሕልፍ ሕልፍ እቲ ልክዕ ንእሽተይ ተሪፋትኒ ነይራ። ሕራይ ተዘይትብለኒ ከምዛ ናይ ማሕበር ለማኖ ትግራይ ኣብ ለመና ክዋፈር ኢሉ። ሕጂ ግን በቲ ደኣከብክዎ ዕድል ገይረ ኣለኹ። ኣብታ ናይ መወዳእታ ክትበጽሓኒ ከላስ ኦኬ ኢላትኒ እዩ ዝብለና ዘሎ። መን ይኾን እዚ? ረዘነ ተስፋ ጋብር እዩ። ረዘነ ተስፋ ጋብር ፈላሚ መደብና፣ መደብ ደቂ ሓደ ልቢ፣ ሓያል ሃገራዊ ንቕሓት ዝውንን ብጻይና እዩ። ረዘነ እዚ ጉዳይ እዚ ምስ ኣጋጠሞ ንዓይ ካብ ዝነግረኒ ወርሒ ሓሊፉ እዩ። ግድን ኣቦና ስለ ዝኾንካሲ ገለ ክትገብር ኣለካ ኢለ። ኣነ ኸዓ ፈሪሐ። ነዚኣ ደኣ ከመይ ገይረ ክሓታ? እንታ ጠንቃም ክተስብረኒ ርእሰይ፣ ርእሰይ ክተስብረኒ እንታይ ገይረካ? ሰላም ገይረ ኣብዚኣ መደበይ ኣካታቲለ ብእዋኑ ከይድቅስ ዓቕመይስ ኣብቲ ዓቕምኻ ክትእትወና? ዓቕምኻ ዘይተናዲል እዩ። ከምዚ ንምራጭ ዝበሎ ስዝኖ ልክዕ ከማ ገይርና። ኣንታ ጠንቃም ንሞናሊዛ ክሓትት፣ እዋ፣ ክንደይ ክትሕይል ኢኻ? እሞ እንታይ እየ ክገብረካ ደኣ? ክትሓተለ የለካ። ዘይትሓታ፣ ፈሪሐ። ዋ፣ ኣነስ ፈሪሐ እንደ ኢለዮ። መቸም ናይ ክልተ ኤርትራዊ ሓሞት ጽቡቕ እዩ። ሓያል ዝኾነ ንቕሓት እውን ካብ ሃማዲኤ እውን ትሓትት ኢኻ ትውከስ። እንተሓተትካስ እንታይ ኮን ሳዕቤን ይወርድ? እንተበልካስ እንታይ ኮን ይመጽእ? እንተበልካስ እንታይ ኮን ይመጽእ? ሓቲትና መቸም ደፋር ኣይሞተ፣ ፈራሕ ኣይሞተ፣ ላንጋ ላንጋ ሞተ እዩ። ወይ ከዓ ፈራሕ ወደፋር ምዃን ሓይሽ፣ ፈራሕ ሽሙ ኸማን ጥዑም ኣይኮነን ኢልና ሓንቲ መዓልቲ ካብ መዓልቲ ንኸደልኩም። ከመይ ጠፊእቐኒ? ጓል ክሕጽ እየ ጠፊእቐኒ። ርኢኹምኒ ዲኹም ለንቀነ ይረኣኹምኒ። ነዛ ጓለይ ንኽሕጺ ንረዘነ ሒዘ መቸም ርሑቕ ዓዲ ኣብ ቴክሳስ እያ ትቕመጥ። ቴክሳስ የቐኒልኩም ለንቀነ። ንሃልካ ረዘነ ዘይገበሮ ነገር የለን። እቲ ዘሐጉሰኩም ነገር ግን እንታይ እዩ እንተኢልኩም፣ እሱ እዩ ዝሓምም ጸኒሑ፣ እሱ እዩ ድልዝ ጸኒሑ እምበር፣ ርእይ ምስ ኣበለትኒ፣ መለይ፣ መለይ ጓለይ መምጽኤ ኣይትስሕትዮ እንተኾኒ፣ ንዓሻ ደርጓሓሉ ንለባም ኣሙተሊ እሞ ለባም ይኸተልኳ፣ ተረዲኤካ ኣለኹ። ባባ ሄኖክ ተረዲኤካ ኣለኹ፣ ርዱእ እዩ። ኣነ ዕድለኛ እየ፣ ብየማን እየ ተወሊደ። ምኽንያቱ ንብጻይ ረዘነ ክረክብ ሓሊመዮ ኣይፈልጥን እየን። እዛ ዓድለይ ኣበያ ከተውድቐኒ እንዳበልኩስ ተሓጒሰ ኣለኹ እያ ኢላ። ዕልልታ ደርጊሓትኒ። ዕልልታ ከምዚ ዓይነት የለን። ኣቦ ጓል ግን ህበና ዶ ኾን ኸውን? መን ኮን ኸውን ኣቦ ጓል? መን ኮን ኸውን? እንታይ ከ ሽግር ኣጋጢምና? ኩሉ ግዜ ምኽንያቱ ጓል ንኽትረክብ ዕንቅርቢት ተረሳጊርካ፣ ተመን ተሳጊርካ ኢኻ ጓል ትረክብ። ኣደ ጓል ኣዝያ ለዋህ። ጓለይ ድፈተወቶ ዌልካም። መቸም ከምዚ ትፈልጥዎ ኣቦ ጓል ከኣ ኣዚርልና እዩ ርእስና። ኣዚርልና ዘይገበሮ ነገር የለን። ኣቦ ጓል ከመን እዩ ትፈልጡ ዲኹም? መስፍን ፍስሓጽዮን እዩ ኣቦ ጓል። መስፍን ፍስሓጽዮን ንጓለይ ዝወስድ ልክዕ ከምዚ ክትብልዎ ዝጸናሕኹም ኢልና። ሰለስተ ነገር ክውንን ኣለዎ። ቅድም ኤርትራዊ ክኸውን ኣለዎ። ነዘን ዝብለኩም ዘለኹም ፍርሃትን ኣኽብሮትን ፍቕርን ናይ ህዝቢ ኤርትራ ይኣምን ድዩ? እወ። እዚአን ኣምን እዩ? እወ። እንታይ ኣለካ ከበርክቶ ተባሂሉ ኣብ ዝተሓተተሉ፣ ኣነ እቲ ዓቕመይ ደፍቀደለይ ደኣ ኤርትራዊ እየ፣ ንኤርትራ ኩሉ ኣለኹላ ምስ በለ፣ ኣቦና ዝኣዘዞ ዘይተኣደነ ገንዘብ እዩ። መደብና መደብ ደቂ ሓደ ልቢ እያ ክትከፍሎ እምበር፣ ምስኪናይ ረዘነስ ንዓኣ ዓዲ ዓዲ ክኸይድ ተን ገንዘብ ወዲእወን እዩ። ዕድል ኣይገበረን ረዘነ። ባባ ርሒቑ ገሾ ስለ ዝነበረት ማማ እያ ተመርዕዎ ደላ። ማምኡ ኸዓ ሳቡ SSFMN እያ ትኸውን ደላ። ሳቡ እያ ኣዲኡ። ለዋህ ኣደ ኣላቶ። ምኽንያቱ ንዚኣ መለይ ጓለይ ምስሊ ሞናሊዛ ደሎ እወ ኩሉ ዝገዛ ሸይጠ ከመርዕወካ ኢላቶ። ዋ ኣንቱም ሰብ ንዕባ ገዛ ደኣ ሽየጥ ኢልካ ክንደይ እምባጋሮ፣ ክንደይ እምባጋሮ። እሳ ግን ወሲና እያ። እቲ ተኣዚዝናያ ዘለና ወርቂ፣ እቲ ዝለዓለ 380 ዝነበረ 550 እዩ በፂሑ ዘሎ እቲ ወርቂ። እሞ ኸዓ ዘይተሰርሐ ናይ ዛራ፣ ናይ ቢሻ፣ ኩለን በዓል ብጭር ገይረንአን ኣየድልየንን ኢላት። ሰብ ዘይገበረ እየ ዝገብር ኣነ። ጥራይ ናይ ዛራ ሕዋስ ዘይብሉ እዩ። ከምዛ ናይ ዛራ ማይ ዝረኣኹማ ከምታ ሽማ መለይ ጓልና ኣዝያ ተመሲጣ ነቲ ተኣዚዙ ዘሎ ኣቦና መስፉን ዝኣዘዘልና ኸዓ መደብና መደብ ደቂ ሓደ ልቢ ንዓኹም ኣሚነ ክንከፍሎ ኢና ኢለ ኣለኹ። ሕጂ ወፈያኹም ኣርእዩኒ። እቲ ዕዳ ክንደይ ከም ዝመጽእ ትፈልጡ ኢኹም። ናይ 550 ግራም ቢሻ ዘይተሰርሐ ባዛራ። መደብና መደብ ደቂ ሓደ ልቢ እንተዘየውፂኹምኒ ተኣሲረ ኣለኹ ሎሚ። ኣነ ባዕለይ ተዋሒሰ፣ ባዕለይ ከ ብለቕሓ ገዚአ እየ መፅየ ዘለኹ። ስለዚ ወሓስኩም እንታይ እዩ? ኣብዚ ነናትኩም ክእለት ጸሓፉለይ። ኣብኣ ጽሒፍኩም ከዓ ንዕና ኣጠራቒምና ከዓ ዕዳና ክንከፍል እምበር ናይ 550 ግራም ሜለይ ኮይነ እምበር በዓል ብጭርሲ ረኸቦ። በዓል ብጭር 20 ግራም ናይ 50 ክንደይ ጌርና ኢና መርዒና? 70 ግራም ድዩ ድብል ነበረ ኣባሽጎ? ብኸምኡ ኢና። ሕጂ ኣነ ዕድለኛ እየ፣ ሰበይተይ ዓቕሚ ነበረኒ፣ እንኳዕ ከምኡ ይበለትኒ ብጭረይ። ብዝኾነ መለይ፣ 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 መለይ። መሓዙት ከ መነ መን ኮን ኾና? እስከ ኣብ መሓዙት ክንኣቱ ኢና። ብጻይና ረዘነ ኸ መን ኮን ኸውና መሓዙ? ምኽንያቱ መሓዙት እዮም። እዚ ገንዘብ ዓሽ ክበሃል ኣለዎ። ካብኡ ኣጣራቒምካ እዩ ዝዕዳ ክኽፈል፣ ተዘይኮነ ክእሰር እየ። ብዛ መደብ ኣይትርእዩኒ ኢኹም ሳለስተኹም። ስለዚ መሓዛ መለይ፣ መለይ ዶክተር ደሊና እያ መሓዛ። ዶክተር ደሊና ንመለይ ባዕለይ ኣለኹልኪ ክዕጠቐልኪ እየ ኢላ እሳ ብዝገበረቶ ዘይተኣደነ ሞራላዊ ሓገዝ እዩ። እሳ እያ ዕሰልየ ክተብላ፣ ቤሎ እውን እሳ እያ ክትሕዘላ። እማ ዓርኪ መርዓዊ ደኣ መን ኢና ክንገብሮ ትብሉ ትኾኑ። ዓርኪ መርዓዊ ከም ረዘነ በሊዕ የለን። ቅድሚ ሕራይ ሳ ምባል ኣይ ሰብ ኣዳሊ። ቅድሚ ሳ ሕራይ ምባል ኣይፍለጥን እዩ። መርዓዊ ከይሓዛስ ዓርኪ ሓዛ እዩ። ቅድም ዓርኪ ሒዙ። ቅድም ዓርኪ ሒዙ። እዛ ዓርኪ ሕጂ ሎማዓንቲ መን ምዃኑ ኸዓ ከነበስረኩም ኢና ማለት እዩ። ግን ገንዘብ የለኹን ኣይርእን እየ ዘለኹ። ተዘይኮይነ ጠጠው ከብላ እየ። በርከ ገለ ነገር ግበሩ። ኣነ እታ ሰበይተይ ቅድም ክማኸር እየ፣ ብጭር ከይተማኸርካ ሰላም የለን። ብጭር ከይፍተኻ ዝግበር ነገር ስለ ዘየለ፣ ዋላ እቲ ናይ ኣየር ትኬት ከማን ንቴክሳስ ዝኸድኩሉ ክፈሎ ትብለኒ ድያ ኣይትብለንን ብሕቡእ ኢና ከይድና ዝተኸፊልዎ ኢልያ ዘለኹ፣ ከይትሰምዓኒ ደኣ እምበር። ምስኣ ተማኺርካ እዩ። ግን ቅድም ናትኩም ሓገዝ ከኣ፣ እቲ ናይ ኣየር ትኬት ክሳራ ኣኽለካ ኣይተኢልኩምኒ፣ ሕራይ። ተዘይኮነ ግን መደብና መደብ ደቂ ሓደ ልቢ እያ ክትከፍሎ፣ ገለ ነገር ከኣ ክትህቡና ኣለኩም ማለት እዩ። ስለዚ እዚ ናይ ረዘነ ዓርኪ መን እዩ? ዓርኪ ኸ እንታይ ኮነ በርቂ ትኸውን? እንታይ ከ ተራ ነይርዎ ኣብዚ? ዓርኪ ክኸውን ድሕሪ ነዊሕ ምስ ሓዞ ሕማቕ ዕድል ኮይኑ ግን ዓርኪ ንመለይ ምስ ረኣያ ፈዚዙ እቲ ዕርክነት ናይ ረዘነ ረሲዑ ምስኣ ደድሕሪኣ ዘኽዘኽ ጀሚሩ። ኣልባቡ ጠፊእዎ ናይ ጥዕና ጸገም ኣጋጢምዎ ምስ ረኣያ ኣብ ሆስፒታል እዩ ዘሎ። ብዘይ ዓርኪ ክምርዖ ሎሚ። ብዘይ ዓርኪ ክምርዖ። ምኽንያቱ ዋላ ኣነ ኸማን ምሕር ኣቦ ኮይነ እየ እምበር ንዓይ ደጋጠመኒ ባዕለይ ይፈልጦ ምስ ረኣኽዎ። ደጋጠመኒ ባዕለይ ይፈልጦ። መኪተዮ፣ ከም ዘይምከት የለን። እታ ዓርኪ ግን ዕድል ኣይገበረን፣ ተኺሉ ኣብዛ ሆስፒታል ከም ዝኣቱ ኣእምሮኡ ስሒቱ። እዚ ኩሉ ክንደይ ዓመት ዕርክነት ዝነበሮም ርእይ ምስ ኣበላ እዛ ልቢ ጥውይ። ኣነ ዘይረኣኽዎ መርዓት የለን፣ ዘይረኣኽዎ መርዓ የለን፣ ግን ከምዚ ርእየ ኣይፈልጥን እየ ኢሉ እዛ ልቡ ምሽት ኢላ ብቁንጅና ናይ መለይ ዘይተገረመ የለን። እዛ ኣብዚኣ ዘላ መለይ ኣይትርእይዋን ዲኹም? በዛ ቁንጅና እዚኣ ዘይግረም ኣሎ ድዩ? ልክዕ ከምዚኣ እያ። ነዚኣ ክርኢ ከሎ ሰብ ደስታ ይስምዖ እንድዩ? ኣይብልን ድዩ? ከም ሽማ መለይ ግን ኣዝያ ቆንጆ እያ። ብሰንኪ ናታ ግን ሓደ እሙን ዓርኪ ነይርዎ። ስሙ ክንገልጾ ኣይንደልን ኢና፣ ስድራ ቤት ከይስምዖ። ሕጂ ወዲቑ ስለ ዘሎ ሆስፒታል ፌንት ተሰሪሑ፣ ሓገዝ ግን ኣይሓተተን። እዚ ከምዚ ገለ ገለ እዮም ዝገብርዎ፣ ተሓንጢጠ ማኪና ገለ መለ ኢልካ ገለ ፖስት ምግባር ከምኡ ይበለን ንሱ። ነዚ ኩሉ እዚ ወጻኢታት ከማን መደብ መደብ ደቂ ሓደ ልቢ እያ ክትመወሎ፣ ኢንሹራንስ የብሉን ሰብ። ስለዚ ሎሚ መደብና መደብ ደቂ ሓደ ልቢ እዚ ንብለኩም ዘለና ኣዝዩ ዕሰልየ። ገሊኦም እሳ እንታይ እያ ትደሊ፣ እሱ ኸ እንታይ ይደሊ ድበሃል ሕጊ ኣሎ። ግን ኣብዚ መደብና ባዕለይ እየ ድመርጸሎም ደርፊ። ክመርጽ እየ ድበለ ሰብ ተሎ ኸዓ ሰዲዱ ተሎ ኸዓ ክንርኢ ኢና። ብዝኾነ ናብቲ ገዝሚ ክንኣቱ ኢና። ኣነ ተለቂሐ ኣለኹ። ካብ መደብና መደብ ደቂ ሓደ ልቢ ከም ድኽፈልካ ኣይጠራጠርን እየን። ብዝኾነ ብንዳባ ማለት እዩ መስፍን ዝሃበና ንሓሙናን ሓማትናን ሕረር ኢድ ዝኸውን ሓማትና እታ ሓንቲ መን እያ? እታ ሓንቲ መን እያ? ሳቡ SSFMN እያ። ዝገበረቶ ንኹሉ ወጻኢታት መሕወይ ኢድ ዝበሃል ኣሎ። መሕወይ ኢድ ንሓሙናን ሓማትናን መስፍን ኮቲ ኣዝዩ ነዊሕ ዓመት ዝሰርሐ እዩ። ነዚ ኩሉ ዝሰርሖ ግን ከምዚ ዓይነት ርእየ ኣይፈልጥን እየን። ተስፋ ኣለም ታንኪዩ። ተስፋ ኣለም ክንደይ ሂብና ከም ዘሎ ረኣይዎ። ኣነ ኢለ እኮ እየ፣ ኣነ ኣሚነ እኮ እየ። ዋላ ድምርጽ እኮ ይብለንን እየ። ዋላ ዝኾነ ሰብ ተፈሪምለይ ስቕ ኢለ እየ ዝፍርም። በርከ መደብና እንድሕር ኣሚንካ ኩሉ ሻዕ ሃብታም ኢኻ ትኸውን። ኣሎ ሕጂ ክመጽእ እዩ። ተረፍ ከማን ንረክብ ኸውን፣ መን ፈልጥ? ብድሕሪኹም ገለ ተስዕቡ። ብዝኾነ ንሓሙናን ሓማትናን ምኽንያቱ እቲ ወርቂ ሪኢኹሞ 55 እንድሕር ኮይኑስ ሓቂ እዩ ንጓሉ እንታይ እዩ ክገብር? ንሓሙናን ሓማትናን መሕረሪ ኢድ 500,000 ዶላር ኣወፊልና ኣሎ። መሕወይ ኢዶም ናይዚ ኩሉ ዝገበርዎ መደብና መደብ ደቂ ሓደ ልቢ ኢኹም ማለት እዩ። ንስኹም ኢኹም ትሽፍንዎ ዘለኹም ምስ ሰናይት ኮንኩም ምስ SS ማለት እዩ፣ ምስ SSF ማለት ሳቡ ምስኣ ኮንኩም መሕወይ ኢድኩም እዚ ተባሂሉ ዘሎ 500,000 ተዋሂብኩም ኣለኹም። ደይ ካባና ናባና እዩ። ጥዑም እዩ እኮ ናይ ኤርትራ። ንደቅና ኸስክ እንታይ ኮን ኸውን? ንጓለይ ተስፋ ጋብር ንመለይ ከ እንታይ ኮን ህበና ኾን መስፍን? ሓያል ባህሊ ድውንን እዩ መስፍን። ከምዚ ኸማን ርኢና ኣይንፈልጥን። ኣነ ኢሉ ንመለይ ጓለይ ዝወስድ ገንዘብ ስክህቦ ክትረፍ ኢሉ ዋላ ታዕሪፋ ኸማን ክህቦ ኣይክእልን እየን። እሶም ክብኑ ኸማን ግባእ ነይሩ። ንመለይ እናረኣኻ ክንደይ ሰብ ደይለመኑኒ፣ ክንደይ ሰብ ደይሰገዱ ኣብ እግረይ። ንመለይ ጓለይ እቲ መልክዓ እኹል እዩ፣ ረዘነ ርሂጽካ ብላዓያ፣ ርሂጽኩም ብልዑ ዞም ደቀይ ኢሉ ኣፋኒዋ። ንመለይ ትኣክል ገንዘብ ምሃብ ማለት ዕብዳን እዩ ይብለና ዘሎ መስፍን። ስለዚ መለይ ብዘይ ዝኾነ ይኹን ሓዳር ክትገብር በቲ መልክዓ እውን ኣዝያ ተፈታዊት ስለ ዝኾነት መርዓዊ ኸ እንታይ እዩ ተሰሚዕዎ እንድሕር ኢልኩምኒ፣ ታዕሪፋ ታዕሪፋ ተትህበኒ ኸማን ኣይቅበለካን እየ። ንመለይ ጥራይ እንቋዕ ረኸብኩ፣ እሳ ህይወተይ፣ እሳ ዝኽዝኽ ኣቢላትኒ፣ እንቋዕ ጥራይ ኣእምሮይ ከይጸዓትኩ ከምዛ ናይ ዓርከይ፣ እንቋዕ ጥራይ ኣብ ኢደይ ኣረከብኩምኒ እዩ ድብለና ዘሎ መርዓዊ። ስለዚ መርዓዊ ብዘይ ዓርኪ ኢሎም መዓንቲ ከምዛ ድበልኩኹም ኣብ ሕኩም ኣትዩ ነዚ መልክዕ ቁንጅና ምስ ረኣየ፣ እቲ ዝገርመኩም ዕድል ስለ ዘይገበረ ዝግበር ነገር የለን። ዓርኪ ንግዚኡ ግን ግድን ኢና ንረኽበሉ፣ ዕሰል የኸብሎ እዩ ማለት እዩ። ስለዚ ብጻይ ኣርዓዶም እንታይ ደኣ ድሃበካ ጹር ድሃበካ ሕጂ ዕሰል እየ ከተብሎ ኢኻ፣ ግን ዓርኪ ርእሲ ኣይኮንካን። ዓርኪ ርእሲ ካሊእ ፌንት ወዲቑ እዩ። ስለዚ ዓርኪ ርእሲ ኢኻ ዘለኻ ሕጂ። ዶክተር ደሊና ከዓ መሓዛ ኢኺ ዘለኺ ቤለው፣ ኣይትሕመቑ። እቲ መርዓ ዝበሃል ብምንታይ ከም ዝጅመር ትፈልጡ ኢኹም። ባህልና ከዓ ባህሊ እዩ። በቲ ለምለም ዳስ፣ በቲ ከበሮ ለጋስ እዩ። እዚ ንሓብትና መለይ ንብጻይና ወይ ከዓ ሓውና ረዘነ ተስፋጋብር ከዓ እንቋዕ ሓጎሰካ፣ ኮንግራቹሌሽን፣ ኣጉሪ በሉለይ። ኣጉሪ በሉለይ። እስኪ ላይክ ላይክ ግበሩለይ። መዓት ገለ መለ ሓሳዳት መፂኦም ኣለዉ። ደፍተራ ወዲ ደፍተራ ላይክ ላይክ ግበሩለይ። ሓሞይ መፂ ኣሎ። እዚኣ ብጭር ሰበይተይ ከዓ ብቕብጥር ንዑ ከቀባጥር ተዋሪደ ዘለኹ። ስለዚ ናብኣ ከብለኩም እየ። ኦኬ። ኣንታ እንታይ ኮን ይኸውን? ናበይ ኮን ይኸውን? ግርም። ኣሃ፣ ዕሰልየ ብልለይ። ዕሰልየ። መስፍን፣ ኣብሎ እታ ወዲ። ኣታ ታይ ዳዮም ኮይኖም? ወያነ እንዳኣተዋ እዛ ዩቱብ ናተይሲ። ትዕራ ይገብረላ ኣለን እምበር። ዕሰልየ እስኪ ብሉለይ ነዛ ጓለይ ነዚ ወደይ። ዕሰልየ ብሉለይ ኣታ። ኣይ፣ ረዘነ ፍሽኽ ፍሽኽ በለ። እንቋዕ ኣብቅዓኩም፣ እንቋዕ ኣብቅዓኩም፣ እንቋዕ ኣብቅዓኩም፣ እንቋዕ ኣብቅዓኩም፣ ዘም ደቀይ፣ ዘም ደቀይ፣ ዘም ደቀይ፣ ዘም ደቀይ። ዝብላዕ ድስተ መሊኡ ኣሎ። በዓል ገንእታት ናሃልካ መሊዖም ብልዑልና ስተዩልና እዩ ዝበሃል ዘሎ። መደብና መደብ ደቂ ሓደ ልቢ ዘይተኣደነ ይቕጽል እዩ ዘሎ ትሽታይ። ኣታ ጎፈፍ ጎፈፍ ትብል ኣላ መለይ ዲኣ መላ ጌራ ክዳን። ረዘነ ተጋጊኻ ኣንዊሕኻዮ እቲ ቤለው ቁሩብ ዋእ ዶረና ጥራይ በዚሑ እታ ወዲ። ሸረር በል እንደ እታ ወዲ። ኣርዓዶም ርህጽ ኣሎ እስኪ ድርዝርዝ ኣብሎ ኣለኻ። ኣንቲ እኮ ይመስል። ኣታ ጎፈፎፍ ደበለ። ሳቡ፣ እንኳዕ ሓጎሰኪ መርዓ ወዲ ክረዘነ። እሰይ። ኣዕሪዒ ድዩ ዓርከይ ትገብሮ ዘሎ? እታ ወዲ። እንታይ እሞ ዓርኪ ርእሲ እንዲኻ ደይጸናሕኻ ኾንካ። መወደቅካ ነይርካ ግን፣ እንኳዕ ሕጂ ረኣኻያ። ብጭር ሰበይተይ ካታላ ደታ፣ እስኪ ንዕስኪ ሓንሳብ ምሳኸቲ። ሰይ ብጭረይ፣ ድብር። ሓሳዳት ኣለዉ በዓል ኣባሽጎ፣ እታ ብጭር ተይለ ኸዓ። ሰይ። መርዓት ጎፈፈፈ መልክዐይ ባቃ ኣይትበሊ። ኣንቀሳቕስ እየ ዝዋ። እንታይ ኢልካ ዝልካ ጎፈፍ ጎፈፍ እዚ። ኣዝብልዮ እቲ ጓል። እወ፣ እወ፣ ስቅ። ካብ ሎሚ ሓዳር ገይራ እያ። ዝኾነ ሰብ ከይሓታ። እወ ኣለዋ። ሕራይ ኣዚና ነመስግነኩም፣ መርዓውቲን ኣዕሩኽን፣ ማይ ነብንብሉ፣ ስራሕኹም ትርስዑ ኣለኹም ገሊኹም። ሕራይ፣ ሕጂ እውን ምናልባት፣ መሓዙት፣ እንታይ ኣሎ መስለኩም? ዕድል ኣይገበረትን ደይኮነ፣ ዕድልና ጽቡቕ እንድዩ። ነዚኦም ክልቲኦም ስድረኦም ከዓ ተጋደልቲ እዮም። ኣነ እዚ ዕሰለ ዶ ናይ ዋጣ ዶ ገለ ኣይስሕበንን ኢሎም ምስዕሳዕ ኣብዮምና ስለ ዘለውስ ናብቲ ናይ ሰሓል ክመልሰኩም እየ። እስኪ ንሓማትን ሓማውትን ማለት እዩ። ንሓማትን ሓሙስን ኣብኡ ንሰሓል ክመልሰኩም እየ። እንታይ ይብሉ እዮም ሕጂ? ደሮና ግን ትፈልጡ ኢኹም። ምጽሕታር ኣላ። ስለዚ ንድሕሪትና ንምለስ ዘለና መርዓውቲ ካይትሕመቑ፣ ምስኦም ጻሕትሩ። ናብኣ ሓንቲ ኻ እዚኣ ናይ ተጋደልቲ እያ እዚኣ። እዊ ንሓሙናን ሓማትናን እዚ። ሰይ። መሓዛ፣ እዞም ዕሩኽ እዚ ጎርፋፋት እዮም። ኣታ፣ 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 ደይ ኣለኹም፣ ኣታ፣ ደሊና፣ ኣታ፣ ኣርዓዶም። ደይ ኣለኹም? ኣታ፣ ነቐልቁ፣ ኣባታ። ሰይ። ፍረወይኒ ዳኣ እንታይ ትብለላ? ፋኪ ሄኖክ ሓሳዊ። ፍሬታ ሓብተይ፣ ጆኹ ጥራይ እስኪ። ከመርዕወኪ የለን ከነኻ ንዓኺ። ፍሬታ ናተይ። ሰይ። በለታ ወዲ ኣቡጃ፣ ኣታ ፈስራኽ፣ ወየታ ኣታ ኾንካ ኣታ ጥልዕ ጥልዕ ትብላ። ፍሬታ ሕቡይ ኣብልዮ፣ እንታይ ከንጠለጠለ ትብለቲ? በልዮዋ። ኣይረብሕን እዩ ሰብኣይ ክመስለኪ፣ ስኻ ገጽ ተጸዊጉ ኣሎ። ኣርክብ ቦታ ወዲ ጉተቶ። ኣብዚ እኮ ሕጂ ዋላ እዞም መርዓውቲ ከማን ኣብዚ ሕሹ ኣይከኣልዎን ጸኒሖም ነቲ። ኣዝብሎ እታ ወዲ በልዮ ኣንገፍግፎ። ርዙን ዓርከይ ሕጎስካ ንሳዕስዒት ሎሚ። መርዓት ትስዕረካ ኣላ። መለይ። ፈውሲ። ኣርሂጽኩም ናታ። ናሽ በሃለይ መጣ መጣ በለይ ናሽ በለይ። ሰሓብ፣ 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 ኣታ ወዲ። ሓራይ ንዝተመርዓዉ ርሑስ ጋማ፣ ንዘመርዓዉ ኸኣ እንቋዕ ናብዚ ኣርኣየና። ናይዞም ክልተ መጻምድቲ ጓልናን ወድናን ደጊምና ደጋጊምና ርሑስ፣ ርሑስ፣ ርሑስ ጋማ እንዳበልና መደብና፣ መደብ ደቂ ሓደ ልቢ ናይ ሎም ምሸት ፕሮግራምና በዚ ኢና ክንዓጹ። ኣይትሕመቑ። ኩሉ ግዜ ሓዳር ክብድ በለይ ኣብ ሓዳር ተጸዋዊርካ እዩ። ስለዚ ብፍላይ ረዘነ ሓዝ ከይትሰድድ፣ እዚ ኩሉ እግሪ ሕቂቕካኒ ዳግማይ ከይትጽለል ኣቃባጥረላ ዝበለትካ ጫማ እንዳወልወልካ ጉዕዞኻ ቀጽል። ንሃማድኤ ክስለኒ ዝበልኩ ግን ብኣምሆይ ክልተ ዋልድ ኣመሪዐ ነይረ። ነታ ሓንቲ ተጣቢቐናላ ኣብ ክስብ ጽሕናኒ፣ ነታ ሓንቲ ግን ካብ ሩባ ተዘሪፋ እናበልክወን ትመርዖ ደኣ እዚኣ ስኺድ ሓሊፍዋ ኢለን ግዲ ኮይነን ንሰላም ምስቲፍ ስቕ ኢለን ኣመሪዐንኣ ምስ ኣቶ ብርሃን ማለት እዩ። ምኽንያቱ ንደሊና ኣመርዕያ ዝነበርኩ ፈንጢሕሞ ዳግማይ ክስረዝ ኣለዎ ኢሉ ዋላ ኣቦ ኣይሓገዘንን። እሳተን ከኣ ዳውን፣ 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 ዳውን ኢለን ብሃማድኤ ተኸሲሰ ከምዚኣ ኢለ የቐንየ ባጅጎይ ኢድ ደሎ። ኣነ ግን ኸሰም ኣለኹ ሕጂ ኻ ዲቕ ዝበለ ጓል ጓል እያ መሰላ ክትጣበቓ እንድሕር ኮንክን ንሰላም ስቲፍ ካብ ሩባ ተዘሪፋ እንዳበልኩ ግን ዕልል ኢልክን ኣመሪዕኽና። ስለዚ ኣነ ጎራሐ ማለትካ መን ሓሪፍ መን ይመሪፍ ኩላኽን ትኽሲ ኣብ ዝባንክን ሃማድኤ። እሳ ደይተጣበቅክናላ ነቲኣ ስለምንታይ ተጣበቅክናላ? በዓል ኣብርሀት ረዘነ ቀንዲ ተሓተቲ ኸሲስክን ዘለኽን በዓል ብጭር ንምንታይ ንዓ ተጣቢቅክን ተሓብትኽን ከስም ኢልክን ርኢኽንኣ? ሰላም ከኣ ብግዲኣ ምሳይ ኮይና ትድለዓለ ቤት ፍርዲ ጠበቓ ጠጠው ኢልና ኢና ዘለና። ስለዚ ፍርድና ስጋዕ መዓት እዩ ንርኢና ሓቢርና ትብል ነበረ። ኩሉ ዕዳ ግን ባዕልኹም ክትከፍልዎም ኢኹም ፈሊጠ ኣለኹ። ንሃማድኤ ቅድም ተጽድፈን ደሓር ምስ ጸደፋ ብኡ ጌርካ ከኣ ትስዕረን ማለት እዩ። ኣጽዲፈክን እየ ትማሊ ዝነበረት ዝሓለፈት ሰሙን ማለት እዩ። ኣነ ድየ ክስዕርካ ዳያን ኣለውና። ምክንያቱ እቲ ሓንቲ እልል ክበሃለላ፣ እቲ ሓንቲ ኡይ ክበሃለላ በየናይ ዓንቀጽ? ጓል ጓል እያ፣ ሃማድኤ ሃማድኤ እያ። ወይለ ስለምንታይ? ስለዚ መደብና መደብ ደቂ ሓደ ልቢ እውን ብኽሲ ጠረው ኣቢላትኩም ስለ ዘላ ክሳብ ኣብዛ እግረይ መጺኹም ትንብርከኹ ከኣ ተገዲፈክን ከይኣነኒ ኢልካ ኣይኮነን። በዓር ሃማድኤ ሃማድኤ ተባሂሉ። ሃማማትኤ ከየለዉ እንድዮም? ሃማማትኤ የለኹም እንድዮ? ኣነ ከየብለይን ሃማማትኤ መሲልክን? ስለዚ ዝመስል መቸም ሎም ምሸት ከምቲ ጽቡቕ ዘምሰናዮ ጽቡቕ ለይቲ ይሕድረና ንዓና ዝፈጠረ ፈጣሪ። መደብና መደብ ደቂ ሓደ ልቢ በዚኣ ክትዛዝም። ሰሰናይ ንዓኹም፣ ሰሰናይ ንኹላህና። ከምቲ ኩሉ ግዜ ንብሎ ግን ክብርን ሞጎስን ነታ ንዛረበላ ዝጸንሓና ሃገር ውሕስትን ሕፍርትን ዝገበሩ ጨጓራት ዳንጋ ቀያሕቲ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ካብኦም ዘይፍለ ታሪኽ ንዖም እውን ክብርን ሞጎስን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ባይ ባይ።